تسمع له زما عزاني هيجن هو سمعت أنا آمين سناش سمعنا زلها مالتي سمعكم الله هنا بقى شي 5 وزلكم مبتحتي أرسلنا لما عنتي مزنعت مصحف قدس نجمر لي كاتن 4 ወንጌላት እግዚአብሔር ተፈቂድዎ ጊዜ ተሃሊና ክንመሃሮ ኢና ኩሉ ከም መጀመርያ ሎማ ዓንቲ ወንጌል ማቴዎስ ቀዳማይ ክፋል ክኾኑ እዩ እቲ ዝተምሃርናዮ ትምህርቲ ኣብቲ ናተይ ዘርጊሕናዮ ዘለና ናይ ዩቱብ ቪድዮ ኣለኩም ኣብኡ ዝሓለፈኩም ተሎ ወይ ደግልኩም ክሰምዑ ደልቲ ኮንኩም ኣብኡ ክትሰምዑ ትኽእሉ ኢኹም ኣብቲ ናተይ ፕሮፋይል ተኸይድኩም ክትረኽብዎ ኢኹም እቲ ናይ ዩቱብ ቻናል ማለት እዩ እሺ ቀጥሉ ዲያቆናት ዲያቆን ሳሚ ቀጥሉ እሺ ዲያቆን ሳሚ ዲያቆን ሓንቲ ግዜ ዕድል ትቡኒ ሓንቲ ግዜ ወሳዒ ዲያቆን ይቀጥሉ ሓንቲ ግዜ ፕሊዝ ስረምኒ እሺ حراي دحان تقام يلا ምናልባት ጥዒምካን ሾው ስታይ ትገብር ሰናይ እሺ ምናልባት ስማዕት ኣለኹ ኣነ ቀጽል ኔትወርክ ከይጠፋኣኒ ኸሎ እሺ حراي ዲያቆን ኣቀል ስማዕ ኣለኹ ዜና ሓወይ ግን ምናልባት ኣነ ክሰኪ ይገብረኩም ስማዕ ኣለኻ ቀጽል ዲያቆን ሃይ ምናልባሽ ግን እቲ ፕሮግራም ከተሕዘኩም ብዛዕባ ወንጌል ማቴዎስ መእተዊ በስማ መእተዊ ኢና ክንገብር ስለዚ ብዛዕባ ወንጌል ማቴዎስ መእተዊ መጀመርታ ግበሉ እሺ ሓረሽ እምበር ስማ እንድሕር ኣለኹ ድሓን ምናልባት ድምፂ ተጠፊኡ ትነግሩኒ ኢለ በስመ አብ ወወልድ ወመንፈስ ቅዱስ አሐዱ አምላክ በክርስቶስ ክርስቲያን በወልድ ውሉዳን መንፈስ ቅዱስ መንፈሳውያን ተሰብኹም ዝራ እግዚአብሔር ከመይ ጸኒሕኩም ከመይ መጺኹም ከመይ ቀኒኹም ከመይ አምሲኹም ከመይ ሓዲርኩም ማለት እዩ ያው በጊዜና ስለዝኾነ እና ብድጋሚ እግዚአብሔር አምላክ ነዛ ሰዓት እዚኣ ስለዝሃበና ክብሪ ምስጋና ንዕኡ ይኹን ኣቀድማ ቢሎም ከም ዝነበሩና ኣሕዋትና ሎማ ዓንቲ ናይ መጽሓፍ ቅዱስ መጽናዕቲ ከም ፈቃድ ኣምላክ ጀሚርና ኣለና እግዚአብሔር ክሳዕ ዘብጽሐና ወይ ከዓ ክሳዕ ዝኸኣልና ኢኻ ከም ፈቃድ ኣምላክ ክንቅጽልና ማለት እዩ ዝኾነ ይሁን ሕቶ ክህልወና ከሎ ያው በብግዚኡ እንዳሓተትናን እንዳተምሃርናን ክንከይድና ማለት እዩ እግዚአብሔር ኣምላኽ ብድጋሚ ምስጢሩን ጥበቡን ንግለጸልና ሎማ ዓንቲ መተው ናይ 4 ወንጌላት ነብሓፈሻ ኢና ንጅምር ማቴዎስ ወንጌል ናይ መጀመርያ ስለዝኾነ ግን ብሓፈሻ ብዛዕባ 4 ወንጌላት ከም መተው ክንገብር ከም ፈቃድ ኣምላኽ እሞ ኣነ ነዞም ኣሕዋት ክጅምረሎም ክቕፅሉ ሶም ካብ ድሕሪኡ ማለት እዩ ድሕር ዳ ዘይስማዕ ኣሎ ኮይኑ ኣብ ታሕቲ ፃሓፉለይ ማለት እዩ ቀይሕ ሕብሪ ይህለይ ስለ ዘሎ ንምንታይ ና 4 ወንጌላት ወይ ከዓ ሓፈሻ ስለ መጽሓፍ ቅዱስ መጽናዕቲ እንዲያም ብጣዕሚ ኣብ ዝሓለፈተ ዝክረት ኮንኩም ስለ መጽናዕቲ መጽሓፍ ቅዱስ ኢልና ጀሚርና ናይ ኦሪት ዘፍጥረት በተለይ 5 ናይ ሙሴ መጽሓፍ ትሪኢና ነርና ማለት ኢና ሓደ ግዜ ምስ ኣቦ ክንዕል ከለና ምስ ሓደ ኣቦ እንታይ መጽሓፍ ቅዱስ መጽናዕቲ መጽሓፍ ቅዱስ ባይብል ስታዲ ክበሃል ከሎ ብዙሕ ግዜ ምዕራባውያን ዝልመድ እምበር ብኣና ብዙሕ ኣይኮነ ማለት ምክንያቱ መጽሓፍ ቅዱስ ዝጽናዕ ዘይኮነ ዝንበር እዩ ማለት መጽሓፍ ቅዱስ ክንበር ዘሎ ወይ ከዓ ብሂወት ክነብሮ ዝግባአና እምበር ልክዕ ከምዚ ናይ ኬሚስትሪ ፊዚክስ ነጽንዖ ወይ ከዓ ነንብቦ ጥራሕ ብምጽናዕ ብምንባብ ብምሽምዳድ ወይ ከዓ ኒምሽ ቃላዊ ዝኾነ መንገዲ ጥራሕ ኣይኮነን ክተሓዝ ዝግባእ ማለት ስለዚ መጽሓፍ ቅዱስ መጽናዕቲ ዝብል በዓሉ ብዙሕ ንዓና ይውክለናን እዩ ኢሎም እሞ ምናልባት መጽሓፍ ቅዱስ ክንብል ከልና በቃሉ ክንመሃር ከልና ያው ክነጽንዖ ንኽእልና ግን ዝዓበየ ሂወት ምዃኑ ክነስተውዕል ይግባአና ናይ እግዚአብሔር ቃል ንዓና ንሂወትና ተጻሕፈ ዳንበር ክነንብቦ ክንማራመረሉ ክንፈላሰፈሉ ከም ዘይተጻሕፈ ግምት ክንትወ ይግባአና እንዲያም መጋቢ ሐዲስ እሸቱ እንታይ ይብሉ መጽሓፍ ቅዱስ ኢሎም ብዙሓት ተራቐቑን ዝረቐቑን ኣለዉ ኢሉ ማለት እዩ ዝተራቐቑ ማለት ተመራሚሮም ተማሂሮም ብፒኤችዲ ብፕሮፌሰርነት ብናይ ቴዎሎጂ ትምህርቲ ዝመሃሩ ሰባት ኣለዉ ብጣዕሚ ዘራቐቑ ማለት እዩ መጽሓፍ ቅዱስ ንመጽሓፍ ቅዱስ ሒዞም ከዓ ዝረቐቑ ከዓ ኣለዉ ማለት እዩ ዝረቐቑ ማለት ብቅድስና ሂወት እግዚአብሔር በመምሳል ህይወት ተጠቂሞም ካኒ በቃ ልክዕ እቲ ናይ ቅድስና ማዕረግ ነጽሮተ ስሉስ ቅዱስ ወይ ካኒ ከዊነ እሳት ስላሴ ክሳዕ ምርኣይ ዝበጽሑ ካለዉ ማለት ኢና ክርስትና ዓላሙ ያው ክርስቲያን ክንከውን ከልና ወይ ካኒ ቤተክርስትያን
ስለ መጽሓፍ ቅዱስ ክትምህረና ከላ ስለ መጽሓፍ ቅዱስ ጽቡቕ ዝኾነ ኣፍልጦ ወይ በቃ ኩሉ መጽሓፍ ቅዱስ ሸምዲድና ንክንፈልጥ ጥቕሲ ንምጥቃስ ኣይኮነን። ምናልባት ናይ ፕሮቴስታንት ዓለም እንተሪእናዮ ብዙሕ ግዜ መጽሓፍ ቅዱስ ምፍላጥ ወይ ከዓ መጽሓፍ ቅዱስ ምንባብ ማለት ንዖም ጥቕሲ መሓዝ ማለት እዩ። ንዓና ግን ካብ ጥቕሲ መሓዝ ዝሓልፍ ትርጉም ኣለዎ ማለት እዩ። መጽሓፍ ቅዱስ ነንብቦ ጥቕሲ ንምሓዝ ወይ ንምሽምዳድ ወይ ከዓ ንምክርኻር ወይ ቃሉ ሸምዲድና ብቓልና ንክንወፆ ኣይኮነን እቲ ዕላማ ማለት እዩ። ዋና ዕላሙ ንሂወት ምዃኑ ኣብ ግምት ክነትዎ ግባኣና። ስለዚ መጽናዕቲ መጽሓፍ ቅዱስ ክበሃል ከሎ ቁርብ ቃሉ ክስታይ ይገብር ግን ብሓፈሻ ንሕና መጽሓፍ ቅዱስ ክነጽንዕ ከለና ግን ንሂወት ምዃኑ ዝፈለጥናዮ ቃል እንዳነበርና ኣቦታትና ሓንቲ ቃል ፈሊጦም ንዓ እዮም ዝነብሩዋ ማለት። ስለዚ ኦርቶዶክሳዊ ዝኾነ ማይንድ ሴት ሒዝና ካብቲ ናይቶም ካልኦት ዓይነት መንፈስ ሂወት ወፂና ንመጽሓፍ ቅዱስ ብፍቕሪ ብፍርሓት እና ደስ እንዳበለና እንዳንበብና ግን ሂወት ክንገብሮ ሓደራ ክብል ኢለ ቅድሚ ምጅማር። ስለዚ ብዛዕባ መጽሓፍ ቅዱስ ክንዘራረብ ከለና ቅድሚ ማቴዎስ ወንጌል ምዕራፍ 1 ቁፅሪ 1 ምባልና ንምንታይ እዮም ወንጌላት 4 ኮይኖም? ኣነ ብጣዕሚ ደስ ዝብለኒ ኦርቶዶክሳዊት ቤተክርስትያን ኩሉ ነገር ምክንያት ኣለዎ ማለት እዩ። ወንጌል ንምንታይ 4 ኮይኖም? ያው ካብ ቤተክርስትያን ወፃኢ ዝፈልጥ ኣካል የለን ማለት እዩ። ንምንታይ 3 ዘይኮኑ ወይ ንምንታይ 5 ዘይኮኑ ንምንታይ 6 ዘይኮኑ ክምልሰልና ዝኽእል የለን ማለት እዩ። ነዚ ክትምልሰልና ትኽእል ቤተክርስትያን ጥራሕ ኢልና ብእውነት ናይዛ ቅድስቲ ቤተክርስትያን ደቃ ክንከውን ስለ ዝገበረና እግዚኣብሔር ኣምላኽ ክብሪ ምስጋና ንዕኡ ይኹን። ምክንያቱ ካብዛ ቤት እዚኣ ወፂና ካልእ ወላ ሓንቲ የብልና ማለት እዩ። ኩሉ ነገር ዘሎ ብዛ ቤተክርስትያን እዚኣ እዩ ዘሎ ማለት ኢና። ንምንታይ ወንጌላት 4 ኮይኖም? ንምንታይ ሓድሽ ኪዳን መጽሓፍቲ ቁፅሮም 27 ኮይኑ? ብሓፈሻ ማቴዎስ ወንጌል፣ ማርቆስ ወንጌል፣ ሉቃስ ወንጌል፣ ዮሃንስ ወንጌል ክንብል ከለና ማቴዎስ ወንጌል ክፅሕፎ ከሎ ማቴዎስ ወንጌል ኢሉ ይኮነ ፅሒፎ። ማቴዎስ ክፅሕፍ ከሎ ሓረግ ወለድና ኢየሱስ ክርስቶስ ወዲ ዳዊት ወዲ አብርሃም እንዲያም ኣርእሱ ንባዕሉ ጨው ዝወሰኹሉ ናይ ድሓር ዝመፁ ሊቃውንቲ እዩ እንጂ ወዲ ዳዊት ወዲ አብርሃም እንዳበለ ዝጅምር ማለት እዩ። ኣርእስቱን ንኡስ ኣርእስቲ ዓብይ ርእስቲ ገይሮም ብምዕራፍን ብቁፅርን ዝፈላለይዎ ድሓር ኣብ 4ይ ክፍለ ዘመን ዝመፁ ሊቃውንቲ እዮም ማለት እዩ። ስለዚ መጽሓፍ ቅዱስ ክነጽንዕ ከለና ንምንታይ 4 ኮይኑ? ንምንታይ ማቴዎስን ዮሃንስን ካብ ሐዋርያት ጽሒፎም? ንምንታይ ሉቃስ ማርቆስን ካብ ኣርድእቲ ጽሒፎም ዝብል ሓሳብ ክንሪኢና ማለት ግን መጀመርያ ንምንታይ ናይ መጽሓፍ ቅዱስ ነጽንዕ ወይ ናይ መጽሓፍ ቅዱስ ትምህርቲ ናይ መጽሓፍ ቅዱስ መጽናዕት ንምንታይ ይጠቕመና? በተለይ ሕጂ ንሪኦ ንባብ ደይኮነ ትርጓሚኡ እንዳረኣና ስለንኸይድ ንምንታይ ናይ መጽሓፍ ቅዱስ ምስ ንባቡን ምስ ትርጉሙን እንዳረኣና ንኸይድ እንዳረኣና ክንከይድ ዘለና ንዝብል ሓሳብ እቲ ናይ መጀመርያ እንታይ ሰብ ክፍጠር ከሎ ከም ትፈልጦ ማለት ብሩህ ኣእምሮ ወይ ከዓ ልክዕ ከም መላእኽቲ ኮይኑ ኣእምሮኡ ብሩህ ኩሉ ነገር ክፈልጥ ከስተውዕል ዝኽእል ናይ እግዚኣብሔር ጸጋ ዘለዎ ናይ እግዚኣብሔር መንፈስ ዘለዎ ኮይኑ ተፈጢሩ ማለት እዩ። እግዚኣብሔር ኣምላኽ ሲ ኡፍ ኢሉ እስትንፋስ ምስ ሕደረሉ ያው ጸጋ እግዚኣብሔር ሓዲርዎ ኩሉ ነገር ክምርምር ዝኽእል ንኩሉ ነገር ከስተውዕል ዝኽእል ኮይኑ ተፈጢሩ። ነገር ግን ብሓጢያቱ ምክንያት ግን እንታይ ኮይኑ እቲ ውድቀት ባህሪ ወይ ከዓ ናይ ባህሪ ጉስቁልና ናይ ባህሪ ምድኻም ናይ ባህሪ ምጽልማት ናይ ሓጢያት ዘባላሸወ ሰውነት ኣእምሩ ተደፊኑ ማለት ልክዕ ጸልማት ኮይኑ ብርሃን ኮይኑ ተፈጠረ ኣእምሩ በቃ ልክዕ ጸልሚትዎ ማለት እዩ። እዚ ዓይነት ሽግር ስለ ዘጋጠሞ ዝኾነ ይኹን ነገራት ብቐሊሉ ክርዳእ ዘይክእል ኮይኑ ናይ እግዚኣብሔር ኣምላኽ ድምፂ ብቐሊሉ ከለሊ ዘይክእል ናይ እግዚኣብሔር ሓሳብ ብቐሊሉ ክርዳእ ዘይክእል ኮይኑ ማለት እዩ። ስለዚ ነዚ ከምዚ ከዓ እዚ ዓይነት ሽግር ስለ ዘሎ እንታይ ኮይኑ ማለት እዩ መጽሓፍቲ ብዙሕ ግዜ ክትፀሓፍ ከለዉ መምሃራን እንዳተርጎሙ ክምህሩ ጀሚሮም ማለት እዩ። በተለይ ኣብ ኦሪት ዝነበረ ግዜ እንድሕር ኢኹም ኮንኩም ነገራት ክትፀሓፍ ከሎ ንባዕሉ ግልፂ ይኮነሉ ነቲ ሰብ እቶም ነቢያት ወይ ከዓ እቶም ዝነበሩ ሰባት እንዳተርጎሙ የረድእዎ እንዳደጋገሙ ይነግርዎ ነይሮም ማለት እዩ። ክርስቶስ ንባዕሉ ወንጌል ማቴዎስ ምዕራፍ 22 ቁፅሪ 29 እንታይ ዝብል ስህትኩሙ በኢያእምሮ መጻሕፍት ወይ ኃይለ እግዚአብሔር ቅዱሳት መጻሕፍቲ ብዘይምፍላጥኩም በኢያእምሮ መጻሕፍቲ ተባህለ ቅዱሳት መጻሕፍቲ ብዘይምፍላጥኩም ወይ ኃይለ እግዚአብሔር ተባህለኻ ትርጓሚ ብዘይምፍላጥኩም ትጠፍኡለኹም ኢሎም ማለት እዩ። መጻሕፍቲ ብዘይምፍላጥኩም ናይ መጻሕፍቲ ትርጉም ስለዘይተረዳእኹም እንታይ ትኾኑ ኣለኹም ትጠፍኡለኹም ኢሎም ነይሩ ማለት እዩ። ስለዚ መጽሓፍ ቅዱስ ንባቡ ሒዝካ ትርጉሙ ተዘይሒዝካ ትርጉም የለን ማለት እዩ። ብዙሓት ሰባት መጽሓፍ ቅዱስ ሒዞም ያሬታት ብዙሓት ሰባት መጽሓፍ እምበር መጽሓፍ ቅዱስ የብሎም በቃ መጽሓፉ ቴክስት ጥራሕ እዩ ዘለዎም ወይ ከዓ ባይብል ወረቐቱን ጽሑፉን ቀለሙን ጥራሕ እዩ ዘለዎም እምበር መጽሓፍ ቅዱስ ኣይሕዙን እዮም ማለት እዩ። ምክንያቱ መጽሓፍ ካብ ድኳን ካብ ዕዳጋ ኸይዶም ገዝዎ ብዓለም የንብቦ ብዓለም ከንብቦ ከለዉ ከዓ መጽሓፍ እዩ እምበር መጽሓፍ ቅዱስ ኣይኮነን። ምክንያቱ መጽሓፍ ቅዱስ ዝበሃል ናይ እግዚኣብሔር እቲ ቴክስት ወይ ከዓ እቲ ቀለም ዘይኮነ እቲ ሓሳቡ እዩ ማለት እዩ። ሓሳቡ ክትሕዞ ተዘይክኢልካ ክትርድኦ ተዘይክኢልካ ቀለሙ ስለ ዘንበብከዮ ወይ ከዓ መጽሓፉ ገዚእኻ ኣብ ገዛኻ ስለ ዝሓዝከዮ መጽሓፍ ቅዱስ ኣለካ ይበሃልኒ ማለት እዩ። ልክዕ ብናይ ምስልምና ማይንድ ሴት ወይ ከዓ ብናይ እስልምና ወይ ከዓ ብናይ ኤቲስት ኣተሓሳስባ ተንብቦ ትኾንካ መጽሓፍ ቅዱስ ብናይ ግልኻ ረዳዳእ እንድሕር ዳኣ ተንብቦ ኮንካ መጽሓፍ ቅዱስ ዘይኮነ ዘለካ መጽሓፍ ጥራሕ ዘለካ ማለት እዩ። መጽሓፍ ንበይንኻ ሂወት ኣይህበካኒ ቴክስት ንበይኑ ሂወት ኣይህበካኒ። እንዲያም ሓደ መምህር እንታይ ነይሮም ቴክስት ዊዛውት ኮንቴክስት
it is pretext ማለት መጽሐፍ ብዘይ ዓውዱ መጽሐፍ ብዘይ ሓሳብ ንሓዳተን ብወላሃ ኮንካ ህይወት አይበካኒ ማለት መጨረሻ ይቀትለካ ማለት ልክ ከም ተሐዋርያ ቅዱስ ጳውሎስ ንባብ ይቀትል ትርጉም ግን ህይወት ይብ ከም ዝበለ ቀዳማይ ቆሮንቶስ ማለት እዩ ናይ መጽሐፍ ቅዱስ ዋና ሓሳቡ እንጂ ቴክስት ይኮነ ማለት ቴክስት ተሰከሙ ሓሳብ ክትረኽቦ እንድሕር ዘይክኢልካ ክትርድኦ እንድሕር ዘይክኢልካ ምንም ህይወት ይብልካ ማለት ስለዚህ መጽሐፍ ቅዱስ መጀመርያ መጽሐፍ ቅዱስ ምስ ትርጉሙ ተጻሕፈልና አይምሮና ያው ድኹም ስለዝኾነ በተለይ ድሕሪ ኃጢአት ምስራሕና ቀልጢፉ ነገራት ክንርድኦ ስለዘይንኽእል ንዕኡ ንኽሕግዘና መጽሐፍ ተጻሒፍና ምስ መጽሐፍካ ትርጉም ተዋሂብና ማለት እዩ ትርጉም በቦታት ስራሕ ማለት እዩ ካልእ መጽሐፍ ቅዱስ ብምንታይ ይርድኡ ቦታት ለምሳሌ በአትክልት እንድሕር ኢኹም ኮንኩም ገለገለ አትክልት ብላዕሊ ንክንቀንጥሶም ንኽእል ወይ ከዓ ክንጥቀመሎም ንኽእል አሎ ለምሳሌ ኮሚደር እንድሕር ኢና ኮይና ካልእ ቅል ዝበለ ወይ ጉዕ ወይ ያው ድንሽ እኮ ተፈሒሩ ዝወፅእ መስለኒ ኮሚደረ ጉዕ ሰላጣ ሓምሊ ተሪእና በቀሊሉ ካብ ላዕሊ ቆንጢስና ክንወስዶም ንኽእል አትክልት ኣለዉ ገለገሊኦም ካ ብውሽጢ ፍሬኦም ብውሽጢ ዝኸውን ማለት እዩ ፍሬኦም ብውሽጢ ኮይኑ ከም በዓል ዱባ ከም በዓል ካሮት ከም በዓል ድንሽ ከዓኒ ብውሽጢ ኮይኖም ፊሒርካ ተውፅኦም ማለት እዩ ደኺምካ ፊሒርካ ተውፅኦም ኣሎ ማለት እዩ ገለገለ ብጥሪኦም ንበልዖም ኣሎ ከም በዓል ሰላጣ ከይበሰለ ኢና ንበልዖ ማለት እዩ ከም በዓል ባናና ኣራንሺ ከይበሰሉ ንበልዖም ምግብታት ኣለዉ ገለገለ ካብ ኣብሲልና ብማይ ኣፍሊሕና ሰሪሕና ልክዕ ብሓዊ ሓሊፎም ንበልዖም ከዓኒ ምግብታት ኣለዉ ማለት ስለዚ መጽሓፍ ቅዱስ ከዓኒ ቃል ብቃሉ ክንርድኦ ወይ ከዓ ብቀሊሉ ክንርድኦ ንኽእል ፅሑፋት ኣሎ እግን ትርጉም ዘድልዮ ወይ ከዓኒ ምስጢር ዝሓዘ ከዓ ብውሽጡ ብቀሊሉ ክንርድኦ ዘይንኽእል ፅሑፋት ኣሎ ለምሳሌ መጽሓፈ ምሳሌ እንታይ ዝብል ሓሳብ ኣሎ እንጀራኻ ናብ ማይ ደርብዮ እሞ ድሕሪ ተወሰነ ግዜ ክትረኽቦ ኢኻ ዝብል ሓሳብ ኣሎ ማለት እዩ ምስጢር ዝሓዘ እንጂ ሊትራሊ ዝውሰድ ሓሳብ ኣይኮነን መቸም እንጀራ ናብ ማይ ከይድካ ደርቢኻዮ ድሕሪ ዓመት መፂኻ ይትረኽቦን ኢኻ ወይ ድሕሪ ተወሰነ ግዜ መፂኻ ይትረኽቦን ኢኻ ጠፊኡ ይፀንሕ ግን እንጀራኻ ናብ ማይ ደርብዮ እሞ ድሕሪ ተወሰነ ግዜ ክትረኽቦ ኢኻ ማለት ያው ደርብዮ ማለት መፅወት ማለት እዩ ሓፈሻ እንጀራኻ ገንዘብካ ንዝጠምየ ወይ ንድኻ ሰብ ሃብ እሞ ዋግኡኻ መንግስቲ ኣምላኽ ክትረኽቦ ኢኻ ዝብል ሓሳብ ኣለዎ ማለት ስለዚ በቀሊሉ ክትርድኦ ዘይትኽእል ሓሳባት ምስጢራዊ ዝኾነ ምሳሌያዊ ዝኾነ ሲምቦሊክ ዝኾነ ሜታፎሪክ ዝኾነ ሓሳባት ኣለዉ በቀሊሉ ካ ሊትራሊ ክትርድኦ ትኽእልካ ሓሳባት ኣለዉ ማለት እዚ በቀሊሉ ትርድኦ ትኽእል በቀሊሉ ትርድኦ ትርጉም ዘድልዮ ግን ኣብ ቦታት ሓቲትካ መጽሓፍ ትንቢብካ ክትርድኦ ዝግባኣካ ነገር ስለ ዘሎ ንኸምዚ መጽሐፍ ቅዱስ ጥራሕ ዘይኮነ ትርጉም የድልየካ ኮሜንታሪ ናይ ቦታት ጽሑፍ የድልየካ ማለት ካልእ ብሃገር ደረጃ ማለት እዩ ለምሳሌ መጽሐፍ ቅዱስ ተጻሕፈሉ ስለ መጽሐፍ ቅዱስ ከተጽንዕ ከለኻ ሓደ መጽሐፍ ለምሳሌ ማቴዎስ ወንጌል ድሕር ኢልና ጀሚርና ማቴዎስ ወንጌል መን ጽሒፍዎ መዓዝ ተጻሒፉ ኣበይ ተጻሒፉ ንመን ተጻሒፉ እቶም ተጻሕፈሎም ዓዲ ወይ ከዓ እቶም ተጻሕፈሎም ሃገር ከንታይ ዓይነት ቋንቋ ኣለዎም እንታይ ዓይነት ባህሊ ኣለዎም እንታይ ዓይነት መልክዓ ምድሪ ወይ ከዓኒ ናይ መሬት ኣቀማምጣ ኣለዎ እንታይ ዓይነት ባህሊ ኣለዎም ወይ ከዓ እንታይ ዓይነት ዘይቤም ጥቀሙ ኩሉ ክፍለጥ ኣለዎ ማለት እንጂ በትናትካ ኣተሓሳስባ በትናትካ ቋንቋ በትናትካ ረዳዳ ክትፈትሖ ይትኽእል ኢኻ መጽሓፍ ቅዱስ ማለት ስለዚ መጽሓፍ ቅዱስ ክንበብ ከሎ እቲ ተጻሕፈሉ ዓዲ ቋንቋ ከዓ ክትፈልጦ ናይ ግድን እዩ ማለት እዩ ቋንቋኡ ባህሉ ከይፈለጥካ ብምንም ክርዳእካ ኣይክእልኒ ማለት እዩ ለምሳሌ ዮሃንስ ወንጌል ምዕራፍ 10 እንድሕር ኢና እንታይ ዝብል ኣነሲ ነተናባጊዕ ይፈልጠን እዩ ምስ በለስ ቀቅድሚኤ ንኸይድ ድምፂ የስምዐን እሞ ንሰንካ ደድሕሪ ይኸዳ ብል ማለት እዩ ንሱ ቀቅድሚኤ ንኸይድ ትጓሳ ተናባጊዕኻ ደድሕሪኡ ይኽተሎ ማለት እዩ ክርስቶስ ዝመሰሎ ምሳሌ ድሕሪና ኮይና ኣብዚ ትጓሳ ቅድሚት ኸይድ ተናባጊዕኻ ይኽተሎ ማለት እዩ እዚ ናይ መን ባህሊ ናይ እስራኤላውያን ስለ መጽሓፍ ቅዱስ በተለይ ዮሃንስ ወንጌል ያው 4 ወንጌላት እንድሕሪና ኮይና ከዓኒ ክርስቶስ ዝነበረሉ ዘመን ኣብ ይሁዳ ኣብ እስራኤል ስለ ዝነበረ ብናይ እስራኤል ባህሊ ተጻሒፉ ማለት እዩ እዚ ጎይታ ክምስል ከሎ ግድን ክምህሮም ከሎ ብምንታይ ክምስል ዘለዎ በትናቶም ባህሊ ወይ ከዓ በትናይ ዓዶም ቋንቋ ክምስለሎም ዘሎ ማለት ስለዚ ጓሳ ቅድሚት ኣባጊዕ ደድሕሪ ተኸቲለን ዝኸዳ ናይ እስራኤላውያን ባህሊ ንሱ ድምፂ እንዳስማዕ ይኸይድ ንሰንካ ብድሕሪ ይኽተሎ ማለት እዚ ግን ናብ ሃገርና ክመፅእ ከሎ ግን ኣይኸይድን እዩ ምክንያቱ ኣባና ጓሳ ብድሕሪት እዩ ዝኾን በር ብቅድሚ ኣባጊዕ ኣይኮን ብድሕሪ ኣባጊዕ ኮይኑ እንዳጓስየ እንዳኸብከበ እዩ ዝወስደን ማለት እዩ እስራኤላውያን ግን ጓሳ ብቅድሚት ኮይኑ ድምፂ የስምዐን ንሰንካ ድምፂ ሰሚዐ ንኽተሎ ማለት ኢና እዚ ክንፈልጦ ንኽእል ባህሊ ናይ እስራኤላውያን ምስ ንፈልጥ እዩ ማለት ስለዚ መጽሓፉ ተጻሕፈ ንእስራኤላውያን ስለ ዝኾነ ብናይ እስራኤላውያን ባህሊ ከም ተጻሕፈ ክንርድኦ ንኽእልና ማለት እዩ ካልእ ናይ መልክዓ መሬት ኣቀማምጣ ዝብልኩም ዓንቲ ብጣዕሚ መሰረታዊ ነገር ዮሃንስ ወንጌል ሓሪኹም ኮንኩምሲ ምዕራፍ 5 ቤተሳይዳ ወይ ከዓ ቤተሳሂል ፕሮጳጢቄ ዝብላ ማለት እዩ ናይ ቤተሳይዳ ንሕሪኹም ኮንኩም 5 ኣፍ ደገታት ነበራ ይብላ ማለት እዩ 5 ኣፍ ደገታት ከም ዘለዋ መእተዊ መውፅያን 5 ምዃኑ ብ5 ኣፍ ደገታት ከ5 ዓይነት ሕማም ዝነበሮም ሰባት ከም ዝነበሩ ይገልጽ ማለት እዩ እዚ እንታይ ይሕግዘና ሕጂ
ነቲ ቦታ ዝፈልጦ ብቐሊሉ ክርዳእ ክእል ናይ መልክዓ ምድሪ ኣቀማምጣ ብዛዕባ ተጻሕፈሉ ቦታ ስለ ዝኾነ ኣይ ናይቲ ቦታ ኢልና ክንርድኦ ወይ ከዓ ብቐሊሉ ሓሳቡ ንኽርዳእና ግልጽ ይኾንና ማለት እዩ። ስለዚ እዚ ከምዚ ዓይነት ነገራት ንክንፈልጥ ትርጓሜ ወይ ከዓ ስሊኡ ተጻሕፈ ኮመንታሪ ክንፈልጥ ይግባአና ማለት እዩ። ካልእ ዘመን ማለት እዩ መጽሓፍ ቅዱስ ተጻሕፈሉ ዘመን ብጣዕሚ ፍልልይ ኣለዎ። መጽሓፍ ቅዱስ ካብ ጻሕፍ 2000 ዘመን ገይሩሎ ማለት ስለዚ ንድሕሪት ክንመለስ ኣለና ግድን ማለት እዩ። ግዜ ንድሕሪት ተመሊስና በቲ ናቶም ዓውዲ ኣብቲ ግዜ ትነብር ናይ ፖለቲካ ኣጠማምታ ናይ ቋንቋ ናይ ባህሊ ዝበልናዮ ናይ ግዜ ንባዕሉ ግምት እቲና ኢና በዚ ሕጂ ዘሎ ሰዓት ክንትርጉሞ ንኽእል እምበር ጥራሕ ኢልና ንዓና ብዝመስለና ወይ ከዓ ሕጂ ብዘሎ ነገራት ጌርና ወይ ከዓ ዓውዱ ካብ ዓውዱ ወፂና በዚ ሕጂ ዘሎ ኩነታት ተረዲእና ክንከይድ ኣይንኽእልና ማለት እዩ። ካልእ ኣብ መጽሓፍ ቅዱስ ብዙሕ ሕልሚ ሕንቅል ሕንቅሊተይ ምሳሌያዊ ዝኾኑ ቅንያዊ ዝኾኑ ፀሓፋ ናይ ራእይ ናይ ትንቢት ናይ ጥበብ መሰል ዝሓዙ እንዲኦም ስለ ኦሪት ክንመሃር ከለና ዝዝክር ትኾንኩም ናይ ብሉይ ኪዳን መጽሓፍቲ ኣብ 4 ተኸፊልና እዮም ሓቀይ ናይ ሕጊ መጽሓፍቲ ዝበሃሉ እቶም ናይ ሙሴ 5 መጽሓፍቲ ናይ ሕጊ መጽሓፍቲ እዮም። ከባቢ 17 ዝበፅሑ ኸ ናይ ታሪክ መጽሓፍቲ ኣለዉ ካብ ኢያሱ ጀሚሩ ክሳብ ዮሴፍ ወልደ ኮሬን ናይ ጥበብ መጽሓፍቲ ኸ 8 ኣለዉ ኢልና ሓቀይ ከም በዓል መዝሙር ዳዊት ናይ ሰሎሞን 5 መጽሓፍቲ ማህሌ ጥበብ መክብብ ናይ ኢዮብ መጽሓፈ ሲራክ እንዳበልና ኸ ናይ ጥበብ መጽሓፍቲ ኣለዉ ናይ ትንቢት መጽሓፍቲ ኣለዉ ኢልና ከፋፊልና እዮም ነርና ማለት እና መጽሓፍ ቅዱስ ብዙሕ ዓይነት ነገር ኣለዎ ማለት ናይ ታሪክ መጽሓፍ እዩ ታሪክ ኣብ ውሽጡ ኣለዎ ናይ ገድሊ መጽሓፍ እዩ ገድላት ኣብ ውሽጡ ኣለዎ ናይ ሕጊ መጽሓፍ እዩ ሕጊ ኣለዎ ውሽጡ ወንጌል ንባዕሉ ሕጊ ስለ ዝኾነ ናይ ሕጊ መጽሓፍ እዩ ቅንያዊ ወይ ከዓኒ ግጥማዊ ዝኾነ ናይ ግጥሚ ናይ ቅኔ መጽሓፍቲ ኣለዉ ናይ መዝሙራት መጽሓፍቲ ኣለዉ ናይ ሕንቅል ሕንቅሊተይ መጽሓፍቲ ኣለዉ ናይ ጥበብ መጽሓፍቲ ኣለዉና ብጣዕሚ ሰፊሕ ዝኾነ ሓሳብ ዘለዎ ኩሉኻ በብዓውዱ ክሳይ በብ ኮንቴክስቱ ክንርድኦ ዝግባና ብዙሕ ናይ መጽሓፍ ቅዱስ ሓሳባት ኣሎ ማለት እዩ። ስለዚ ነዚ ኩሉ ንምጽናዕ ኢና ወይ ከዓ ነዚ ኩሉ ንምርዳእ ኢና መጽሓፍ ቅዱስ መእተው ነንብብ ወይ ከዓ መጽሓፍ ቅዱስን ትርጉምን ንርኢ ብሓንሳእ ማለት እዩ። ካልእ ኣብ መጽሓፍ ቅዱስ ብጣዕሚ ዝገርም ማለት እዩ መጽሓፍ ቅዱስ ብጣዕሚ ብዙሕ ልዕሊ 30,000 ዝኾኑ ጥቕሲ ኣለዎ ብሉ ሊቃውንቲ ማለት እዩ ልዕሊ 30,000 ዝኾኑ ቨርሲ ዘለዎ መጽሓፍ ስለ ዝኾነ ኩሉ ዓይነት ሓሳብ ኣለዎ ማለት እዩ። ኣብ መጽሓፍ ቅዱስ ድላይካ ዓይነት ሓሳብ ደሊኻ ኣብ መጽሓፍ ቅዱስ ሓሳብ ክተምጽእ ትኽእል ኢኻ ንጽቡቕ ይኹን ንሕማቕ ማለት እዩ። እንዲኦም ብዙሕ ግዜ እንድሕሪኢኹም ኮንኩም ሓደ ሰብ ሰካራም ተኾይኑ መስተ ዝፈቱ ሰብ ተኾይኑ እንታይ ዝብል ካብ መጽሓፍ ቅዱስ ክጠቅስ ከሎ ወይኒ ያስተፌስህ ልበ ሰብ ወይንስ ናይ ደቂ ሰባት ልቢ ይሕጉሶ እዩ ዝብል ይጠቅስ ማለት እዩ። ካልእ መጽሓፍ ቅዱስ ወላ ተጠፍኡ በቃ ዘጠቕስ ዚያ ግን ኣይጠፍኡን እያ ሰኽራም ተኾይኑ ማለት እዩ። ሓደ ሰብ ጫት ዝበልዕ ተኾይኑ ኸ እንታይ ይገብር ልክዕ ዳዊት መዝሙር 22 ኣብ ግእዝ 23 ካብ ትግርኛ ዘሎ እግዚኣብሔር ጓሳይ ዝጎድለኒ የለን ኣብ ልሙዕ ሸኻ ይውዕለኒ ዝብል ኣብ ልሙዕ ሸኻ ይውዕለኒ ዝብል ያው ጫት ዝበልዕ ሰብ ክጠቅስ ይኽእል እና ንጽቡቕ ይኹን ሕማቕ ክንጠቅስ ንኽእል ኢና ካብ መጽሓፍ ቅዱስ ማለት እዩ። ምክንያቱ ልዕሊ 30,000 ዝኾኑ ጥቕስታት ዘለዎ ብጣዕሚ ብዙሕ ዝኾነ ሓሳባት ዘለዎ መጽሓፍ ስለ ዝኾነ ማለት እዩ። ግን መጽሓፍ ቅዱስ ግን ንባዕሉ ተደጋጋፊ ዝመጋገብ ዝደጋገፍ ዝተሓጋገዝ እምበር ተቃራኒ ዝኾነ ሓሳብ የብሉ ማለት እዩ። ምሳሌ ትንቢት ንባዕሉ ትንቢት ክንገር ከሎ ትንቢቱ ሕሉፍን ናይ መጻእን ምክንያቱ ትንቢት ሓላፍን መጻእን ስለ ዝገልጽ ብዛዕባ ሓላፍን ብዛዕባ መጻእን ክንግዛረብ ኽእል ኣብቲ ሓደ ቦታ ዘይተወድእ ኣብቲ ሓደ ቦታ ክፍጸም ኽእል ኣብቲ ሓደ ቦታ ተነገር ኣብቲ ሓደ ፍጻሜ ረኺቡ ታሪኹ ኣብቲ ሓደ ዘሎ ኣብቲ ሓደ ተመሊኡ ክኸውን ይኽእል እናተመጋገበ ዓይነት ሓሳብ እንጂ ነንባዕሉ ዝጋጨ ወይ ተፈላለየ ዓይነት ሓሳብ ዘለዎ ወይ ከዓኒ ዘይሰማዕ ሓሳብ ኣይኮነን። መጽሓፍ ቅዱስ ከም ትፈልጦ ያው ልዕሊ 40 ዝኾኑ ሊቃውንቲ ናይ ቤተክርስትያን እዮም ጽሒፎሞ ማለት እዩ። ካብ 40 ዝበዝሑ መምሃራን እዮም ጽሒፎሞ ብዝተፈላለየ ግዜ ዝነበሩ ዝተፈላለየ ዘመን ብዘመን ይኹን ብቦታ ብቋንቋ ዘይራኸቡ እዮም ማለት እዩ። መጽሓፍ ቅዱስ ንኽጽሓፍ ልዕሊ 1500 ዓመት ወሲዱ ማለት እዩ። ብ4500 ጀሚሩ ብሓደ 100 ዓመተ ምህረት ተወዲኡ ማለት እዩ። ቅድሚ ልደተ ክርስቶስ ቅድሚ 1500 ያሬታ ቅድሚ ልደተ ክርስቶስ ቅድሚ ክንደይ ይኾን ኣሎ ቅድሚ 4500 እንተኾይኑ ክንደይ ዝኾን ዘሎ ዜናዊ 1500 እንደ ሓቀይ ቅድሚ ልደተ ክርስቶስ ክሳዕ ክርስቶስ ልደት 100 ይመስለኝ ሓቀይ ሓደ ሺህ ይኸውን ኣሎ ማለት እዩ። ሓደ ሺህ ይኸውን ኣሎ ኣብ ሓድሽ ኪዳንካ 100 እንድሕር ወሲኽናሉስ 1100 ብሓፈሻ ማለት እዩ። ብ1100 ዓመት ዝተጻሕፈ እዩ መጽሓፍ ቅዱስ ማለት እዩ። ካብ ኦሪት ዘፍጥረት ክሳዕ ራእይ ዮሃንስ ንኽጽሓፍ ዝወሰደሉ ግዜ 1100 ክሳዕ 1000 ዝወስድ ዘመን ወሲዱሉ ማለት እና ዝጸሓፍዎ ሰባት ካ ብግዜ ይኹን ብቦታ ኣይራኸቡን እዮም ማለት እዩ። በቃ ቦላት ዝመጽዎ ህይወት ተሪና ገሊኦም ካብ ነገሳት ዝመጹ ኣለዉ ገሊኦም ካብ ጉስነት ገሊኦም ካብ ዓሳ ምግፋፍ ዝመጹ ኣለዉ ገሊኦም ካብቲ ድኻ ሕብረተሰብ ገሊኦም ካብ ሃብታማት ገሊኦም ካብ ቤተ መንግስቲ ገሊኦም ካብ ተራሰብ
ዝመፁ ሰባት እዮም ፅሒፎሙ ዘመኖም ብጣዕሚ ተፈላለዩ ኣተሓሳስቦም ብጣዕሚ ተፈላለዩ ቋንቋኦም ንባዕሉ ብዙሕ ዓይነት ቋንቋ ዝዛረቡ እዮም ማለት እዩ ግን ኣብ ዝተፈላለየ ግዜ ኣብ ዝተፈላለየ ቦታ ኣብ ዝተፈላለየ ግዜን ኩነታትን ኮይኖም ፅሒፎሙ ግን ሓሳቡ ግን ተመሳሳሊ ማለት እዩ ምክንያቱ ብምንታይ ስለ ዝፀሓፉ ብናይ እግዚኣብሔር መንፈስ ማለት እዩ ትንቢት ኮተብ ሰብ ፈቃድ ኣይመፀን ሓቂ ይብል ቀዳማይ ጴጥሮስ ምዕራፍ 1 ቁፅሪ 20 ትንቢት ብሰብ ፈቃድ ኣይመፀን ነገር ግን እቲ መንፈስ ኣምላኽ ዝፀሓፍ ምናልባት ተጠቕሲ ረሲዓ ይኮን ኣብ ፀለይ ዜና ሓዊ ቀዳማይ ጴጥሮስ ምዕራፍ 1 ቁፅሪ 20 ቀዳማይ ጴጥሮስ ሓደ ይስራ ሓደ ይስራ ንሱ ቅድሚ ምፍጣር ዓለም ዝተሓረ ኣብ መወዳእታ ዝምግናን ምእንታቱ ዝተገልጸ እዩ ነኒ እሺ ምናልባት ካልኣይ ጴጥሮስ እያ ማለት ሓደ ይስራ ካልኣይ ጴጥሮስ ቅድሚ ኩሉ ነቲ ኣብ ቅዱስ መጽሓፍ ዘሎ ትንቢት ሓደ ብናይ ገዛ ርእሱ ኣተሓሳስባ ክትርጉሞ ከምዚ ይክእል ፍለጡ ከመይ ትንቢት ሰባት መንፈስ ቅዱስ ተመሪሖም ካብ ኣምላኽ ዝተዛረቦ እምበር ከቶ ብፍቃድ ሰብ መፅኡ ኣይፈልጥን እሺ ቃልዮት ይስማዓልና እሺ ካልኣይ ጴጥሮስ እዩ ምዕራፍ 1 ቁፅሪ 20 ቀሬታ ጥቕሲ ስለዘጋገኹም ካልኣይ ጴጥሮስ 1:20 ማለት እዩ ትንቢት ብናይ ሰብ ፍቃድ መፅኡ ኣይፈልጥን ከቶ ብናይ ሰብ ፍቃድ መፅኡ ይፈልጥን እናንተ ይድብለሎ ሽዑ እቶም ቅዱሳት ሰባት ብመንፈስ ኣምላኽ ተመሪሖም እንታይ ዝገበሩ ዝተዛረቡ እዩ ማለት እዩ ብጣዕሚ ዝገርም ማለት እዩ ትንቢት ብሰብ ፍቃድ ኣይመፀን ስለዚ ቅዱሳት ሰባት ወይ ካቶም ቅዱሳት ነቢያት ብመንፈስ ኣምላኽ ተመሪሖም ተዛረቡ እዩ ማለት ስለዚ ማንም ክውስኸሉን ከጉድለሉ ናይ እግዚኣብሔር ቃል ስለዝኾነ ስለዞም ኩሎም ቅዱሳን ከዓ ናይ እግዚኣብሔር መንፈስ መሪሕዎም ዝፅሕፉ ስለዝነበሩ ኣይውስኹን እዮም ኣያጉድሉን እዮም ማለት እዩ ኩሉ እቲ ናይ እግዚኣብሔር ሓሳብ እዮም ዝፅሕፉ ነይሮም ማለት እዩ ናይ እግዚኣብሔር ሓሳብ እዮም ዝፅሕፉ ነይሮም ናይ እግዚኣብሔር ሓሳብ እዮም ዘንፀባርቑ ነይሮም ማለት እዩ ካልኣይ ጢሞቴዎስ ካብ ሃዋርያ ቅዱስ ጳውሎስ ኣብ ካልኣይ ጢሞቴዎስ መልእኽቲ ምዕራፍ 3 ቁፅሪ 15 ከዓ እንታይ ዝብል መንፈስ ኣምላኽ ዝነፈሶም ዘበሉ ፅሑፋት ኩሎም ንትምህርቲ ንተግሳፅ ንማዕዳን ንምኽሪ ሰናይ ናብራ ቁኑዕ ናብራ ንኽንነብር ይጠቕሙና እዮም ኢሉ ማለት እዩ እግዚኣብሔር መንፈስ ዝነፈሶም ፅሑፋት ወይ ቅዱሳት መፅሓፍቲ ዘበሉ ኩሎም ቁኑዕ ናብራ ንኽንነብር ናይ እግዚኣብሔር ሂወት ንኽንነብር ብሰናይ ጉዕዞ ንኽንጓዓዝ ተግሳፅ ሂወት ንክኾነና ተፃሒፉ እዮም ይብለና ማለት ስለዚ መፅሓፍ ቅዱስ ንሂወትና ተፃሒፉ ንሂወትና ተፃሒፉ ማለት ግን ንሕማቅ ክንጥቀመሉ ንኽእል ማለት ኣይኮነን ልክዕ ከም እሳት ማለት እዩ እሳት ከም ትፈልጥዎ ክልተ ዓይነት ጥቕሚ ኣለዎ ብኣግባብ እንተጠቐመሉ ወይ ከዓ ብቁኑዕ ዕላማ ተጠቐመሉ ሂወት ክህብ ዝኽእል እዩ መግቢ ክነብስለሉ ንኽእል ዝተፈላለዩ ዓይነት ስራሓት ክንሰርሓሉ ንኽእል ክንመቐሉ ንኽእል ሙቐት ክህበና ዝኽእል ብዙሕ ጥቕሚ ኣለዎ እሳት ግን ብኣግባቡ ተዘይተጠቂምናሉ ከዓ ክዕንወና ክቐትለና ዝኽእል እዩ ማለት እዩ መፅሓፍ ቅዱስ ከዓ ልክዕ ከምኡ ማለት እዩ ንሂወት ተፃሓፈ መፅሓፊ ግን ንምዕንቃፍ እንተተጠቂምካሉ ንጥፍኣት ተጠቂምካሉ ወይ ከዓ ንኻልእ ዕላማ እንድሕር ተጠቂምካሉ ግን ከጥፍኣካ ዝኽእል ኣብ መጨረሻ እውን ክቐትለካ ዝኽእል እዩ ማለት ቅዱስ ዮሃንስ ኣፈወርቂ ስለዚ እንታይ ይብል ኣህዛብ ነስኡ ፅገሬዳ ወእሶኩ ዝተተርፈ በሃበ ኣይሁድ ይብል ማለት እዩ ኣህዛብ ነስኡ ፅገሬዳ ማለት ኣህዛብ ተባህሉ እቶም ኣብ ጣዖት ኣምልኾ ዝነበሩ ወይ ከዓ ኣብ ካልእ ዓይነት እምነት ዝነበሩ ነገር ግን ኣብ ሓድሽ ኪዳን ብክርስቶስ ዝኣመኑ ማለት እዩ ስለዚ ኣህዛብ ፅገሬዳ ክወስዱ ከለዉ ወይ ከዓ ፅገሬዳ ክቐንጥቡ ከለዉ እቲ እሾኽ ግን ኣብ መን ተሪፉ ብሎ ኣብ ኣይሁድ ማለት እዩ ኣብቶም ሕጊ ኦሪት ዝነበሮም መፅሓፍቲ ዝነበሮም ሰባት እሾኽ ተሪፉ ፅገሬዳ ከም ትፈልጥዎ ዕንበቡ ኣበቡ ብጣዕሚ ደስ ዘብል ጨኑ ብጣዕሚ ጥዑሚ ወይ ከዓ መዓዛ ናይ ዕንበባ ደስ ዝብል እዩ ግን ብጣዕሚ ካ ዝወግእ እሾኽ ወይ ከዓ ዝጓዳእ እሾኽ ኣለዎ ማለት እዩ ክልተ ነገር ኣሎ እሾኽ ኣለዎ መልክዑ ካ ብጣዕሚ ደስ ዘብል እዩ ስለዚ ኣህዛብ ፅገሬዳ ወይ ከዓ ዕንበብኡ ክወስዱ ከለዉ ኣህዛብ ዕንበብኡ ክወስዱ ከለዉ ኣይሁድ ግን እንታይ ሒዞም ተሪፎም እሾኽ ሒዞም ተሪፎም ማለት እዩ ምክንያቱ ሂወት ዝኾነ ክርስቶስ ክጥቀምሉ ስለዘይከኣሉ ማለት እዩ ኣነ ውእቱ ህብስተ ሂወት ዘበኣማን ናይ ሂወት ሕብስቲ ወይ ከዓኒ ናይ ሂወት እንጀራ ኣነ ኢሉ ነይሩ ክርስቶስ ማለት እዩ መሊሱ ከዓ እምኒ መኣዝን ከዓ ኣነ ኢሉ ምሽ ሓቀይ ስለዚ ክርስቶስ ሕብስቱ ብሕብስትነቱ ስለዘይተቐበልዎ ንዖም እንታይ ኮይኖም ማለት እዩ መዕንቀፍ እምኒ ኮይኖም ማለት እዩ እንዲያም ትባይ ዘይዕንቀፍ ብፁዕ ክብሎም ከሎና ሃዋርያት ኮኒ ብጎይታ ዝተዓንቀፉን ብጎይታ ሂወት ዝረኸቡን ኣሎ ማለት ኢየሱስ ሰብ ሓደ ኢየሱስ እዩ ግን ብኢየሱስ ሂወት ዝረኸቡ ኣለዉ ብክርስቶስ ከዓ ዝተዓንቀፉ ሰባት ኣለዉ ማለት ስለዚ ክርስቶስ ሓደ እዩ ክርስቶስን ከመጣቕማና ማለት ልክዕ ከምቲ እሳት ዝበልና ክርስቶስ ንሂወት እንተተጠቂምናሉ ሂወት ክኾነና ክእል ብካልእ መንገዲ ብቁኑዕ ዘይኮነ ትርጓሚ ወይ ከዓ ብቁኑዕ ዘይኮነ ኣገባብ ተወሲድና ኢኻ ጥፍኣት ክኾነና ይኽእል እዩ ማለት ስለዚ መፅሓፍ ቅዱስ ሂወት ክህብ ዝኽእል ኣብ ተመሳሳሊ ግዜ ከዓኒ ከጥፍኣና እውን ይኽእል ብዝግባእ ተዘይተጠቂምናሉ ማለት እዩ ስለዚ ነዚ ክነስተውዕል ግባአና ናይ መፅሓፍ ቅዱስ ትርጉም ዝሰርሑ ብዙሓት ኣቦታት ኣለውና ማለት እዩ ብዙሓት ቅዱሳን ኣቦታት ኣለዉ በተለይ ኣብቲ መጀመርያ ግዜ ሃዋርያት
ወንጌል ክመሃሩ ከሉ ንባዕሎም ዘይፀንዑ ወይ ካብ ብዙሕ ስለዘይደለሉ ጎይታ ቀስ እንዳበለ ይምህሮም ነይሩ። መንፈስ ቅዱስ ምስ ተቀበሉ ግን ካብ ሃዋርያት ግዜ ጀሚሮም ዘለዉ ቦታት ናይ መፅሓፍ ቅዱስ ትርጉም እንዳሰርሑ መፅኦም ማለት እዩ። ምናልባት ኣብ መፅሓፍ ቅዱስ እንታይ ዓይነት ትርጉም ክንርኢ ንኽእል ኣነ ክሕዞም ግዜ ተመሊሰ ሓሳበይ ክህብ ሰለስተ ዓይነት መንገዲ ክንርኢ ንኽእል ኢና ወይ ከዓ ኣርባዕተ እውን ክንገብሮም ንኽእል ኢና። ንምሳሌ መፅሓፍ ቅዱስ ነፀላ ትርጓሜ ዝበሃል ኣሎ ማለት እዩ። ነፀላ ትርጓሜ ማለት ሓንቲ ዓይነት ትርጉም ዝወሃቦ ማለት እዩ። ሓንቲ ዓይነት ትርጉም ወይ ከዓ ሓንቲ ትርጓሜ ትወሃባ ነፀላ ትርጓሜ ይበሃል። ምሳሌያዊ ትርጓሜ እና ምስጢራዊ ትርጓሜ ዝበሃል ኣሎ። ነፀላ ትርጓሜ ዝበሃል ለምሳሌ ንመፅሓፍ ቅዱስ ቃል ብቃሉ ፈቲሕካ ግን ብመፅሓፍ ቅዱስ ክፍታሕ ከሎ ማለት እዩ። መፅሓፍ ብመፅሓፍ ፍታይ ሓቀይ ወላ ዝሓለፈ ግዜ ክንመሃር ከለና ዮሃንስ ወንጌል ምዕራፍ 6 ቁጥሪ 52 እንታይ ዝብል ስጋይ ዝበልዐ ደመይ ሰቲ ናይ ዘለዓለም ሂወት ኣለዎ ብል ሓቀይ ስጋ ምብላዕ ናይ ክርስቶስ ስግኡ ምብላዕ ደሙ ምስታይ ሂወት ዝህብ ማለት እዩ። ግን ብኸመይ ክንርድኦ ንኽእል ነዛ ቃል እዚኣ ብምንታይ ክንፈትሓ ንኽእል እንድሕር ኢልና ኮይና ስግኡ ደሙ ብኸመይ ክንወስዶ ንኽእል? ለምሳሌ ኣይሁድ ሓይቶም ሓቀይ እዚ 3 ሜትሮ ቁመቱ ወይ ሜትሮን 70 ይንበሉ ደሞ 3 ክንዲ ዝበሎ ሰም ያው ናብ ሜትሮ ክነምፅኦ ከለና ሜትሮን 70 ሜትሮን 80 ዝኸውን ክንበልዖ እኳ ተንብል ስጉኡስ ከመይ ጌርኑ ኩላትና ከኣኽለና ዝብል ሓሳብ ብኸመይ ተፈቲሑ ማለት እዩ። ማቴዎስ ወንጌል ምዕራፍ 26 ቁጥሪ 26 እዚ ስጋዩ እዚ ከዓኒ እንታይ ደመይ ኢሉ ምሽ ሓቀይ ጎይታ ሕብስቲ ምፅኡ እዚ ስጋዩ ፅዋ ኣምፂኻ እዚ ደመይ ብምባሉ መፅሓፍ ቅዱስ ክምፅእ ክፍታሕ ከሎ ዮሃንስ ወንጌል ምዕራፍ 6 ቁጥሪ 52 ክሳብ 54 ብማቴዎስ ወንጌል ምዕራፍ 26 ቁጥሪ 26 ክንገብሮ ንኽእልና ክንፈትሖ ንኽእል ኢና ማለት እዩ። እዚ ቃል ብቃል ወይ ከዓ መፅሓፍ ብመፅሓፍ ጥቕሲ ብጥቕሲ ክፍታሕ ከሎ ነፀላ ትርጓሜ ይበሃል። ምሳሌያዊ ትርጓሜ ኮይንካ በተለይ ናይ ምሳሌ ትርጓሜ በተለይ ማቴዎስ ወንጌል ምዕራፍ 13 ብሰፊሕ ኣሎ ማለት እዩ። እነሆ ተዘርአ ክዘርእ ወፈረ ገሊኡ ኣብ ፅቡቅ መንገዲ ወደቐ ገሊኡ ኣብ እሾኽ ወደቐ ገሊኡ ኣብ ከውሒ ወደቐ ገሊኡ ከዓኒ ኣብ ጥዑይ መንገዲ ኣብ ፅቡቅ መሬት ወደቐ እንዳበለ ይገልፅ ምሽ ሓቀይ እዚ ምስ ነገሮም ግን ስለዘይተረድኦም ምሳሌኡ ንገረና ምስ በልዎ ሽዑ እንታይ ኢልዎም ምስላት ቃል ኣምላኽ ወይ ከዓ ምስላ ናይቲ ዘርኢ ቃል ኣምላኽ ኢልዎም እቲ ዘርአ ጎይታ እዩ እቲ መሬት ከዓ ምእመናን እዩ። እዚ ኣብ እሾኽ ዝወደቐ ዘባሃለ ምስላንቶም ቃል ኣምላኽ ብሓጎስ ዝቕበሉ ነገር ግን ኣብ ፍጻሜ ዘይበፅሑ እቶም ኣብ ከውሒ ዝወደቐ ልክዕኹም ማለት እዩ። እቲ ቃል እግዚኣብሔር ክሰምዑ ከለዉ ደስ ዝብሎም ነገር ግን ኣብ እምነቶም ዘይፀንዑ ሰባት እንዳበለ ይትርጉመሎም ሓቂ ነዚ ዓይነት ምሳሌያዊ ትርጓሜ ይበሃል። አንድምታዊ ትርጓሜ ወይ ከዓ ምስጢራዊ ትርጓሜ ዝበሃል ከዓኒ ብምስጢር ከምታ ዓንቱ ልክለካ ዓንተ እዩ ዝበልክኹም እንጀራኻ ናብ ማይ ደርብዮ እሞ ድሕሪ ተወሰነ ግዜ ክትረኽቦ ኢኻ ዝብል ሓሳብ ዘሎ ካዚ ብምስጢር ዝውሰድ ሓሳብ እምበር ቃል ብቃል ወይ ብምሳሌ ክንወስዶ ዘይንኽእል እዩ ማለት እዩ። ምስጢራዊ ዝኾነ ሓሳብ ዘለዎ ኣብ ውሽጡ ዘለዎ ሓሳብ ማለት እዩ። ለምሳሌ ምን ነበር ናይ ክሰይ ዝክሮ እንድሕር ዳኣ ኮንኩም በልዋ ረሲ ምናልባት እንዳሕር ተዘኪረ ክነግረኩም እየ ብምንታይ ብምስሎ ምስለኩም ኬድኩም ነታ ወኻርያስ ከም ዝበልዋ ዝበሎም ማለት እዩ። ብወኻርያ ተመሰለ የሩረሲ ማለት እዩ። ነታ ወኻርያ ወይ ከዓ ነታ ቀበሮ ከይድኩም ከምዚ ኢልኩም ንገበርዋ ኢሉ ሓቂ ጎይታ ተዛሪቦም ነይሩ። ሽዑ ክትርጉሞ ከሎ እታ ቀበሮ ዝተባህለት ወይ ከዓ እታ ወኻርያ ዝተባህለ ንሄሮድስ ምዃኑ የረድኦም ማለት እዩ እና ብምስጢራዊ መንገዲ ተፃሓፈ ሓሳብ ዘለዎ ኣሎ ማለት እዩ። ስለዚ አንድምታም ምስጢራዊ ዝኾነ ትርጓሜ ክንክተል ከልና ነገሩ ግልፂ ንምግባር ወይ ከዓኒ ካባና ሪሕቁ ዘሎ ነገር ንምቕራብ ወይ ከዓ ንዓና ንኽርዳእና ብቕል ዝበለ መንገዲ ክንርዳእሉ ንኽእል ኣሎ ማለት እዩ። ግን ክንርድኦ ዝግባአና መፅሓፍ ቅዱስ ንንባዕሉ ከም ዘይጋጮ ማለት እዩ። መፅሓፍ ቅዱስ ንንባዕሉ ዝጋጮ ሓሳብ ይብሉ ምናልባት ንዓና ዝጋጮ እኳ ዝመስለና እንድሕር ኣሎ ኮይኑ ንሕና ብዘይምፍላጥና ወይ ከዓ ናትና ደኽመት ምዃኑ ፈሊጥና ናብ ቦታት ከይና ክነተዓርቆ ግባአና ማለት እዩ። ናብ ዝሓለፈ ዝክሩ እንድሕር ዳኣ ኮንኩም ጎይታ ናብ ደብረ ታቦር ዝደየበሉ ወንጌላውያን ክልተ ተፈላለየ ዓይነት ሓሳብ ፅሒፎም ማለት እዩ። ማቴዎስን ማርቆስ ማለት እዩ። ማቴዎስ 6 መዓልቲ ወሲዱ ልኽእል ከሎ ማርቆስ ከዓ 8 መዓልቲ ይብልና እሳ ይጋጨውን ዝብል ሓሳብ ኣይጋጨውን እዩ። መምሃራን ብምንታይ ገብሮ በተለይ ኣብ ናይ ትርጓሜ ምትዕራቕ ዝበሃል ስራሕ ኣሎ። ናይ ምትዕራቕ ስራሕ ሰሪሖም የተዓርቕዎ ማለት እዩ። ምክንያቱ ማቴዎስ 6 መዓልቲ ክብል ከሎ ጎይታ ኣብ ደብረ ታቦር ዝፀንሓለ መዓልቲ ጥራሕ ቆፂሩ እዩ ማለት እዩ። ማርቆስ ግን 8 መዓልቲ ክብል ከሎ ኣብ ፊልጶስ ቂሳርያ ጎይታ ሰብ ንወዲ ሰብ መን ይብሎ ወይ ከዓ ሰባት ንወዲ ሰብ መን ይብሎ ኢሉ ዝሓተተሉ ግዜ ሓዊሱን ካብ ደብረ ታቦር ከዓ ዝወረደላ ሓዊሱን 8 መዓልቲ ክብል ከሎ ማቴዎስ ግን ነተን ኣብ ደብረ ታቦር ዝፀንሑለን ጥራሕ መዓልቲ ቆፂሩ 6 ዝብል ሓሳብ ከም ዘምፀእ ርኢና ነርና ማለት እዩ። ስለዚ መፅሓፍ ቅዱስ ክነተዓርቆ ይግባአና ክነሰማምዖ ግባአና እምበር ክነጋጭዎ ይግባአና እዩ። ዝጋጮ እኳ ዝመስል ሓሳብ እንተሃለዎ ግን ናትና ናይ ምንባብ ድኽመት ወይ ከዓ ናይ ትርጉም ድኽመት ዳኣ እምበር ከም ዘይጋጭ ፈሊጥና ኣብ ቦታት ሓቲትና ወይ ከዓ መፅሓፍቲ እንቢብና መፅሓፍ ቅዱስ ናይ ግዴታ ክተዓረቕ ዘለዎ ኢና እንታይ ዓይነት ፀገም ኣጋጢሙ ሓደ ግዜ ካብ ዘጋጥም ክነግረኩም ማለት እዩ። ኣብ ሰንበት ትምህርቲ ቤት ወይ ኣብ ትምህርቲ ሰንበት ከለና ተምሃሮ ኣብ ናይ ኢትዮጵያ ማለት እዩ ኣብ ናይ ትምህርቲ ሰንበት ከለና
ሓንቲ ካብ ፕሮቴስታንት ዝመፀት ሓፍትና ብዛዕባ ናይ መፅሓፍ ቅዱስ ተሓትት ማለት እዩ ምስ ሓተተት ሽዑ ዝሓተቶ ትሕቶ ካብ ዮሃንስ ወንጌል ነይሩ ኣብ ዮሃንስ ወንጌል ምዕራፍ ክንዲ ቁፅሪ ክንዲ ዝኮ ከምዚ ዝብል ኢላ ሕቶ ተቐርብ ማለት እዩ ሸጋጣምቲ መምህር ክምልሰላ ከሎ ብምስማዕ ማለት እዩ እና እሺ ሓረ ዮሃንስ ስለዚ ጉዳይ ኣብ ከምዚ ምዕራፍ ከምዚ ኢሉ ኣሎ ግን ማቴዎስ ወንጌል ከዓ ስለዚ ጉዳይ ከምዚ ኢሉ ኣሎ ስለዚ ክልቲኡና ክነሰማምዖ ዝግባአና ዝብል ሓሳብ ምስ ኣምፀላ እንታይ ኢላቶ ምናልባት ኢላቶ ማለት ናታ ሓሳብ ምናልባት ዮሃንስ ተጋጊ ማቴዎስ ተጋጊ ይከውን ኢላቶ ማለት ምክንያቱ ንዓ ክድግፋ ኢላ ዝሓሰበቶ ዮሃንስ ወንጌል ስለ ዝነበረ ዮሃንስ ወንጌል ምስ ጠቐሰት ማቴዎስ ግን ካብኡ ፍልይ ዝበለ ሓሳብ ምስ ፀሓፈ ሽዑ እንታይ ገይራ ኣይ ምናልባት ማቴዎስ ተጋጊ ዝኸውን ኢላቶ ማለት እዚ ዓይነት ሽግር ዝመፅእ እንታይ እዩ መፅሓፍ ቅዱስ ብምልኣት ብዘይምርዳእ ንዓኻ ትድግፈካ ጥራሕ ሓንቲ ጠቕሲ ሒዝካ እንድሕር ዳኣ ትኸይድ ኮንካ ብዙሕ ግዜ ንመፅሓፍ ቅዱስ ብዓውዳ ኣይትርድኦን ኢኻ ወይ ብምልኣት ሙሉእ ሓሳብ ኣይትርድኦን ኢኻ ጥራሕ ንዓኻ ይመስለካ ወይ ከዓ ንዓኻ ዝድግፈካ ጠቕሲ ተረኺብካ ንሳ ሓንቲ ጠቕሲ ወይ ከዓ ሓንቲ ቨርሲ እንዳሓዝካ ክትጠፍእ ትኽእል ኢኻ ማለት እዩ ስለዚ እዚ ከምዚ ዓይነት ሽግራት ከይፍጠር መፅሓፍ ቅዱስ ብምልኣት ወይ ከዓኒ ብኩሉ ሓሳባቱ ክትርዳእ ኣለካ ምናልባት ንሕዋተይ ዕድል ክህብ ግን ናይ መጨረሻ ሓንቲ ሓሳብ ክበኩም መፅሓፍ ቅዱስ ከም ትፈልጡ በተለይ 4 ወንጌላት ንዛረብ ዘለና 4 ወንጌላውያን እንድሕር ኢኹም ኮንኩም ንወንጌላት ፀሓፉ ክልተ ካብ ሃዋርያት ክልተ ካብ ኣርድእቲ እዮም ማለት እዩ ሃዋርያት ማለት ያው ምስ ጎይታ ዝነበሩ ማለት እዩ ካብ መጀመርያ ምስ ጎይታ ዝነበሩ እዮም ኣርድእቲ ከዓ ድሓር ዝመፁ ዝበዝሑ ናይ ሃዋርያት ደቀ መዛሙርቲ ዝነበሩ ያው ብጎይታ ግዜም ዝነበሩ ግን ብዙሕ ግዜ ከም ተሓጋገዝቲ ዝነበሩ እዮም ማለት እና ጎይታ ንምንታይ ክልተ ካብ ሃዋርያት ክልተ ካብ ኣርድእቲ ገይሩ ፅሒፏ ንወንጌላት ንወንጌል ድሕር ዳ ኢልና ኮይና ወንጌል ሓንቲያ ግን 4 ክትከውን ዝገበራ ምክንያት ወንጌል ሓንቲያ ማለት ወንጌል 4 ወንጌል ስለ ክርስቶስ ስለ ዝኾነ ሓሳቡ ዕላምኡ ሓደ እዩ ማለት እዩ መንፈሱ ሓደ ዓይነት መንፈስ እዩ ዘለዎ ወይ ከዓ ሓደ ዓይነት ሓሳብ እዩ ዘለዎ ሓደ ዓይነት ሓሳብ ከለዎ ግን ንምንታይ ሓደ ሰብ ዘይፅሕፎ ወይ ከዓ ሓንቲ ወንጌል ንምንታይ ዘይተኣክል እንድሕር ዳ ንብል ኮይና ግን ምሳሌ ስለ ዘለዎ እዩ ማለት እዩ ልክዕ ኦሪት ዘፍጥረት ምዕራፍ 1 እንድሕር ኢኹም ኮንኩም ካብ ዕፀ ህይወት ዝፈስስ ማይ ኣሎ ብልሓቂ እምሽ ካብ ዕፀ ህይወት ዝፈስስ ማይ ኣሎ ሽዑ እንታይ ይኸውን ናብ 4 ይኽፈል ማለት እዩ ናብ 4 ተኸፊሉ ኤፍራጥስ ኤፌሶን ጊዮን ጤግሮስ እንዳተባለ ናብ 4 ይኽፈል ማለት እዩ ምንጩ ሓደ እዩ ክውሕዝ ከሎ ግን ንገነት ከስትያ ከሎ ግን 4 ተኸፊሉ 4 ወሓይዝ ኮይኑ ኤፌሶን ኤፍራጥስ ጤግሮስ ጊዮን ተባሂሉ ኣብ 4 ይኽፈል ማለት እዩ ወንጌል ከዓ ምንጭ ሓደ እዩ ክርስቶስ እዩ ማለት እዩ ግን ብ4 መኣዝን ከይዳት ኣይትገብር ትስበኽ ማለት ስለዚ ሓደ ካብ ክርስቶስ መፅያታ ወንጌል ግን ብ4 ሰባት ክትፀሓፍ ዝገበራ ናይ 4 ናይ ገነት ኣፍላጋት ምሳሌ ስለ ዝኾኑ እዮም ማለት እዩ ምሳሌ እሱ ስለ ዝኾነ ግን ንምንታይ እዩ ክልተ ካብ ኣርድእቲ ክልተ ካብ ሃዋርያት ገይርዋ እንድሕር ዳ ኢልና ሃዋርያት ጥራሕ ፅሒፎማ ነይሮም ተትኾኑ ወንጌል ማለት እዩ 4 ወንጌላት ሃዋርያት ጥራሕ ፅሒፎማ ነይሮም ተትኾኑ ናይ ኣርድእቲ ክብሪ መቐነሰ ወይ ከዓኒ ኣርድእቲ ክብሪ ይመሃለዎም ማለት እዩ ስለዚ ሃዋርያት ጥራሕ ጠቕሊሎም ዘይፀሓፉ ወይ ከዓ ኩሉ ሃዋርያት ንምንታይ ዘይፀሓፉ ኢልና ንክብሪ ኣርድእቲ እዩ ማለት እዩ ምክንያቱ ወንጌል ክሰብኩ ክኸዱ ከለዉ ኣርድእቲ እንታይ ንበልዎም ርስኹም ዳ እንታይ ኣለኩም ወንጌል ወይ ከዓ ዝበለፀት ሕጊ ወንጌል ፀሓፉካ ሃዋርያት እምበር ንስኻትኩም ምስ ጎይታ እንታይ ኣለኩም ኢሎም ንዕኦም ካብ ምቕባል ንድሕሪት ምበሉ ነይሮም ማለት ስለዚ ኣይምተቐበልዎም ነይሮም ኣርድእቲ ማለት እዩ ወንጌል ክሰብኩ ከለዉ እና እንድሕር ዳኣኹም ኮይኑ ንምንታይ ጠቕሊሎም ኣርድእቲ ዘይፀሓፉ እንድሕር ዳ ኢልና ንክብሪ ወንጌል እዩ መጀመርያ ንምንታይ ሃዋርያት ጠቕሊሎም ዘይፀሓፉ ኢልና ንክብሪ ኣርድእቲ ማለት እዩ ኣርድእቲ ክብሪ ክህቦም ስለ ዝደለየ ጎይታ ማለት እዩ ከምኡ እንድሕር ዳ ኮይኑ ንምንታይ ኣርድእቲ ጠቕሊሎም ዘይፀሓፉ ወይ ከዓ ኩሉ 4 ኣርድእቲ ንምንታይ ዘይፀሓፉ ኢልናኻ ንክብሪ ወንጌል እዩ ማለት እዩ ኩሉ ኣርድእቲ ተፅሒፎም ተትኾኑ 4 ወንጌል ግን እንታይ ምገበሩ ነይሮም ሰባት ወንጌል ካብ ምቕባል ምድሓር ነይሮም ምክንያቱ ንስኻትኩም ድሓርዎ ዝመፃኹም ኢኹም ወንጌል ትኽክል ነይሩ ተትኸውን ሃዋርያት እንታይ ምገበሩ መፅሓፉ ምክንያቱ ጎይታ ብዝውዓሉ እንዳውዓሉ ኣብ ዝሓደሩ እንዳሓደሩ ዝውዕሉ ምስኡ ዝሓደሩ ዝነበሩ ሃዋርያት እዮም ስለዚ እሶም ተፅሕፍዎ ነይሩ እምበር ንስኹም ፀሓፍኩሞ ወንጌል ትኽክለኛ ወንጌል ኣይኮነን ኢሎም ወንጌል ኣይምተቐበሉን ስለዚ ጠቕሊሎም ኣርድእቲ ዘይፀሓፍዎ ንክብሪ ወንጌል ክኸውን ከሎ ጠቕሊሎም ሃዋርያት ዘይፀሓፍዎ ከዓ ንክብሪ ኣርድእቲ እዩ ማለት ኢና ብከምዚ ዓይነት መንፈስ ክንርድኦ እንድሕር ዳኣ ክኢልና ብዙሕ ጥቕሚ ክንረኽበሉ ንኽእልና ናይ መፅሓፍ ቅዱስ ሓሳብ ስለ ዝሰማዕኹምን ዘዳመፅኩምን እግዚኣብሔር ኣምላኽ ኣብ ትገብሮ ፆምን ጸሎትን ፅኒኢሉ ይስማዕኹም እሺ ይፅንሓልና ቃል ህይወት የስማዓልና ያቆንሓዊ እግዚኣብሔር ፀጉ የብዛሓልካ ኣምላኽ ኣነ ክሕሸና ኩሉ ግዜ ኣብ ቤቱ የንብርካ እንዳምሃርካ ዝለዓለ ማዕርግ የብፅሕካ እግዚኣብሔር ምስጢሩ ይግለፀልካ ፅቡቅ ሓፈሻውቲ ፅቡቅ መእተዊ ኢኻ ትገብረልና ፀኒሕካ ኩሉ ርድኢታዊ ክኸውን ብጣዕሚ ሰፊሕ ዝኾነ ካብ ኩሉ እንዳጀመርካ ኢኻ ከይድካ እሞ ድጋሚ ቃል ህይወት የስማዓልና ተኺልና ዶ ክንከይድ ሕጂ ናብታ ናይ ወንጌል ማቴዎስ መእተዊ ትምልሓስ ይመስለኩም
هو طبق كن قرب حنساسك أب تحتي سمعنا لدي سمعكم على رب تحتي ولا اللي دوهم إلى خط حفتني هم الشهر الرابع سمع حوالي له اللي تحتي مش تكلمي قال تسمعنا أوكي طبق على أوكي إيش قلت الذي أكون سامي سوري እሺ ፀገም የብሉን ሓፈሻው እንታይ ኢና ክንገብር ሕጂ እንዳበልና ኢና ክንከይ ምእተዊ ኢና ክንገብር ሎም ማዓንቲ ክንፈቅድ ኣምላኽ እቲ ምእተዊ ዝብል ሰፊሕ ዕድል ሂብና ንዕኡ ብዛዕባኡ ጥራይና እንታይ ዝበሃል ክንገብር ዝኾነ ሰብ ሕቶ እንተሃልይዎ ከዓ ሽዑ ኣብቲ ፋይናሊ ኣብ ባሓዊ ባዕልካ እቲ እንታይ ዝበሃል ትገብሮ ዲያቆን ዜና ገብርኤል ሓወይ ሕጂ ምናልባት ዲያቆን ፅቡቅ ገይሩ ምእተዊ ክገብረልና ፀኒሕ እንዲ ናባኻ እያ ሕጂ እታ ሕቶ ክቕፅለ ወንጌለ ማቴዎስ መጽሐፍ ወለዶ ኢየሱስ ክርስቶስ ወዲ ዳዊት ወዲ አብርሃም ኢሉ ዝጅምር ሓፈሻዊ ብዛዕባ ይጅምር ማለት እዩ ንምንታይ እዩ ወንጌለ ማቴዎስ ብፍሉይ ማለት እዩ ብፍሉይ ናይ ወንጌል መጽሓፍቲ ብፍሉይ ከዓ ወንጌለ ማቴዎስ ስለምንታይ ንወለዶ ኢየሱስ ክርስቶስ ፍሉይ ትኩረት ብምሃብ ዝጅምር ኣብዚ እንዳገለፅና ክንከይድ ተቐዳመይቲ ምክንያቱ እተው ንሱ ስለ ዝኾነ ናባኻ እያ ዲያቆን ሓወይ ተሓቶይ ንፅርቲ እንተሃልያ ሚት ክፈት እሞ እንድሕር ዘይተረዲኣ ኮይና ክደግማ ተሕቶይ هو ناي رديتها صبت حتى ምናልባሽ ኣነ እቲ ምእተው ሓሲበ ዝነበርኩ ብዛዕባ ወንጌል ማቴዎስ ጥራያቶ ጌርና ምእተው ክንገብር ሓሲበ ነይረ ምናልባሽ ኣብቲ ሚስኮሚኒኬሽን ፅቡቅ ጌረ ስለዘይተዛረብኮ ነገር ንሓወና ሓፈሻዊ ክምህረና ፀኒሑ ናይ ሓቂ ፅቡቅ ነገር እዩ ወንጌል ስለምንታይ ክትርጎም ኣለዎ ንምንታይ ትርጉም የድሊ ዝብል ሓፈሻዊ መረዳእታ ክበና ፀኒሑ እግዚኣብሔር ይባርኮ ናይ ሓቂ ፅቡቅ ትምህርቲ ማለት እዩ ኣነ ምናልባሽ እታ ወንጌል ንመን እያ ተፃሒፋ መዓስ እያ ተፃሒፋ ዝብል ቁርብ ትንክፍ እንተበልክወን ፅቡቅ ኮይኑ ይሰማዓኒ ማለት ኣብታ ወለዶ ጥራይ እንድሕዳ ኮይንና ወንጌል ማቴዎስ መዓስ ተፃሒፉ ከም ተፃሒፉ ገለ እንድሕዳ ዘይጠቂስና ኣብቲ ናይ መፅናዕቲ መፅሓፍ ቅዱስ ሙሉእ ስእሊ ክህልዎም ስለዘይክእል ቁርብ ትንክፍ ኣቢለ ሕፅር ኣቢለ ክዛረብ ተፍቂድኩም ለይ ፅቡቅ ነይሩ ማለት እዩ እሺ ዲያቆን ሓፈሻዊ ያው ክትንክፎ ስለ ፀንሐ ዲያቆን እምበር ወሓቅ ከዓ ኣገዳሲት እያ በቃ ካብኣ ጀሚርካ ናብታ ሕቶ ስገሪካ ሸ በቃ እሺ ሓረ ማቴዎስ መን እዩ ዝብል እንድሕር ሕቶ ኣልዒልና ማቴዎስ ሓደ ካብቶም ተቐበልቲ ቀረፅ ዝነበሩ ኣብ ወንጌለ ማርቆስ እዚ ሌዊ ወዲ እልፊዮስ ተባሂሉ ተገሊፁ ዘሎ ኣብ ወንጌለ ማርቆስ ምዕራፍ 2 ፍቅዲ 13 ዘሎ 13-14 ዘሎ ከምኡውን ኣብ ወንጌለ ሉቃስ ከዓ ተቐባሊ ቀረፅ ተባሂሉ ተገሊፁ ዘሎ እዩ ሕጂ ተቐባሊ ቀረፅ ወይ ከዓ ወዲ እልፊዮስ ተባሂሉ ዘሎ ሓደ ካብቶም ተገውቲ ተባሂሎም ዝግለፁ ዝነበሩ ተገውቲ ማለት ኣብቲ ግዜቲ ኣብ ትሕቲ ሮማውያን ኮይኖም ካብቶም እስራኤላውያን ግብሪ ዝእክቡ ዝነበሩ እዮም ሕጂ በቶም እስራኤላውያን ኣዝዮም ፍንፉናት ከም ሓጢኣተኛታት ተባሂሎም ዝቁፀሩ ዝነበሩ እዩ ጎይታ መድሓኒና ኢየሱስ ክርስቶስ ግና ብኡ ክሓልፍ እንከሎ ሰዓበኒ ኢሉ ምስ ፀውዖ ብንብኡ ስርሑ ኩሉ ንብረቱ ገዲፉ ንእግዚኣብሔር ንክርስቶስ ዝሰዓበ እዩ ማለት እዩ ስለዚ ናይዛ መፅሓፍ እዚኣ ፀሓፊ እቲ ሌዊ ወዲ እልፊዮስ ተባሂሉ ዘሎ ወይ ከዓ ተቐባሊ ቀረፅ ተባሂሉ ዘሎ ማለት እዩ እዚ ሽሙ እዚ ናብ ማቴዎስ ዝተቐየረ ኣብ ወንጌለ ማቴዎስ ምዕራፍ 9 ዘሎ እሱ ከዓ ጎይታ እዩ ከይርዎ ማለት እዩ ኣብ ወንጌለ ማቴዎስ ምዕራፍ 9 እንድሕር ከይድና እቲ ቃል ከምዚ ዝብል ንረክቦ ኢየሱስ ካብ ምስ ሓለፈ ማቴዎስ ንሱም ሰብኣይ ኣብቲ መደበር ቀረፅ ተቐሚጡ ረኣዮ እሞ ሰዓበኒ ብሎ ንሱ ድማ ተነሲኡ ሰዓቦ ዝብል ኣብዚኣ እታ ሽሙ ተቐይርና ማቴዎስ ቅድሚኡ ግና ኣብ ሉቃስን ማርቆስን እታ ሌዊ ትብል ቃል እያ ዘላ ማለት እዩ ወንጌለ ማቴዎስ ንኣይሁዳውያን ተፃሕፈ መፅሓፍ እዩ ከምዚ ደቂ እስራኤል ወይ ከዓ ኣይሁዳውያን ኣብ ኦሪት እተን 5 ሕግጋት ናይ ሕጊ መፅሓፍቲ ኣዝየን ኣገደስቲ ዝኾና ንዕኦም ወይ ከዓ ከም
توراح زبون مالتي توراح أقدست ناي حق مزحفتي لهم زبالتوان ناي حدش كيلان كا توراح نحرق كنال عرقوينا وانجل ماتيوس ينانا مخنياتو نعيدا عن تزحفيو بتي بحلن لمدنا عيدا عن تزحفيو كالاي كاب قانقا أبرايس تزحفيو بقانقا أبرايس تقن تزحفيو نمجمر تاقيزي ኣብ ታሪክ ቤተ ክርስቲያን ዝመስከረልና ፓፒያስ እዩ ፓፒያስ ዝበሃል ናይ ሄራፖሊስ ዝነበረ ጳጳስ ዝፀሓፎ ምስክርነት እዩ እዚ ሕጂ እቲ ናይ ጳጳስ ፅሑፋት ኣይንረኽቦን ኢና ግን ኣብቲ ናይ ኣውሳቢዮስ ናይ ታሪክ ቤተክርስትያን ዝፅሕፍዎ ዘሎ ኣብቲ ሳልሳይ መፅሓፉ ኣብቲ መበል 39 ናብሉ ከባቢ ብዛዕባ እዚ ገሊፅዎ ኣሎ ንሱ ማቴዎስ ከም ዝፀሓፎ ማለት እዩ እዚ መፅሓፍ እዚ ምናልባሽ ኣብ ከባቢ መወዳእታ ሱሳታት ኣብ መጀመርታ ሰብዓታት ኣከባቢ ቢሉ እዩ ተፃሒፉ ማለት ድሕሪ ልደት ጎይታ መድሓኒና ኢየሱስ ክርስቶስ ኣብኡታት ከባቢ እዩ ተፃሒፉ ኣብ መወዳእታ ሱሳታት ኣብ መጀመርታ ሰብዓታት ከባቢ እዩ ተፃሒፉ ማለት እዩ ንምንታይ ተፃሒፉ ንዝብል ወንጌል ብሓፈሽኡ እቶም 4 ወንጌላት ተፃሕፋ ኣብ ቅዳሴ ንክንበባ እየን እታ መዓዲ ጎይታ ወይ ከዓ ድራር ጎይታ ክገብሩ ከለዉ እቶም ምእመናን ወይ ከዓ እቶም ኣመንቲ ኣብኡ ወንጌል ይንበብ ነይሩ እዚ ሕጂ ንዖም ኣዝዩ ኣገዳሲ ነገር እዩ ነይሩ ማለት እዩ እዚ ሕጂ እቲ ታሪክ እቲ ህይወት ናይ ጎይታ ናይ ሐዋርያት ኩሉ ግዜ ክዝክርዎ ስለ ዘለዎም ክመሃርሉ ስለ ዘለዎም ንዕኡ ተባሂሉ ዝተፃሕፈ ከም ምዃኑ ዮስጢኖስ ሰማዕት ኣብታ the first apology ትብል መፅሓፉ ኣብቲ መበል 67 ከባቢ ገሊፁ ኣሎ ብሓፈሹ እቲ ቅዳሴ እውን ከመይ ከም ዝነበረ እንታይ ዓይነት ስርዓት ከም ዝነበረ ኣብኡ ተናኺፉ ኣሎ ማለት ስለዚ እዚ ካብቲ ናይ ጥንታዊት ቤተክርስትያን እንድሕር ሪእናዮ እቲ ወንጌላት መጀመርታ ንምንታይ ተፃሒፉ ዝብል ኣብቲ ቅዳሴ ወይ ከዓ ኣብቲ መዓዲ ጎይታ ወይ ድራር ጎይታ ኣብኡ ንክንበብ ተባሂሉ ዝተገልፀ ማለት ስለዚ እዚኣ ናይ ወንጌል ማቴዎስ ከም ዝፀሓፋ ብዙሓት ኣቦታት ቤተክርስትያን ከም በዓል ኦሪገን ከም ናይ በዓል ኤሄራኒዮስ እውን ባዕሉ ገሊፁ ኣሎ ኣብ ድዳኬ እውን ክረኽባ ንኽእል ኢና ኣብታ ድዳኬ ትብል ናይ ስርዓት ናይ ሐዋርያት ኣብኣ እውን ተተንኪፋ ኣላ ማለት እዩ እታ መፅሓፍ ማለት እዩ ኣገዳሲ ከም ዝነበረት ጥንታዊት ከም ዝነበረት ካብ ሐዋርያት ግዜ ጀሚራ ከም ዝነበረት እዚ ኩላቶም ዝሰማምዕሉ እዩ እቶም ክርስቲያን ወገንን እቶም ካብ ክርስቲያን ወፃኢ ኮይኖም ንክርስትና ዝቃወሙ ዝነበሩ ከም ኖስቲካውያን ከይተረፉ ማቴዎስ ከም ዝፀሓፈ እዛ መፅሓፍ እዚኣ ኩሎም ብሓባር ዝእመኑላ ዝነበሩ እዩ ማለት እዩ ንምንታይ ሐዋርያ ጳውሎስ ፅሒፍዋ ኣሚን ሐዋርያ ማቴዎስ ፅሒፍዋ ንሕዳልና ሐዋርያ ማቴዎስ እዚኣ ኣብ ሮማ ከሎ ከም ዝፀሓፈ እዩ ቅዱስ ሄራኒዮስ ዝዛረብ ሕጂ ንዓ ክፅሕፈላ ዝገደዶ ምክንያት ከዓ ኣብ መንጎ እቶም ኣይሁዳውያን እቶም ናይ ፈሪሳውያን ዓሌት ዝነበሩን ካብ ኣይሁዳውያን ኮይኖም ናብ ክርስትና ዝመፁን ኩሉሻ ኣብ መንጎኦም ዝለዓል ክርክር ነይሩ ሕጂ እቲ ክርክር ኣዝዩ ሰፊሕ ዓሚቕ ዳርጋ ከምዚ ዓቃባዊ ዝኾነ ክርክር እዩ ነይሩ እቲኦም ነቶም ክርስቲያን ከም መናፍቃን ገይሮም የርእይዎም እቶም ክርስቲያን ከዓ ንሶም ኣመንቲ ወይ ከዓ ሓቀኛታት ናይቲ ተስፋ ኣመንቲ ከም ምዃኑ እቲ በቦታት ዝተዋሃበ ትንቢት ወይ ነቲ መሲሓዊ መንግስቲ ወይ ከዓ እቲ ዘድሕን መሲሕ ናቱ ሰዓብቲ ከም ምዃኑ ምስ ናይ ሓቂ ክርስቶስ ከም ምዃኑ መታን ክፈላልዩ ዝተፃሕፈ መፅሓፍ እዩ ማለት ሕጂ ወንጌል ማቴዎስ እንድሕር ሪኢኹሞ ብትሕዝቶ ኣብ ባህላ ብኩሉ ነገራት ኣፀሓሕፋ ናይ ኣይሁዳውያን ትሕዝቶ ዘለዋ እያ እቲ ኣገባብ ኣፀሓሕፋ ንኣይሁዳውያን ዝውክል ካብቲ ባህሊ ኩሉ ነገራት ንኣይሁዳውያን ዝውክል ኣፀሓሕፋ እዩ ነይሩ ማለት እዩ ሕጂ እቲ መሲሕ ከመይ ገይሩ ተገሊፁ ከመይ ገይሩ እቲ መሲሓዊ መንግስቲ ወይ ከዓ እቲ ድሕነት ዝህብ እቲ ናይ ሓድሽ ኪዳን ድሕነት ብከመይ ከም ዝተፈፀመ እግዚኣብሔር ከዓ እቲ ነቦታትና ንኣብርሃምን ንዘርኡን ዝሃቦም ተስፋ ብከመይ ብክርስቶስ ከም ተፈፀመ ንምርኣይ ተባሂሉ ወይ ከዓ ንምግላፅ ወይ ከዓ ብፅሑፍ ገይሩ ሐዋርያ ማቴዎስ ዝፀሓፎ እዩ ማለት እዩ
ካልእ እቲ ትሕዝቱ እንድሕር ናይ ወንጌል ማቴዎስ ካብቶም ካልኦት ወንጌላውያን ብትሕዝቱ ኣዝዩ ይፍለይ። ንኣብነት ወንጌል ማቴዎስ እንታይ እዩ ዝብል መንግስተ ሰማያት እዩ ዝብላ። ሕጂ ንኣብነት ክገልፁ ከለሲ ንኣብነት ሉቃስን ዮሃንስን መንግስቲ ኣምላኽ ክብሉ ከለዉ ማቴዎስ ግን መንግስተ ሰማያት እዩ ዝብል። መንግስተ ሰማያት ቀሪባላ ተነስሑ ዝብል ቃል ኣሎ ሓቀ። ሕጂ እቲ መንግስተ ሰማያት ዝብል ቃል ካብ ምንታይ ተበጊሱ ከምኡ ክብል ፅሒፍዎ እንድሕር ኢልና መንግስቲ ኣምላኽ ዘይበለ እንድሕር ኢልና እቲ ኣምላኽ ዝብል ቃል ኣይሁዳውያን ብዙሕ ግዜ ኣየድምፅዎን እዮም፣ ኣይፅውዕዎን እዮም። ንኣብነት ሓደ ኣይሁዳዊ ያህዌ ትብል ቃል ንኸውፅኣ ከባድ እያ ንዑ። ያህዌ ዝበሃል ቃል ስኢልካ ኣይተውፅኣን ኢኻ። እታ ቃል ንባዕላ ከተውፅኣ እንድሕር ኮንካ ወይ ክትፅሕፋ ተኮይንካ ነብስኻ ተሓፂብካ እቲ ናይ ምንፃህ ስርዓት ፈፂምካ ገለገለ እዩ ዝግበር እዩ። ሕጂ እዚ ንምንታይ እዩ ዝረዳእና እንድሕር ኢልና መንግስተ ሰማያት ኢሉ ምፅሓፉን ባዕሉ ነቲ ናይ ኣይሁዳውያን ባህልን ክብርታትን ከም ዘኽብሮ ኢና ንርኢ ማለት እዩ። ንኣብነት ኣይሁዳውያን ብባህሎም እንታይ ዝብሉ ንኣብነት እግዚኣብሔር ባርክካ ዝብል ቃል ኣብ ክንዲ ዝጥቀሙ ሰማያት ባርክካ ዝብል ቃል እዮም ዝጥቀሙ። ሕጂ ከምኡ ዓይነት ባህሊ ኣለዎም። ስለዚ እቲ ሰማያት ዝብል ኣብ ክንዲ እግዚኣብሔር ዝብል ሰማያት ወይ መንግስተ ሰማያት ዝብል ነቲ ኣምልኻዊ መንግስቲ ወይ ከዓ ናይ እግዚኣብሔር መንግስቲ ንምግላፅ ዝጥቀመሉ ቃላት ኣሎ ማለት እዩ። ስለዚ እዚ ሓደ ካብቲ ናይ ኣይሁዳውያን ከም ተፃሕፈ ዘረጋግፀልና እቲ ፅሑፍ ናይ ኣይሁዳውያን ዘተኮረ ከም ምዃኑ ክንርድኦ ንኽእል ኢና ማለት እዩ። ካልእ እቲ ኣብ ወንጌል ማቴዎስ 24:15 ዘሎ እቲ እንታይ ዝብል እቲ ብነቢ ዳንኤል ዝተነገረ ናይ ጥፍኣት ርክሰት ኣብታ ቅድስቲ ስፍራ ኮይኑ ምስራቅኩም እቲ ዘንብብ የስተውዕል ዝብል ፅሑፍ ኣለና። ሕጂ እዚ ሕጂ እንታይ እዩ ዘረዳእና? እዚ ቀጥታዊ ምትሕሓዝ ዝገበረሉ እቲ ትንቢት ይፍፀም ከም ዘለዎ ክረድኦም ስለ ዝደለየ ነቲ ደቂ እስራኤል ማለት እዩ። ኣብ ሉቃስ እንድሕር ሪኢኹማ ግን ብካልእ መልክዕ ገይሩ እዩ ነዛ ቃል እዚኣ ዝገልፃ። ሕጂ እንታይ ይብል? ኢየሩሳሌም ብሰራዊት ተኸቢባ እንተረኣኹ ሽዑ ንወታኹም ዝቐረበ ፍለጡ ዝብል ተመሳሳሊ ሓሳብ ክነብሱ ግን ዝተፈላለየ ቃላት ይጥቀሙ ማለት እዩ። እዚ እንታይ እዩ ዘረዳእና? እቲ መልእኽቱ ንዝተፈላለየ ሰባት ከም ዝነበረ እቲ ናይ ሉቃስ ዝነበረ ንቴዎፍሎስ ዝነበረ ከምኡ ምዃኑ እቲ ናይ ማቴዎስ ዝነበረ ከዓ ነቶም ኣይሁዳውያን ነቶም ኣብ ኢየሩሳሌም ወይ ከዓ ኣብታ ፍልስጤም ዝነበሩ ህዝቢ ናብ ወገን ክርስቲያን ዝኣተዉ ኣይሁዳውያን ንዕኦም ከም ምዃኑ ማለት እዩ። ስለዚ ከምኡ ዓይነት ብዙሕ ክሳይ ንረክብ ኢና፣ ብዙሕ መልእኽታት ንረክብ ኢና። ምናልባሽ ግዜ ከይቀትለልኩም ምክንያቱ ብዙሕ ግዜ ስለዝኸድና ናብታ ሓሳባተይ ክምለስ ማለት እዩ። ምናልባሽ ነዚአን ቁርብ እናኣፍልጦ ኮነና ኢለ ክትንክፈን ስለዝደለኹ እየ ማለት እዩ። ሕጂ ኣብቲ ወንጌል ማቴዎስ እንድሕር ሪኢናዮ እቲ ወለዶ ንምንታይ ምፅሓፍ ኣድልዩ እንድሕር ኢልና ቅዱስ ሳዊሮስ እንታይ እዩ ዝብል? ናይ ብሓቂ ክርስቶስ ብስጋ ከም ተገልፀ ወይ ከዓ እቲ ክርስቶስ ስጋዊ ባህሪ ከም ዘለዎ ክረድእ ስለ ዝደለየ ይብል ቅዱስ ሳዊሮስ ብዛዕባ እዚ ክገልፅ እንከሎ። ሕጂ እቲ ወለዶ ክፅሓፍ ዝተደለየሉ ምክንያት ሓደ ጎይታና መድሓኒና ኢየሱስ ክርስቶስ እቲ መሲሕ ምዃኑ እቲ ንኣብርሃም ኣሕዛብ ብዘርእካ ክባረኹ እዮም ዝብል ተስፋ ዝተዋሃቦ ብክርስቶስ ከም ተፈፀመ። ንኣብነት ክልተ ኪዳናት ነይሩ፣ ናይ ኣብርሃም ኪዳን ነይሩ፣ ናይ ዳዊት ኪዳን ነይሩ። ስለዚ ናይዚ ኪዳን ዝፈፃም ክርስቶስ ከም ምዃኑ ንምርኣይ ሓደ እቲ ወለዶ ክትከፍ ዝተደለየ ማለት እዩ። ኣብታ ቀዳመይቲ ምዕራፍ ኣብ ቀዳመይቲ ጥቕሲ እንታይ እዩ ዝብል? መፅሓፍ ወለደ ኢየሱስ ክርስቶስ ወዲ ዳዊት ወዲ ኣብርሃም ዝስዕብ ክብል እንከሎ ወዲ ዳዊት ወዲ ኣብርሃም ዝስዕብ ክብል እንከሎ ዳዊት ቅድሚ ኣብርሃም መፅኡ ሓቀ እዚ ሕጂ ዳዊት ካብቶም ነገስታት ናይ እስራኤል ዝዓበየ ንጉስ እዩ። ካብ ኣቦታት ናይ እስራኤል ከዓ ዝዓበየ ኣብርሃም ማለት እዩ። ስለዚ ናይዚ ክልቲኡ ዝሓዘ ከም ምዃኑ ክርስቶስ ክገልፅ ስለ ዝደለየ ማለት እዩ። ሓደ ክርስቶስ ንጉስ እዩ፣ ኣምላኽ እዩ፣ ካህን እዩ።
ስለዚህ ነዚ ኩሉ ነገራት ዘጣመረ ከም ምዃኑ ክገልፅ ስለ ዝደለየ ወዲ ዳዊት ክብሎም ከሎ ናይ ሮያል ፋሚሊ ወይ ከዓ እቲ ናይ ንጉሳዊ ከም ምዃኑ ንሱ ዘለዓለማዊ ንጉስ ከም ምዃኑ ነቲ ናይ ንዳዊት ዝኣተወሉ ኪዳን ክፍፅም ከም ምዃኑ ወዲ አብርሃም ክብሎ ከለካ ልክዕ ከምኡ ንአብርሃም ዝተኣተወሉ ኪዳን ብክርስቶስ ከም ተፈፀመ ንክልቲኦም ኣተሓሒዙ ክገልፅ ስለ ዝደለየ ወንጌል ማቴዎስ በዚ ጀሚሩ ማለት ምክንያቱ ትወለዶ ልዕል እንታይ ኢልና ካብ ኣዳም ይጅምር ነይርዎ ወይ ከዓ ካብ ታሕቲ ስጋ ኣዳም ይወፅሕ ነይርዎ ንኣብነት ወንጌል ሉቃስ ተዛሪና ካብ ክርስቶስ ስጋ ኣዳም እዩ ዝኸይድ ትወለዶ ኣብ ናይ ወንጌል ማቴዎስ ተሪድና ካብ አብርሃም ይጅምር ማለት ወዲ ዳዊት ወዲ አብርሃም እናበለ ዝገልጽ ማለት ስለዚ እዚ ዝተጠቕሰሉ ምክንያት ነተን ክልተ ኪዳናት ምክንያቱ ብዘርአኻ ኣሕዛብ ክባረኹ እዮም ዝብል ንዳዊት እውን ተመሳሳሊ ኪዳን ስለ ዝኣተወሉ ናይቲ ኪዳን ፈፃምካ ክርስቶስ ምዃኑ ንክገልፅ ኢሉ እዩ ስለዚ ምናልባሽ ግዜ ከይሕዘብልኩም ከየንውሓልኩም ምናልባሽ ካልኦት ኣሕዋት እውን ኣብ ዘሎ ሓሳባት ክትብሉ ትኽእሉ ኢኹም ቃልዮት ይስማዓልና ዲያቆን ሓወይ እግዚአብሔር ጸጋ ብልዕሊ ጸጋ ይዓድልኩም ጽቡቕ መረዳእታ ሓፈሻዊ ጽቡቕ ባላቲ ክብል ከሎ ምእተው ዝገበርካዮ ብጣዕሚ ጽቡቕ እዩ ሕጂ ኣነ ሓፈሻዊ ተንደድኤት ክንሕዘን ዘለና ኩላትና ወላ እናበልና ንምንታይ ክንከይድ ብዛዕባ ትወለዶ ንምንታይ ኢየሱስ ክርስቶስ ብዛዕባ ወለዶ ትኩረት ገይሩ ኣብ ወንጌል ማቴዎስ ብፍላይ ከዓ ተዛሪብሎ ወይ ከዓ ገሊጹሎ ኢልናዮ ዘለና ሕጂ ብደረጃ ክንሪአን ደስ ይብለኒ ሰለስተ ክልተ ሓሳባት ክብሞድሕሩ ዕድል ክበኩም እየ ካልኦት ኣሕዋት ዲያቆን ሓዊ ፅቡቅ ገይሩ ገሊፅዎ እዩ ሓፈሻዊ ግን ቀዳማይ ዕላማ መፅሓፍ ወለዶ ኢየሱስ ክርስቶስ ፍጹም ሰብ ፍጹም ኣምላኽ ንምዃኑ ንምርግጋፅ እዩ ሕጂ ንምንታይ ይሕፅረን እየ ዘለኹ እምበር ዲያቆን ሓዊ ገሊፅዎ እዩ ተሓሳብ ሓፈሻዊ ግን እቲ ቀዳማይ ዕላማ ንሱ እዩ ብኻልኣይ ደረጃ ከዓ ቅዱስ ማቴዎስ ኢየሱስ ክርስቶስ እቲ ትፅቢት ዝተገበረሉ ምዃኑ ንምርግጋፅ እዩ ብወለዶ ምዝርዛር ዝጀመረ ማለት እዩ ትፅቢት ተገበረሉ መሲሕ ወይ ከዓ ትፅቢት ተገበረሉ ቅቡእ ክርስቶስ እንዳበለ ሓፈሻዊ ክንሪኦ ስለ ዝኾንና ኩሉ ግዜ ብግዜ ክንሪኦ ኢና ፀገም የብሉን እዩ ማለት እዩ ሓፈሻዊ ካብ ነገስታት ንዳዊት ዝመረፀሉ ምክንያት ከዓ ከምዚ ክነግረና ፀንሕ ዲያቆን ሓወይ ማለት እዩ ካብ ነገስታት ንዳዊት ካብ ቦታትን አብርሃም ምጥቃሱ ስለምንታይ እዩ ኣብዚ እውን ሓሳብ እንድሕር ኣምፂና ከዓ አብርሃም ንህዝብታት ኩላ ምድሪ ብዘርእካ ክባርኾም እዩ ተባሂሉ ተስፋ ትንቢት ተነጊርሉ ስለዝነበረ ዝተዋሃቦ ተስፋ ዝተነገረሉ ትንቢት ብክርስቶስ ከም ዝተፈፀመ ንምንጋር እዩ ሕጂ እቲ ሰብ ፍጹም ሰብ እዩ ፍጹም ከኣምላኽ ይኽብል ከሎ መበገሲ ሓሳብ እዚ እንተራእልናዮ ሕጂ ነብርሃም ዘምፅኦ ዘሎ አንተ ወይ ልዳ ሓፍተይ ሸር ጌራትና ዘላ ጥቕሲ ኣብ ኦሪት ዘፍጥረት ዘሎ ማለት እዩ ነዚ ኣብ ኦሪት ዘፍጥረት ምዕራፍ 22 ዘሎ ካብ ሓደ ካብ 8 ዘሎ ቃል ካብ 18 ክትቅፅል ተለይ ሓፈሻዊ እታ ምዕራፍ 22 ኩላ እንተንቢብናያ ብጣዕሚ ክትረድኣና እዩ ነዚ ሓሳብ ማለት እየ ካልእ ንዳዊት መበሊእ ምክንያት ከዓ እቲ ዕላማ እንታይ እዩ ንዳዊት ከዓ ካብ ፍረ ከርስኻ ኣብ ዝፋንካ ከቐምጥ እየ እዚ ከዓ ናይ ዳዊት እዩ እዚ ናይ ካብ ፍረ ከርስኻ ኣብ ዝፋንካ ከቐምጥ እየ ዝብል ዘሎ ከዓ ንዳዊት ምሳሌ ንዳዊትን ንምንታይ ምሳሌ ዘምፅኦ ምዃኑ ንምግላፅ እዩ ማለት መዝሙረ ዳዊት ምዕራፍ 132 ካብ 11 ወይ ካብ 10 ጀሚርና ክንሪኦ ንኽእል ኢና ተባሂሉ ዝተነገረሉ ትንቢት ተስፋ ብክርስቶስ ከም ዝተፈፀመ ንምግላፅ እዩ ወዲ ዳዊት ተባህለ እዚ ካብ ቦታት ኣብታ ብፍላይ ኣብታ ናይ ወንጌል ትርጓሜ ገሊፆም ኣለዉ ቦታት ማለት እዩ ሓፈሻዊ ነዚ እቲ እንታይ ዝበሃል ዝተገበረ ኢየሱስ ማለት መድሓኒ ማለት እዩ ናበልና ድሓን ካልእ ግዜ እንታይ ዝበሃል ክንገብሮ ኢና መሲሕ ማእታ መሲሕ እውን አንተ ወይ ተንከፍናያ እታ መሲሕ ትፅቢት ተገብረሉ ወይ ከዓ ተስፋ ዝተገብረሉ መሲሕ ምዃኑ ንምግላፅ እዩ ዝበልናዮ ከዓ መሲሕ ዝብል ስም ብቋንቋ ዕብራይስጥ ኮይኑ ብቋንቋ ግሪክ ክርስቶስ ይበሃል ሕጂ ብቋንቋ ብክልተ ቋንቋ ገሊፅና ኢና ኣለና ኣብዚኣ ተቐዳመይቲ ብቋንቋ ዕብራይስጥ እዩ ብቋንቋ ግሪክ ከዓ ክርስቶስ ይበሃል ትርጉሙ ድማ ቅቡእ ማለት እዩ
ኣብ ብሉይ ኪዳን እቶም ብቅዱስ መንፈሳዊ ቅብኣት ዝተቐብኡ ነገስታት ካህናትን ዝልለይሉ መፀውዒ እዩ ነይሩ። ስለዚ ነዚ ከዓ ልክዕ ሽዑ ኣበሳይ ዳዊት ሎሚ ኣምላኽካን ፀላኢኻን ኣብ ኢድካ ኣሕሊፍካ ሃቢካ እንዳበለ ዳዊት ዝገልፆ ወይ ከዓ ትፅልዮ ፀሎት ከም ንዝክሮ ማለት እዩ። ስለዚ ሓፈሻዊ ቃለ ሂወት የስማዓልና ዘን ሰለስተ ነጥብታት እዚአን ክንሕዘን ስለ ዘለና እየ ደጊመ ቃለ ሂወት የስማዓልና ዲያቆን ሓወይ ፀጋ ብልዕሊ ፀጋ ይዓድልካ ኣምላኽ። ሓፈሻዊ ኣብዚኣ ናይ ዲያቆን ሓወይ ብዛ ልዕልናያ ዘለና ሕቶ ዝምልእ ሰብ ተሃልዩ ኣባ ሓወይ ዝኾነ ዲያቆን ሊዱ እተን ሓሳባት ኣብዚኣ ዲያቆን ይፅሕፈልና ዘሎ ብፍላይ እቶም ንባሃረ ዘለና መፅናዕቲ ስለ ዝኾነ ክንሕዞ ኣለና። ብዕብራይስጥ መሲሕ ብዕብራይስጥ እዩ ናብ ክስታይ ክመፅእ ከሎ ከዓ ናብ ግሪክ ክመፅእ ከሎ ክርስቶስ ብግሪክ ቋንቋ ማለት እዩ ግእዝ ከዓ ቅቡእ እንዳበለ ይነግረና ማለት እዩ። ሶ ካልእ ሕቶ ናብ ካልእ ቅድሚ ምኻድና ትምልእዎ ሓሳብ ተሃለኩም ኣባ ሓወይ የሆነ ኩልኩም ዝኾነ ካብ ሚት ውፅኢኹም ወይ ከዓ ሊዱ ምናልባት ሰላም ይበሉ እሞኒ ንእሽተይ ሓሳብ መወሰኽ ከኣነ እሺ ሃረ ዲያቆን ሓወይ ፀጋም የሉ ሃረ እሺ ሊዱ ሓፍቲ ሰላም ይበሉ ምናልባት ሊዱ ሶልዲ ወልደ ኢየሱስም ኣለው እሺ ሃረ ሰብ ንኹን ገለጽ ዘለኹም ሰላም በሉና ሰላም ግዜና ዘይምሳድ ሰላም ክርስቶስ ምሳኹም ይኹን ፍቅሩ ኣብ ቤትኩም ኣብ ነብራኹም ኣብ ህይወትኩም ዓዚዙ ይንበር ከመይ ኣለኹም ኣሕዋት እንኳ እግዚኣብሔር ብሰላም ኣራኸበና ላዕልን ታሕትን ዘለኹም ቃለ ህይወት የስማዓልና እዚ ናይ መጽናዕቲ መጽሓፍ ቅዱስ ዝብል ብጣዕሚ ጠቃሚ ዝኾነ ትምህርቲ ከምዚ ጀሚርናዮ ዘለና ብሰላም ንፍቅርን ድማ ክሳብ ፍጻሜ እግዚኣብሔር ክንመሃሮ ፀጉኡ ክልእከልና ቅዱስ ፍቃዱ ይኹን። ክልተ ወይ ሰለስተ ብሰማይ ዝተሰማምዐ ኣነ ኣብ መንጎኹም ኣለኹ ዝበለ ኣምላኽና ኣብ መንጎና ተረኺቡ ይባርኸልና እና ፅቡቕ መእተዊ ክትቡና ፀኒሕኩም ሓፈሻዊ ጀነራሊ ብቐዳምነት ዘድሊ እቲ መእተዊ ስለ ዝኾነ ሎሚ ክጠቕስዎ ካብ ዝፀናሕኩም ወይ እውን ገለ ዘይተንከፍኩም እንተሎ ገለ ነገራት ተንከፍ ከብል ምክንያት ፅሒፈቱ ለዚ ወንጌላዊ ኣብ ዝብል ማለት ነዚ ወንጌላዊ እዚ ንቅዱስ ማቴዎስ መፀዋዕቱ ከመይ ከም ዝነበረ ክትንክፍዎ ፀኒሕኩም እቲ ምክንያት መፅሓፉ እንታይ እዩ ዝብል ንእሽቶ ኣቐምጥ ከብል በረኸት ንክካፈል እምበር ንክምሃር እምበር ክምህር ኣይመፃኹን ማለት እዩ። ምክንያቱ ገና ተምሃራይ ስለ ዘለኹ እና እንታይ እዩ ሓደ ካብቲ ናይ ወለዶ ክፍለ ዘበን ንምግላፅ ኣብቲ ምዕራፍ ሓደ ጠቂስዎ ዘሎ ክኸውን ከሎ ካልኣይ ኣይሁድ ወዲ ዮሴፍ ወዲ ተፀራቢ እናበሉ ይፅውዕዎ ከም ዝነበሩ እሞ ዘእንበለ ይትቃረቡ ተረከበት ፅንስተ ከይተራኸቡ ከዓ ብመንፈስ ቅዱስ ፀኒፃ ተረኸበት ንዝብል ኣነፂሩ ክነግር ስለደለ ዘለዎ ይመስሎም ስለ ዝነበረና ኣይሁድ ግን ከዓ ከም ዘይብሉ ኣቦ ዘይብሉ ብምዃኑ ወዲ እቲ ፀራቢ ክብሉ እንከለዉ ተዓንቀፉ እንዳበለ ክነግረና እንከሎ ንሪኦ ማለት እዩ እና ኣብቲ ምዕራፍ ሓደ ፍቕዲ 18 እውን ካብ 1 ክሳብ 18 እንተንቢብናዮ እቲ ወዲ ዮሴፍ ከም ዘይኮነ ወይ ከዓ ብመንፈስ ቅዱስ ፀኒሳ ከም ዝተረኸበት እዩ ዝነግረና ማለት እዩ። ስለዚ ነዚ መልሲ ንምሃብ ወይ ከዓ ንኣይሁዳውያን ኣፎም ንምዕፃው ከም ዝፀሓፎ ሓደ ካብቲ ምክንያታት ናይ ፅሕፈቱ ናይ ዝወንጌል እዩ ምዃኑ ክንፈልጥ ክንርዳእን ይግባእ ማለት እዩ። ካልእ ዮሃንስ ይዓቢ እዩ ዝብሉ ከም ዝነበሩ እሞ ዮሃንስ ከዓ
ዘይደለወኒ እፍታህ ቶታን ኣሳእኒሁ እምገሪሁ እናበለ ቃል ትሕትና ክዛረብ እንከሎ ንሰምዖ ማለት እዩ። ማለት ኣነ ስራኻ ሰኣኑ ክፈትሕ ዘይክእል እየ እንዳበለ እንሆ ሕጂ እቲ ሓጎሰይ ፍጹም ኮነ ወይ ከዓ ተፈጸመ ክብል እንከሎ እቲ ንሱ ልዕል ክብል ኣነ ትሕት ክብል ይግባኣኒ እንዳበለ ክዛረብ እንከሎ ንሰምዖ ኢና እሞ ንዮሃንስ እቲ ዝዓበየ ገይሮም ይሓስቡ ከም ዝነበሩ እስራኤላውያን እንተኾነ ግን ካብኡ ዝዓቢ ከም ዝመፀ ስራኻ ሰኣኑ እኳ ክፈትሕ ዘይክእል ምዃኑ ሓጢአት ዓለም ዘርሕቕ ገንሸል ወይ ከዓ በጊዕ እግዚኣብሔር ነዋ በጉል እግዚኣብሔር ዘይኣትት ሓጢአት ዓለም እናበለ ክምስክር እንከሎ ንሪኦ እሞ ነዚ እውን ከም ዝፀሓፎ ካብ ዮሃንስ ጎይታ ከም ዝዓቢ ንምርዳእ ወይ ከዓ ንምግላፅ ከም ዝፀሓፎ ሓደ ካብቲ ምክንያታት ፅሕፈት እዩ ማለት እዩ። ካልእ ካብ ነቢያት ሓደ እዩ ዝብሉ ከም ዝነበሩ ኣብ ማቴዎስ 16 ካብ 13 ክሳብ 14 ዘሎ እንድሕር ዳርኢና እንተኾነ ግን ክርስቶስ ጎይታ ነቢያት ማለት እግዚኣብ ነቢያት ከም ዝኾነ ንነቢያት ዘናግር ንዕኦም ዝፈጠረ ንዕኦም እውን መንፈስ ትንቢት ዝዓደለ ኣምላኽ ኣማልኽቲ ጎይታ ጎይቶት ንጉስ ነገስታት ምዃኑ ንኽረዳእናን ንኸፍልጠናን ዝተፃሕፈ ምዃኑ ማለት እዩ። ካልእ ሓለቓ ጋንንቲ እዩ ነጋንንቲ ዘውፅኦም ሓለቃኦም ስለ ዝኾነ እዩ ዝብል ሓሳብ ስለ ዝነበሮም እንተኾነ ግን ብመንፈስ እግዚኣብሔር ከም ዘውፅኦም ንምግላፅ ዝተፃሕፈ ምዃኑ እውን ኣብ ማቴዎስ 12 ካብ 12 ክሳብ 18 ክንምልከትን ክንርዳእ ንኽእል ማለት እዩ። ስለዚ እዘን ሓሙሽተ ምክንያታት የቐመጡልና መምህራን ናይ ቤተ ክርስቲያንና እሞ እዛ ክፋል እዚኣ ጥራሕ ንእሽቶትን ክፋብ ቢለ ክሓልፍ ስለ ደለኹ እየ ማይ ከፊተ እሞ ዓበይቲ መምህራን ኣሕዋትና ስለ ዘለኹም ክትቀፅልዎ ግዜ ናበኹም ክገድፎ ስለ ዝተዋሃበኒ ዕድል እንዳመስገንኩ እግዚኣብሔር ንኩላትና ኣብ መንጎና ተረኺቡ መንፈስ ቅዱስ ልኢኹ ከም ልቢ ልድያ ልብታትና ከፊቱ ክንምሃር ብቑዓት ክገብረና ነቲ ዝተምሃርናዮ ከዓ ብፍረ ሰናይ ምግባር ክንፈርዮ ፀጉኡ ካብ ዝሓልና ቅዱስ ፍቓድ ይኹን። ቀፅሉ ይቆየን። سمع صنيح لي حوات تسمع صنيح كبرخ قال يوت يسمع لنا ارجو لي ون سكند قال يوت يسمع لنا صبح حسابي هاري بليز ون سكند ديكون حويك حساب كتبت الكان الكامش لا كظاهرك لي سوسل زلكاسي ايش هراي حافشاو ابتا كنقصل مخنيات غيزيون كنتقملو ዝኾነ ሰባብታ ክንብላፃ እሺ ንዓይ ይመስለኒ ኦኬ ጎሄድ ፊል ዲያቆን ፊል ዲሃ ስሙ እኮ ሜሮን ዲያቆን ሜሮን ዲያቆን ሜሮን ስማዓለሁ ሰምሐዊ እትሰማዓካ ኣለኹ ሜሮ ቀፅል ብርኾይ ቀፅል እሺ ስማዓለሁ ቀፅል ኣህኒ ሜሮኒ እስማዕ ኣለኹ ሰማዕ ወይ እወ ፅቡቅ ትስማዕ ኣለኻ መስመሩ ውስታይ ኮይኑ ኣሎ መስለኒ ሰናይ እሺ በቃ ተተላዒላ ዝነበረት ንእሽቲ ሓሳብ ንምውሳኺ ቃል ህይወት የስማዕ ሰናይ እሺ ቃል ህይወት የስማዕ ኣለና ዲያቆን ዜናም ዲያቆን ሳሚሄድም ሓውና ወልዲ ዮሴስም ቃል ህይወት የስማዕ ኣለና ብላዕሊ ብታሕቲ ዘለኹም ኣሕዋት እግዚኣብሔር ኣምላኽ ናይ ዘመን ኣገልግሎትኩም ይባርኽ ማለት ብዙሕ ተማሂርና ምናልባት ኣብታ ዝተላዕለት ሓሳብ ንእሽቲ ሓሳብ ክወስኽ ኢለ ኣንተ ከም ዝበልኩኹም ማለት እዩ ማቴዎስ ወንጌል ንሕሪኢኹም ኣርእስቱ ሓረግ ትውልድና ኢየሱስ ክርስቶስ ኢሉ ዝጅምር ሓረግ ትውልድና ኢየሱስ ክርስቶስ ክብል ከሎ ያው ማቴዎስ ከምኡ ኢሉ ኣርእስቲ ሰናይ እሺ ክቐፅል ይሓረሽ ናይ ኢየሱስ ክርስቶስ ናይ ትውልዲ ሓረግ ኢሉ ማቴዎስ ኣይፀሓፈ ማለት እዩ ድሓር ዝመፁ ሊቃውንት ፀሓፉ እዮም ማቴዎስ ወንጌሉ ክጅምር ከሎ ወዲ ዳዊት
ወዲ ዳዊት ወዲ አብርሃም አይስማዕና ኣለኹ ቀጥል ዲያቆን ቀጥል معك لنا دياقون حوي ايدنو ابحي كم يتسمعوا لهم وانا ጸኒሑ ስለ ዝበፅሖ ዘሎ እዩ ድሓን ንፅበ ይቐርብ ايش ቀጥል ፀቂልካ ዲያቆን ንሰምዐካ ኣለና ኣባኹ ይስማዕ ኣለኹ ይስማዕ ኣሎ ዲያቆን ቀጥል ትሰምዐና ዘለካ ድሓን ቀጥል دونك خدر له مثلا اسمع لها عاطل ኣይስማዕ ኣሎ ودونك ስለ ዝበፅሖ ዘሎ دحان دحان صنيحي تو ميرا حاول تي مسمرك استاخلهم ودحان استاغبا قاتل دياكون ساميل او مسمري ومنالبات ابيلو يئتو ميركم غبر بروخي وصيخا ولا اتومو شعو ميب انت تستاخله كابا عدلك نبينا شعو مليسكا ኣባኹ ይስማዕ ኣለኹ ابا اوريدكا ولا سحبوبا او سحبو حج كما دحشنا بقى حطوا زلكم أحوال تحرك سحبكم من العلي ممهراني ودو تمرتهم ما كسحبكم من العلي اوكي نتي تمرتون نمتع تسمعوا تدل تخونكم اب يوتيوب سلان نزرقوا زلنا او خيتكم تسمعوا تخليهم ويكت مهارو تخليهم مالتي ماشي بقى ما زينا جبريل قرب دحان سجاب زمزنا تا معرف نجمر تكال تخوينو جميرنا هكو عباينا زلنا نو مالتي سي وتا نباب مش كنا ببايلنا لنا كبير محاسبكم أول صبو أول عب عندي زلا ديكون سامحونا كملك حتى المسنجير وخارب عمو كون مثلا مدب حزو زلو هذه سامعة ويتعمك هذه هو كازلا بلتا حاسب كاز نورتا عزلا يا حجي تقام يقول حفشاوتي جميرنا عندنا زلناتي نعرف كله أنا كم كم حاسب زلخو حجي بزعبازا ولدو كنقلت أنحنا علامة أنتي مخانو كل نجار كنمهار أنحنا هنا حجي أطيلنا بأخير دل زلخو حجي نفتن أسماتنا يتن ترجم مغنياتو وانجيل ماتيوس تصحف له عند علاماسي فتصم سفتصم أملاخ مخانيو ينايلنا حجي كافت يسوس سم جميرنا داي مخانو حسب حيزانيره من البات كومو دخن قتل ولا خننبب أنس كومو مدب غير من البات أو حتتات ندا جبرنا كن كيد حسيبه زلخو ايش تبو كما خدو كبركات تبو مبالكم يرانا اوكي بالو كم انا خيدمو من البات ميرحونا تمليسو لو ግን እንደحر زي سمعنا هاللي كنقصلينا ناباينا خنكيد حجون دياقون حوي ميت كفتل دياقون زينا جبريل مو ኢየሱስን ኢየሱስ ማለት እንታይ ማለት እዩ ምስ መረዳእቱ ፍላይ ወንጌል ማቴዎስ ዛባት ዘሎ ሓሳባት ናይ ቦታት ውን መውከሲ ጽሑፋት እንዳገበርና ንሸይ ኢየሱስ ማለት ትርጉም እንታይ ማለት እዩ ከምኡ ከዓ ክርስቶስ ማለት ከ አንተ ወይ ተንኪፍና የጥራይና ነርና ስለ ዝነበርና እነዚህን ኣስተሓቢልካ መረዳእታ ሃበልና እሺ ሕረ
ኢየሱስ ማለት እቲ ብቋንቋ ዕብራይስጥ ኮይኑ የሽዋ ድዮም ዝብሎ ብቋንቋ ዕብራይስጥ የሽዋ እዮም ዝብሎ መስለኒ ቃል በቃሉ ክትርጎም ከሎ መድሓኒ ማለት ወይ ከዓ ኦ ጎይታ ድሕን ማለት እዩ እዚ ሕጂ እቲ ኢያሱ ዝብል ቃል እንድሕር ራእይናዮ የሽዋ እዩ ሽሙ እታ ኢያሱ ተባሂላ ዘላ የሽዋን እታ ኢየሱስ ተባሂላ ዘላ እቲ ኢያሱን ኢየሱስን ሲ ብዕብራይስጥ ሓደ እዩ ሽሞም የሽዋ ማለት ኣድሓኒ መድሓኒ ወይ ከዓ ኦ ጎይታ ኣድሕን ማለት እዩ ስለዚ እዚ ቃል እዚ መጀመርታ ግዜ ኣብ ንረኽቦ ኣብቲ ወንጌል ማቴዎስ ኣብቲ ናይ ሓድሽ ኪዳን ማለት ኣብ ወንጌል ማቴዎስ ምዕራፍ 1 ፍቕዲ 21 ዘሎ እሱ ከዓ ወዲ ክትወልድ እያ ንሱ ከዓ ንህዝቡ ካብ ሓጢኣቶም ከድሕኖም እዩ እሞ ስሙ ኢየሱስ ክትብሎ ኢኻ ዝብል ቃል ኣሎ ስለዚ እዚ ቃል እዚ ማለት ኣድሓኒ መድሓኒ ማለት እቲ ቅቡእ ዝበሃል ዘሎ እቲ ክርስቶስ ዝብል ዘሎ ከዓ እቲ ቅቡእ ምዃኑ ዝገልፅ እዩ ማለት እዩ ስለዚ እዘን ክልተ ቃላት ኢየሱስ ክርስቶስ ዝብላ ቃላት እቲ መድሓኒ ዝኾነ እቲ ናይ እግዚኣብሔር ቅቡእ ዝኾነ መድሓኒ ኢልና እውን ኣጠቃሊልና ክንርድአን ንኽእል ኢና ማለት እዩ ቃል ህይወት የስማዓልና ክርስቶስ ማለት ሓፈሻዊ ምስአን ኣብል ኣቢልና ክርስቶስ ትብል ቅቡእ ማለት እያ ክርስቶስ እንደ ያባሽ ቅቡእ ማለት እያ እቲ መሲሕ ወይ ከዓ እቲ ብዕብራይስጥ መሲሕ ዝብሎ ዘሎ ነቲ ቅቡእ ማለት ሕጂ እሱ ምናልባሽ ኣብቲ ትውፊት ድሒሩ ዝተቐየረ ዝመፀ ትውፊት ናይ ኣይሁዳውያን እቲ መሲሕ ዝበሃል ዘሎ ከም ናይ ዳዊት መንግስቲ ዘቕውም ዝብል ሓሳባት ነይርዎም እቲ ብመፅሓፍ ቅዱስ መሰረት በቲ ናይ ብፍላይ ድሕሪ ካልኣይ ምፍራስ ቤተ መቅደስ ዝመፀ ካብ በዓል እዝራ ካብ ነህምያ ዝመፀ ትውፊት ዝነበረ ግን እቲ መሲሕ ዝበሃል ንድሕነት ዝመፅእ ከም ምዃኑ ነይሩ እዩ ድሓር ግን ኣብቲ መወዳእታ እንዳተቐየረ ካብ ሮማውያን ጥራይ ከገላግሎም ምክንያቱ እቲ ቤተ መቅደስ ፈሪሱ ኣይሚን እቲ ኣይሁዳዊ ንግስነት ፈሪሱ ብካህናት ይመሓደሩ ስለ ዝነበሩ እዚ ነገራት እዚ ናብቲ ናይ ዳዊት ንግስነት ንክመልሶም ዝፅበይዎ ዝነበሩ ሓደ መሲሕ ነይሮም እዚ ንሱ ብምድራዊ ንግስነት እዮም ዝጥምትዎ ነይሮም እቲ ናይ ብሓቂ መድሓኒ ዝኾነ ክርስቶስ ግና ካብ ሓጢኣት ወይ ካብ ባርነት ናይ ዲያብሎስ ኣውፅኡ ናይ ብሓቂ ንጉስ እሶም ምድራዊ ንጉስ ዝፅበዩ ዝነበሩ ንሱ ግን ናይ ብሓቂ ንጉስ ኮይኑ ናይ ሰማይን ናይ ምድርን ንጉስ ኮይኑ ከም ዝተገለፀ ዝረዳእና ቃል እዩ ማለት እቲ ቅቡእ ዝብል ወይ ከዓ እቲ ክርስቶስ ዝብል ቃል ማለት እዩ እያ ቃል ህይወት የስማዓልና ኣብ ድጋሚ ቃል ህይወት የስማዓልና ሓፈሻዊ ንሱ እዩ እቲ እንታይ ዝበሃሉ እቲ ቅብኣት ወይ ከዓ እቲ ቅቡእ ንብሎ ኣብ ብሉይ ኪዳን ዝኾኖ ዝነበረ ከባቢና ቀዳማይ ዜና መዋዕል ምዕራፍ 16 ኣብ 21 ክሳብ 22 ዘሎ እንተንቢብናዮ ደስ ይብለኒ ኩላትና ማለት እየ እዞም ናይ ብሉይ ኪዳን ቅብኣት ናይቲ ዝመፅእ ሓቀኛ መሲሕ ክርስቶስ ኢየሱስ ፅላሎት ምዃኖም ህዝቢ ኣምላኽ ካብ ወራሪ ፀላእን ኣምልኾ ጣዖትን ሓራ ዝኾነሉ ኣገልግሎት ዝፍፀመሉን ዝዓበየ ኣገልግሎቶም ግን ብዛዕባ እቲ ንህዝቦም ካብ ናይ ሓጢኣት ባርነት ሓራ ዝገብር ንኩሎም ፀላእቲ ደቂ ኣምላኽ ዝኾኑ ኣጋንንቲ ስዒሩ ኣብ መንግስቲ ከንግሶም ዝመፅእ መሲሕ ኢየሱስ ክርስቶስ ትንቢት ንምንጋር ልቢ ሰባት ብምቕባእ እቲ መሲሕ ምድላው እዩ ዝነበረ ሕጂ ሓፈሻዊ ነዚ እንታይ ኢልወሎ ኢየሱስ ክርስቶስ ሕጂ ኢሳያስ ምዕራፍ 61 እንተሪኢኹሞ ካብ 1 ክሳብ 2 ዘሎ እግዚአብሔር ኣምላኽ መንፈስ መላእኒ ኢሉ ድኻታት ብስራት ከበስር ቀባኣኒ ንስብራት ልቢ ከዝንን ንምሩኻት ሓርነት ንእሱራት ከዓ ምፍታሕ ክእውጅ ለኣኸኒ እዚኣ ማለት ግን ሕጂ ኣቐዲምና እንታይ ኢና ክንብል ፀኒሕና እቲ ናይ ክርስቶስ እቲ ቅብኣት ኢልና እቲ ቅቡእ ወይ ቅቡእ እዩ ንብሎ ዘለና እቲ ክርስቶስ ማለት ወይ ከዓ መሲሕ ንብሎ ዘለና እዞም ናይ ብሉይ ኪዳን ቅብኣት ናይቲ ዝመፅእ ሓቀኛ መሲሕ ክርስቶስ ፅላሎት ምዃኖም ህዝቢ ኣምላኽ ካብ ወራር ፀላእን ኣምልኾ ጣዖትን ሓራ ዝኾነሉ ኣገልግሎት ዝፍፅሙ እዮም ሕጂ ህዝቢ ኣምላኽ ሓራ ዝኾነሉ ካብ ምንታይ ዘምልጠሉ ማለት እዩ
ካብ ናይ ሓጢኣት ባርነት ሓራ ዝወፃሉ እዩ ሽዑ ዝዓበየ ኣገልግሎቶም ብዛዕባ እቲ ንህዝቡ ካብ ናይ ሓጢኣት ባርነት ሓራ ዝገብር ንኩሎም ፀላእቲ ደቂ ኣምላኽ ዝኾነ ኣጋንንቲ ስዒሩ ሕጂ እዚ ከም ዝበሃል ዘሎ ተከኣሊ ዝኾነ እቲ ኣምላኽ ዝኾነ እቲ ሰብ ዝኾነ ክርስቶስ እዩ ማለት እዩ ኣብ ወንጌል ማቴዎስ ብዝግባእ ዝገልፆ ዘሎ እዚ ቅዱስ ኣቦ ማለት እዩ ናጋንንቲ ስዒሩ ከዓ ኣብ መንግስቱ ኣብ ናቱ መንግስቲ ከንግሶም ዝመፅእ መሲሕ ኢየሱስ ክርስቶስ ትንቢት ንምንጋር ልቢ ሰባት ንምቕባልን እቲ መሲሕ ምድላውን ኢልና ንገልፆ ማለት እዩ ስለዚ እቲ ትንቢት ዝተነገረሉ ሰብ ኢየሱስ ክርስቶስ ንሱ ኣብ ትንቢተ ኢሳያስ ምዕራፍ 51 ዘሎ ቃል እዩ ሓፈሻዊ ዲያቆን ሜሮን ካልእ ዝኾነ ሰብ ኣብዚ ናይ ዲያቆን ዜና ሓወይ ዜና ገብርኤል ሓወይ ዝምልኦ እንተሃሊኩም ቅድሚ ምዕፃውና ናብ ካልእ ሕቶ ቅድሚ ምኻድና ዳርጋ ከይድና ኢና ነዊሕ 2 ሰዓት ዳርጋ ቀሪብና ኣለና እንዳመቀረና ከይድ ስለ ዝኾነ ክንቆፃፀሮውን ስለ ዘለና እቲ ግዜና ማለት እየ ቀፅል ድሓን ዲያቆን ተቐፀልና ሓይሽ ራይ ፅቡቅ ምክንያቱ ሰቅ በዚ ሓለ ሓቂ ካ ኢኻ ካልእ ሕቶይ እንታይ ዘሎ ሓፈሻዊ ወንጌል ማቴዎስ ኣዳልይዎ ዘሎ ሓሳብ ሲ ምስ ካልኦት ናይ ኣቦታት ፅሑፋት ከመይ ጌርና ኢና ኣገናዚብና ንሪኦ ነቲ ትርጉም ማለት እዩ ነቲ ናይ እዞም ኩሎም ሕጂ ክንጠቕሶም ፀናሕና ሲ ምስ ካልኦት ፅሑፋት መብርሂ ወይ ከዓ መወከሲ ክንረኽበሎም ንኽእል ዶ ዜና ገብርኤል ሓወይ እታ ሕቶስ ከነፅረለ ካልኦት ፅሑፋት ከም ናይ ቅዱሳን ኣቦታት ምሻሎ ቅዱሳን ኣቦታት ናይ ቤተክርስትያን ኣቦታት ዝፀሓፍዎ ፅሑፋት ሕጂ ነዚ ክንብሎ ፀናሕና ሲ መወከሲ ክኾኑና ዝኽእሉ ኣቦታት ቤተክርስትያን ዝፀሓፍዎ ፅሑፋት ብከመይ ክንረኽቦ ንኽእል እያ ትብል ምክንያቱ ናብ ካልእ ክሳይ እንተዝበሃል ምንታይ ክንከይድ ብዛዕባ ፅብቕቲ ሕቶያ ምክንያቱ እንታይ እዩ ዳርጋ ብዙሓት ኣቦታት ቤተክርስትያን ብዛዕባ ወንጌል ማቴዎስ ኣንተ ወይ ቁርብ ተንኪፍያ ነይረ ብዛዕባ ወንጌል ማቴዎስ ትርጓሜ ፅሒፎም ንኣብነት ካብቶም ዓበይቲ ቦታት መጀመርታ ግዜ ብዛዕባ ትርጓሜ ዝፀሓፉ በዓል ኦሪገን ኣለና ሂላሪ ናይ ፖይንተርስ ዝበሃል ናይ ምዕራብ ቤተክርስትያን ዝነበረ ኣለና ዮሃንስ አፈወርቅ ኣለና በዓል ቆጵርያኖስ እውን ኣለና ብዙሓት ኣቦታት ብዛዕባ ትርጓሜ ናይ ወንጌል ማቴዎስ ብብዝሒ ፅሒፎም እዮም ዳርጋ ኩሎም ብዙሓት ፅሒፎም እንተበልና ዳርጋ ምግናን ኣይኮነን ስለዚ ናቶም ፅሑፋት ብከመይ ክረኽቦን ዝብል ትርጓሜ ብዛዕባ ወንጌል ማቴዎስ ኢልና ሰርች እንድሕር ጌርና ብብዝሒ ክንረኽቦ ንኽእል ኢና ማለት እዩ ማለሲ ብዛዕባ ሕጂ ክልተ ዓይነት ነገራት እዩ ዘሎ ሕጂ እቲ ትርጓሜ ክፀሓፍ ከሎ ሓደ ተኸታታሊ ዝኾነ ኣሎ ሙሉእ እቲ ወንጌል ብዛዕባኡ ትርጓሜ ዝህቡ ኣለዉ ገሊኡ ከዓ ሓፂር ንኣጋጣሚ ተባሂሉ ዝወሃቡን ኣሎ ንኣብነት ኣብ ወንጌል ማቴዎስ ሓንቲ ምዕራፍ ወይ ገለ ወሲዶም ብዛዕባ እውን ኮመንታሪ ክፅሕፉ ክእል እዮም ማለት ስለዚ ክልተ ዓይነት ኣገባባት ኣፀሓሕፋ እዩ ዘለና ግን መብዛሕትኦም ኣቦታት ቤተክርስትያን ዳርጋ ብዙሓት ክንብል ንኽእል ዝፀሓፉ ኣቦታት ኣለውና ስለዚ ናቶም ፅሑፋት መወከሲ ብምግባር ኢና እቲ ትርጉም ናይቲ ፅሑፍ ትውፊት ቤተክርስትያን ከነንብቦ ንኽእል ማለት እዩ ካብቶም ዝፀሓፉ ግን ምናልባሽ እንታይ ዳ ሂፖሊቱስ ፅሒፉላ ኣቡሊድስ ናይ ቅዱስ ቆጵርያኖስ ናይ ቀርጣግና ፅሒፉሎ ጦርጦልያኖስ ፅሒፉሎ ኦሪገን ፅሒፉሎ ማለት እዩ ስለዚ እዚኦም ዳርጋ ካብቶም ኣቦታት ማለት እዩ በዓል ዮሃንስ አፈወርቅ ድሕሮም ዝመፁን በዓል ቅዱስ ቄርሎስ እውን ኣለውና ማለት እዩ ቴንኪዩ ዲያቆን ሓወይ ምክንያቱ ንምንታይ እዚ ሓሳብ እዚ ኣምፅአ ኩሉ ሰብ ሕጂ ወላቶም ቀደምቲ ቶም መጀመርያ ዝነበሩቶም ቀዳሞት ኣቦታት ብዛዕባ እዚ ነገር እዚ ብዛዕባ እዚ ንብሎ ዘለና ንመሃሮ ዘለና ሓሳብ
እንታይ ከም ዝበሉ ኩሉ ሰብ ርዱእ እምታን ክኸውን ዝብል ሓሳብ እዩ ዘለኒ ሓፈሻዊ ኣይሁዳውያን እንታይ ንክርስቶስ ከመይ እዮም ዝፅበይዎ ነይሮም ዲያቆን ሓወይ ምክንያቱ ሕጂ ንኣይሁዳውያን ተፃሓፈ መፅሓፍ እዩ እንዳይልና ማቴዎስ ወንጌል ወላ እውን ውሽጢ ከድና እንተሪእና እውን ከምኡ እዩ ማለት እዩ ስለዚ ከመይ ኢሉ ንክመፅእ ይፅበይዎ ስለዝነበሩ እዮም ንክርስቶስ ዘይተቀበልዎ እቶም ዝበዝሑ ማለት እዩ ዳርጋ ዝበዝሑ ዘይኮኑስ ብፍላይ እቶም ደቂ ዓደስ ካብቲ መግዛእቲ ሓረ ክኾኑ ይፅበዩ ስለዝነበሩ ስለዚ ተሓተይ ንፅርቲ ይመስለኒ ከመይ እዮም ፅበይዎ ነይሮም ንክርስቶስ እቲ መሲሕ መፂኡ ከድሕኖም እንታይ ዓይነት ትፅቢት ነይርዎም መሰረት ናይ ወንጌል ማቴዎስ ምክንያቱ ኣብቲ ክርስቶስ ዝብል ስለ ዘለና ትሕቶስ ናባይ ጥራይ ይኮን ኣሎ ከምዚ ቃለ መጠዕ ከይመስል እሞ هو بيت جيروم لي كل جيروم دياقوني سوري I know خير دعا ويكستاون كنقبل نخيل عطا وانجيل ننببع مو كابو عنكار زبلنا يمسينا كسا كنقبل نخيلنا قلنا حد زاز بالكاون نقرأ مقدر ناصر نقبره بفلاي تانا يوسف ولو كورينت بالمصحف اللي حدارينا يا ኣብቲ ግዜቲ ብዙሕ ምንቅስቃሳት ነይሩ እዩ ምንቅስቃሳት ክንብል ከለናሲ ብውደባ ዓይነት ንሮማውያን ዝቃለሱ ጉጅለ ነይሮም ኣብቲ ጎይታ ኣምላኽ መድሓኒና ኢየሱስ ክርስቶስ ዝነበሩሉ እዋን ማለት ብዙሓት እውን ነቢያት ኢና ኢሎም ወይ ከዓ እቲ መሲሕ ይሰኣነ ኢሎም ዝተበገሱ ኣለዉ ንኣብነት እቲ ናይ ኣይሁዳውያን ፀሓፍ ሕጊ ዝነበረ ነቶም ኣይሁዳውያን ክዛረቦም ከሎሲ ቅድሚ ሕጂ ዝተወስኡ ነይሮም እዮም ግን ካብ እግዚኣብሔር ስለዘይኮኑ ጠፊኦም ስለዚ እዞም ሰባት እዚኦም ከምኦም እንተኮይኖም ክጠፉ እዮም ናይ እግዚኣብሔር ኮይኖም ግን ኣይጠፉን እዮም ስለዚ ንምንታይ ንቃወሞም እዮም ዝሓቱ እውን ነይሮም እዮም ካብቶም ፀሓፍቲ ሕጊ ማለት እዩ ሕጂ ብመሰረት ናይ ዮሴፍ ወልደኮርዮን ኣብቲ ግዜቲ ዝነበረ ኣብ ጎይታና ኣምላኽና መድሓኒና ኢየሱስ ክርስቶስ ዝነበረሉ እዋን ዝነበረ ካብቶም ናይ ኣይሁዳውያን ፀሓፍቲ ዝነበረ እዩ ሕጂ እቲ ታሪክ ናይቲ ዘበን ብዝግባእ ገይሩ ይፅሒፎ ዳርጋ ከምኡ ገይሩሲ ብዛዕባ እቲ ናይ ዘበን ናይ ጎይታና ኣምላኽና መድሓኒና ኢየሱስ ክርስቶስ ገይሩ ዝገለፀ የለን ምናልባሽ እቲ ናይ ወንጌል ተፃሒፉ ዘሎ ምስ ድሕነትና ዝተሓሓ ስለዝኾነ ብመብዛሕትኡ ካብ እቲ ናይ ታሪክ ነገር ናብ ናይ ድሕነት ወገን ዘንብል ማለት እዩ ኩሉ ሻዕሲ እቲ ወንጌል ክፅሓፍ ከሎ ምስ ምድሕነት ናይ ደቂ ሰባት ስለተተሓሓዘ ብዛዕባ እቲ ታሪክ ብዙሕ ኣይኮነን ኣብ ወንጌል ተፃሒፉ ዘሎ ዮሴፍ ወልደኮርዮን ግና ብዛዕባ እቲ ኣብቲ ግዜ እቲ ዝነበረ ናይ እስራኤላውያን ኩነታት እንታይ ዓይነት ሽግራት ነይሩ ሮማውያን ከመይ ኢሎም ይገዝኡ ነይሮም ምስ ኣይሁዳውያን ዝነበሮም ርክብ ምስ ኣይሁዳውያን ዝነበሮም ግርጭት ብምሉእ ብዝግባእ ገይሩ ዝገለፆ ዮሴፍ ወልደኮርዮን ማለት እዩ ስለዚ ካልኦትን ኣቦታት ቤተክርስትያን ዝፀሓፉ ኣለዉ ግን ቀንዲ ኣብቲ ግዜ ዝነብር ዝነበረ ብቐጥታ ነቲ ግዜ ዝፀሓፈ ብዛዕባ ጎይታና ኣምላኽና መድሓኒና ኢየሱስ ክርስቶስ እውን ኣዝዩ ድንቂ ዝኾነ ምስክር ዝፀሓፈ ዮሴፍ ወልደኮርዮን ዮሴፍ ወልደኮርዮን ኣይሁዳዊ ነይሩ ክርስትያን ኣይነበረን እንትኾነ ግን እንታይ ዝብሎ ክርስቶስ ብዛዕባ ኢየሱስ ክርስቶስ ክዛረብ እንከሎ ንክተኣምኖ ዘይሸግር ብዓቕሚ ሰባት ክግበር ዘይክእል ኣዝዩ ድንቂ ነገራት ይገብር ነበረ ካብ እግዚኣብሔር ዘይኮይኑስ ዝኾነ ሰብ ነገራት ክገብሮ ዝኽእል የብለን ዝብል ነይሩ ሕጂ ኣብታ ናትካ ሕቶ ክምለስ እቶም ኣይሁዳውያን ዝፅበይዎ ዝነበሩ ምድራዊ ንጉስ እዩ ነይሩ ልክዕ ናይ ዳዊት ንግስነት ኣብዚ ምድሪ እዚ ዘንግሰሎም ማሲ ከም ዳዊት ንጉስ እዮም ዝፅበዩ ነይሮም ምክንያቱ እታ ናይ ዳዊት ንግስነት ስለዘይነበረት ማለት እዩ ስለዝጠፈት ድሕሪ ናይ ምርኮ ባቢሎንሲ እታ ንግስነት ክሳብ ኮይና ብድሕሪ ብካህናት እዮም ክመሓደሩ ጀሚሮም ማለት እዩ ስለዚ ንሱ ስለዝነበረ ናብታ ናይ ዳዊት ንግስነት ክመልሶም ዝኽእል ከም ዳዊት ንጉስ ክኸውን ዝኽእል እዮም ዝፅበዩ ነይሮም ማለት እዩ ስለዚ ሄሮድስ ንባዕሉ ከምኡ ዓይነት ንጉስ ገይሮም ንክቕበልዎ እዩ ዝያዳ ዘፅዕር ነይሩ ሕጂ ንኣብነት ሄሮድስ ዝገበሮ ሓደ ካብቲ ናይ ክሳይ ኣሎ እቲ ቤተ መቅደስ ሕዲሱ ሓቀዮምስ ኣብ ግዜ ሄሮድስ ተሓዲሱ እቲ ቤተ መቅደስ
40 ዓመት ወሰደ ገለ ዝበሎ ምናልባሽ ክሳይ ድሕጋ ይተጋጌ ነዚ ብሰለስተ መዓልቲ ኣፍሪሳ ካንጽ ዝበሎም ክርስቶስ ማለት እዩ እዚ እቲ ህንፃ ዓቢ እዩ ነይሩ ብዙሕ ወጻኢታት እዩ ኣውፅኡ ሄሮድስ ማለት እዩ ኣዝዩ ብዙሕ ገንዘብ ይወፅኡ ሕጂ ንሱ እንታይ እዩ ነይሩ ከም ዝገበ ጨረ እዩ ነይሩ ፍርቁ ጎኒ አይሁዳዊ እምበር ሙሉእ አይሁዳዊ ትውልዲ ነበሮም ግን አይሁዳውያን ከም ንጉሶም ገይሮም ንኽቕበሎ ዝገብሮ ዝነበረ ፃዕርታት እዩ ሓደ ካብቲ ንዕኦም ከፍቱ ማለት እዩ ዝገብሮ ዝነበረ ማለት እዩ ሕጂ እዚ እንታይ እዩ እቶም አይሁዳውያን ዝፅበይዎ ንጉስ ስለ ዝነበረ ማለት እዩ ሕጂ ኣብቲ ግዜ እቲ ቀናያን ዝበሃሉ ጉጅለ ነይሮም ንኣብነት ይሁዳ ሓደ ካብኦም ነይሩ ስምዖን ቀና እንብሎ ሕጂ ካብቶም ጉጅለታት ዝነበረ እዩ ንኣብነት ኣደ ደቂ ዘብዴዎስ ንክርስቶስ ሓደ ብየማንካ ሓደ ብፀጋምካ ክትብል እንከላ በቲ ምድራዊ ንግስነት ስለተሓስቦ ዝነበረት ምክንያቱ ኩሎም አይሁዳውያን ኣብ ሓንጎሎም ኣብ ተሓሳስቦም ዝሓስብዎ ዝነበሩ ሓደ ምድራዊ ንጉስ መፂኡ እታ ናይ ዳዊት ንግስነት ወይ ከዓ እታ ናይ ዳዊት መንግስቲ ከቆመሎም ፅበዩ ነይሮም ካብቲ ዝነበሮም ኣርዑት ናይ ሮማውያን ንኣውፅኡ ነፃ ዝኾነት አይሁዳዊት መንግስቲ ንክገብር ተስፋ ነይሮም ማለት እዩ እቲ ናይ ብሓቂ መሲሕ ግን ብኸምኡ ይኮነን ተገሊፁ ብምድራዊ ንግስነት ወይ ብምድራዊ ክብሪ ኣይኮነን ተገሊፁ ብድሕሪ ጁን ብኸምኡ ይኮነን ክግለፅ ማለት እዩ ከምዚ ገለገለ ሰባት ኣለዉ ክርስቶስ መፂኡ ምድራዊ ንግስነት ክነግስ እዩ ኣብ ኢየሩሳሌም ክነግስ ኢና ገለ ዝብሎ ብኸምኡ ይኮነን ማለት እዩ እቲ ናይ ክርስቶስ ንግስነት መንፈሳዊ ንግስነት እዩ ዘለዓለማዊ ንግስነት እዩ ኣምልኻዊ ንግስነት እዩ ማለት ስለዚ ካብ ኣምላኽ ዝመፀ ንጉስ እዩ እሱ ንሶም ዝፅበይዎ ዝነበሩ ግና ምድራዊ ንጉስ ይፅበዮም ነይሮም ማለት እዩ ምናልባሽ ተመሊስ ያ ኮይኑ ዘይኮነ ኣሕዋት ናብኦም እያ ንፅርቲኣ ዘላ ቃል ሂወት የስማዓልና ድጋሚ ዲያቆን ሓወይ ሓፈሻዊ ንምንታይ እዚ ሓሳብ ዘምፅኦ ዘለኹ ብሩኻት ኣሕዋተይ ንኩላትና ርዱእ እምታን ክኸውን እዩ ርዱእ እምታን ክኸውን ምክንያቱ ብዛዕባ እቲ መሲሕ እንታይ እዮም ፅበዩ ነይሮም እንታይ እዩ ኮይኑ ከመይ እዩ ኣጋጢሞዎም እቲ ንሳቶም ዝሓስቦ ዝነበሩ ሓሳብ እንታይ እዩ ንምባል ንዑ ምፍታሽ ምታን ክጥዕመና ወላ እውን ካልኦት ፅሑፋት ክነብብ ከለና እንታይ ዝበሃል ክንገብር ማለት እዩ መበገሲኡ ናይዚ እቲ ናይ ወላ ዮሃንስ ወንጌል እንድሕር ርኢናዮ ዲያቆን ሓወይ ዮሃንስ ወንጌል ልዕሊ 5,000 ጥሙያት ወይ ከዓ እቶም ሰኣንስ ሰብኣይ ጥራይ ብዘይቆልዓ ሰበይቲ ምዝመገበሲ ምናልባት ትዝክሮ እንተኾንኩም ተጠቕሰስ ሒዞም ከንግስዎ ከም ዝፈተኑ ይገልፀልና እዩ ምክንያቱ ነቲ ትዝመፅእ መሲሕሲ ትዝመፅእ ክርስቶስ ብትሕትና ከም ዝመፅእ ዝገልፅ ፅሑፋቶም ኣየስተውዓልዎን ንኣብነት ካብቲ ገለ ፅሑፋት ክንወስድ ተዳኣ ኮይንናሲ ብዛዕባ እቲ ኣትጓል ፅዮን ኣዝዩ ክትሓጎሲ ኣትጓል ኢየሩሳሌም እልል በሊ እንሆ ንጉስኪ ንሱ ጻድቕ መድሓን ትሑትን እዩ ኣብ ኣድጊ ተወጢሑ ናባኺ ይመፅእ ኣሎ ዝብል ናይ ዘካርያስ ነቢ ትንቢት ጠቕላላ ኣየስተንተንዎን ኣይመፀሎምን ኣብ ርእሶም ምክንያቱ እቲ ንሳቶም ዝሓስቦ ዝነበሩ ካልእ ሓሳብ ስለ ዝኾነ ማለት እዩ ካልእ ትብልዎ ነገር ተሃልዩ ዘሊዶ ሓፍተይ ኩልኩም ስቃይ ትበሉ ኩላትና ሸር ክንገብሮ ካብ ዝመፅ ዘሎ ብፍላይ ካብ ምዕራፍ 2 ፀገም የለን እንዳንበብና ክንሪኢና ከነንብቦ ኢና እቲ ምዕራፍ ሽዑ ክስታይ ክንገብር ኢና ሕጂ ግን እንታይ ዝበሃል ስለ ዝኾነ ኦልሞስ 2 ሰዓት ጌርና ኣለና ስለዚ ገለ ሓሳባት እንተሃልዩኩም ሓሳባትና ክንቅፅል ከምኡ እንተኮይኑ ግን ዝኾነ ሕቶ ገለ ዘለዎ ክሳብ ዝበፃሕናዮ ሕቶ እንተተቐበልና ከመይ መስለካ ዲያቆን ዜና ገብርኤል ሓወይ ምንቲ ግዜ እውን ክንጥቀመሉ ነዊሕ ሰዓታት ስለ ዝገበ እሺ ሓራይ ፀገም የለን ኣብታ ክንብላ ፀናሕና ብዙሕ ኳ ይቀፅልና ምናልባሽ ከም ፍቃድ እግዚኣብሔር ኣብ ሰሉስ እታ ምዕራፍ ክንክልሳ እንዲና ኣገደስቲ ኣርእስታት ሒዝና ክንዘራረበላ ኢና እታ ምዕራፍ ሓደ ድሓን ከም መእተዊ ግን ፅቡቅ ተማሂርና ኢና ስለዚ ናብ ሕቶን መልስን እንተኸይድና ፅቡቅ እዩ ክሓትት ዘልሰብ ክሰድድ ተኽእሉ ይደዩ ሓፂር መልሲ ካብቲ ኣርእስቲ ግን ክወፅእ የብሉ እወ ድሓን ንሰን ክስታይ ክገብረኒ ንምንታይ ዲያቆን ሓዊ ሕጂ ከምኡ ጌርያ ዘለኹ መስለካ 2 ሰዓት ክንደይ ጌርና 2 ሰዓት ጌርና 2 ሰዓት ጌርና እኹል እዩ 2 ሰዓት ጌርና ሕጂ ዝተኻእለ እንታይ የሚበልኩ ነይረ ኣብ መፃኢ ሓንቲ ምዕራፍ ሲ ተትንውድእ ፅቡቅ ነይሩ
كمتي جزء من وحسي كم دا قبرنا هنا حنكي دحان بوستخ نزارة وصل زخنا دحان مسرع كانت حزينة نايفة لما ينام توصل زخنا إنا بزحسان زي قبرنا دحان مسرع كانت حزينة سبقيا نحن نزارة ولينا اوكي ثانك يو دحان زخنا حسابات أبتا وانجيل ماتيوس بزعبا حفشاوي أتو وانجيل ماتيوس كالايكا أبتا وانجيل ماتيوس حادة زلا مصحف ولد ኢየሱስ ክርስቶስ ወደ ዳዊት ወደ አብርሃም ስዕብ ዝብል ብዛዕባቲ ወለዶ ከዓ ንምንታይ ኣድለየ ገለ ዝብል ሕቶ ዘለዎ ሰብተልዩ ከዲ ብኽእሊ ክሰዱ ትኽእሉ ኢኹም ማለት እዩ መፅርቲ ካብዘን ባህላ ፀናሓ ሕቶ እንተለና ኣቲና ሕቶ ክንሓትት ንኽእል ኢና ምክንያቱ ኩሉ ፀገም የብሉን ብፍላይ ንወንጌል ማቴዎስ ዝምልከት እግዚኣብሔር ዕድመ ይሃቦም ዞም ሊቃውንቲ ኣሕዋትና ቀስ እናበልና ክንሪኦ ስለ ዝኾነ ሕጂ ግን ካብዛ ጀመርናያ ሕቶ ዘለዎ ሰብ ኣትዩ ሕቶ ክሓትት ይኽእል እዩ ዘይተረድኦ ብዚኣ ኣይተረዳእትንን ክብል ይኽእል እዩ ኣሕዋትና ስለ ዘለው እቲ ግዜ ንምጥቃም ማለት እየ ምክንያቱ 2 ሰዓት ሙሉእ እንድሕር ክስታይ ጌርናያ ድሕሪ ኣብ ዝመፅእ ግን ዲያቆን ሓይ ከምዘበልኩም መሰረታዊት ጌርና ክስታይ ክንገብር ኢና ማለት እዩ ጎሄድ ሕጂ ሕቶ ዘሎ ሊዱ ንዕግደፊ ክፈት እያ ዛሚት ወንጌልን ሃዋርያን እንታይ ፍልልዩ ርኻት ጀማሪ ኣብ ትምህርቲ ከም ምእተዊ ወንጌላውያን ንምባል እያ ትኸውን ተሕቶ ወንጌላውያንን ከምኡ ዶ ክርዳእ ወይ ጥዒ ገይሩ ክረዳእና ከመይ ተረዲእኩም ኣለኹም ዲያቆን ወንጌላውን ሃዋርያን እንታይ ፍልልዩ ያታ ሕቶ ስለኒ نساء قتل ديكون حاجة نعم أنا باخذ ده حتى ما سنتخون على إنه وانجيلاوي مالت وانجيل مالت بجزء رئيسه بسرعة مالت وانجيلاو هن بلو كلنا بسرعة هو مالت وانجيل كن بلو كلنا بيتنا عم رحنا يسوع كريستوس تبصر بسرعة مالت ساعات مدحنا ማለት እዩ ክርስቶስ ዝገበሩ ብዝምድሪ ዝብሙሉ ንድሕነትና ስለ ዝኾነ ናይ ድሕነትና ብስራት እዩ ስለዚ እቶም ነቲ ብስራት ናይ ጎይታና ኣምላኽና መድሓኒና ኢየሱስ ክርስቶስ ዝሓለፈ ህይወት ብሙሉ እቲ ድሕነትና ዝፈጸሙ ተግባር ብሙሉ ዝፅሓፉ ኣርባዕተ ወንጌላውያን ንብሎ ማለት እዩ ሕጂ ኣርባዕቲኦም ወንጌላውያን ስለተባህሉ እቶም ካልኦት ወንጌላውያን ማለት ኣይኮኑን ማለት ኣይኮነን كلهم عبسرت يوم نيرو كلهم تبسراتنا كل على ما بتحهم ما لازم إحنا توم وانجيلان إلنا نفهم زلنا توم نتوي وانجيل إلنا تقبلنا عبد في جوان عاملنا نخيزلنا صحفات زحافية مر كلهم حارات وانجيلان معناته تبسراتنا كريستوس نا كل عالم سلزو صحهم عليه توم مبزحتو ጊዜ ወንጌላው እንዳውና እንገልጾም ግን ቶም ኣርባዕተ ወንጌል ዝጽሓፉ ሐዋርያት ኢና ንጽሕፍ ማለት እዩ ተሐዋርያ ማለት ሆረኻ ዝብል ግዝ ናይ ክሳይ ዝወፀ እንዲ ቃል ዝወፀ እንዲ ሆረ ማለት ከደ ማለት እዩ ተላከ ከደ ሳገመ ተጓዓዘ ማለት እዩ ስለዚ እቲ ሐዋርያ ዝብል ነቲ ብስራት ሒዙሲ ናብ ዓለም ዝተላከ تا وانجيل ماتيوس 28:19 ተዘላ ማለት ኪዱ ብስም አብን ወልድ መንፈስ ቅዱስን እናጥማኩም ንሁሎም ደቀ መዛሙርት ይግበሩም ትብል ቃል ብስራት አላትና ሐቀ ስለዚ እዚ ነገራት እዚ እዚ መልእኽቲ እዚ ሒዞም ናብ ዓለም ሙሉ ዝተላኩ ቶም ሐዋርያት ይባሃሉ ማለት እዩ ስለዚ ልኡኻት ወይ ከዓ ናይቲ ወንጌል ልኡኻት ናይቲ ወንጌል አበሰርቲ እዚኦም ሐዋርያት ይባሃሉ ማለት እዩ ቃል ህይወት ይስማዕልና ዲያቆን ሃይ መፅርቲ ታንኪ ዩ ቃል ህይወት ይስማዕልና ተባረኩ
حتى زلو سب دي بخيلي أبدا نولا زلنا ያ انت زي اللي قلت عن صلاة يما أستاك نقراوي عبد الله علي زلهم حتى كتب سقوط تلالي حسابات عبتهم ولا زنحنا لهيركم ذاتهم الله هذا I think ده كان عبيد مثلاني الذي أبزخ البعض زينا خيمنا على حسابات انت تبنى صبانير عليوت يسمع لنا حوات ملو أي سمع خلنده عليوت يسمع لنا ዲያቆን ሀይል ሕርካት ለዝመፅሓፍ ብዛዕባ ወንጌል ማቴዎስ ተሰን ዲያቆን ሚሮ ናብ ታሕቲ ኮይኑ ይፅፈልና ኣሎ ምናልባሽ ኣንተ ወይ ገሊፅያ ነይረ ማቴዎስ ብምንታይ ቋንቋ መዓስ ዘመን ተፃሒፉ ዝብል እያ ኣንተ ወይ መእተዊ ክንዛረብ ከለና ነጌርና ነርና ወንጌል ማቴዎስ ብቋንቋ ዕብራይስጥ ተፃሒፉ ኣብ ብዘበን ተርእየናይኻ ብመወዳእታ ስሳታት መጀመርታ ሰብዓታት ኣከባቢ ቢሉ ተፃሒፉ ቅዱስ ሄራኒዎስ ክገልጾም ከሎ እዚ ማቴዎስ ኣብ ሮማ እንከሎ ጴጥሮስን ጳውሎስን ኣብ ሮማ እናምሃሩ ከለዉ ኣብኡ ከባቢ ኣብኡ ዝፀሓፎ እዩ ዝብለና ብክልታ ማለት እዩ እቲ ብዕብራይስጥ ምፅሓፉ ግን ኣብቲ ናይ መጀመርታ ፅሑፍ ንረክቦ ብፓፒያስ እዩ ፅሒፍዎ ናይ ሄራፖሊስ ጳጳስ ነበረ ፓፒያስ ማለት እዩ ሕጂ እዚ ኣውሳቢዮስ ናይ ቂሳርያ ኣብታ ናይ ታሪክ ቤተክርስትያን መፅሓፉ ኣብታ ሳልሰይቲ መፅሓፉ ኣብ ቮሊዩም 39 ብዕብራይስጥ ከም ተፃሓፈ ኣሎ ብዛዕባ እተን ወንጌላት ኣብ ብፍላይ 39 እንተንቢብና ብዛዕባ እተን ወንጌላት ገለገለ እውን ብዛዕባ እተን መልእክታት ይዛረብ እዩ ማለት እዩ ስለዚ بقانق عبرايست هم تزحف يقلص ማለት ሕጂ ታ ናይ ቋንቋ ዕብራይስጥ ተጻሕፈት መጽሓፍ ግን I think ክሳይ ዝገበረት ኣይመስለንን ዓቢድና ዝበፅሐት ኣይመስለንን ስጋ ሕጂ ታ ጥንታዊት ዘላ ታ ናይ ኣርማይስጥ እያ ሕጂ ገለገለ ሰባት እንታይ እዮም ዝብሉ ምናልባሽ ብኣርማይስጥ እውን ተጻሕፈ ክኸውን ይኽእል እዩ ዝብል ሕቶታት ይልዕሉ እዮም ኣብ ኢድና ዘላ ንሳ ስለ ዝኾነት ማለት እዩ ኣብቲ ግዜቱ እውን እስራኤላውያን ብቋንቋ ዕብራይስጥ እዮም ዝዛረቡ ነይሮም ዳርጋቲ ኣይቲ ቋንቋ ዕብራይስጥ ተዳኺሙሲ ቋንቋ ኣርማይስጥ ዳርጋ ሕጋዊ ቋንቋ ነይሩ እቲ ግዜቲ ማለት እዩ ወይታ ኣምላኽ መድሓኒና ኢየሱስ ክርስቶስ ዝዛረበሉ ዝነበረ ቋንቋ እውን ኣርማይስጥ ማለት እዩ ገለገለ ሕጂ ቴዎሎጂያንስ ምናልባሽ ብኣርማይስጥ ተፃሒፉ ክኸውን ይኽእል እዩ ዝብሉ እተን ጥንታውያን ዘለዋ ኣብዚ ሕጂ እዋን ግን እታ ካብ ዕብራይስጥ ናብ ግሪክ ተገልበጠትን እታ ናይ ኣርማይስጥን ማለት እዩ ስለዚ ንሰኔንታ መብዛሕትኡ ኣብ ናይ ሲርያን ኦርቶዶክስ ዞም ናይ ሶርያ ኦርቶዶክስ እታ ጥንታዊት ምስኦም እያ ዘላ ማለት እዩ ቃልዮት يسمعلنا دياقون حوي دغامي ቃልዮት يسمعلنا حفشاوتي ولا تم عبد تحت ዘለኹም ሕዋት ኣብተን መእተዊ ዝገበርናየን ጥራይ ሕጂ ምክንያቱ እንታይ ዝበሃል ምንታን ካይገፍሓና እቲ እንዳቀፀልና ክንከይድ ስለ ዝኾንና እቲ ትምህርቲ ኣብዚ እንዳቀፀለ ንመሃረሉ ግዜ ብዛዕባ ምዕራፍ ሓደ ዘለና ሕቶ ከዓ እንዳሓተትና ንኸይድ ማለት ሕጂ ግን ብዛዕባ እታ ክገልፅ ወንፀንሑ ዲያቆን ሓዊተን መእተዊ ኣብን ሕቶታት ተለና ጥራይ እንታይ ኣቲኹም ተታሕቱ ከዓ ፅቡቕ ነይሩ ምክንያቱ ደስ ምበለና ولا نتزمن لسه أكلون دسيب له معرف حدا قانا يودعنا ينزلنا حجي معرف حدا تنكفنا ينزل مأتوي صبو غيرنا لنا ما يبتصبح معرف حدا كلها كانت تناقق عنه هنا خم فقد أملخ صلاة قدسان صبحنا تمعالتي أملخ انت فقيدو لنا انتهي بالنام التي كابتن دبلنس أنا حنا زخون حتى أنت زي اللجن أب حوي يا أخلنا يمسلني زينا حوي كم يتريوه أو حتى أنت زي اللي دحين بكان نعزوي كلامنا طولة كبار إيش حافتنا حات الدلالة مثلا إيش حارة
قتل ده عندي أكون شو تحت تسا قتل نقرر مخام عاس معاس كم زلنا تمرتي حتى دحنا مو دحنا قرينا إيش حتى تخلي خميت ككفت يا ما حتى تمنا قتل ده عنا باقي حتى إذا بيرجع سايت ولا لا إيش حرة قتلوا إلى الله إيش حرة تزي تلاقي يكون زينا جبريل تمرتنا سوني ربع عربي يخون بزنا مصنعته ولا خمي سمون مولي يخون ثلاثة جزء شو مني حاسبنا هذا لنا سوني ربع عربي مالتي I think نسري يسجل على مثلا الحين عادي بوسكر حطون تنجو كحتى تغيري إيش هو ولا بروتستانت حواتنا ما تهم تحت تدخلهم زي تجمع مالتهم كلنا قد بفقد راح يهون سلام سولوس حاموس سلام أو خبرك يعني نسرحوي أنت سولوس حاموسن كا بزمت أرستي حطوات تمتين عن قبل الله تزيد قاقي بزخانة قدست تمرت طلب وتاتكن مهارة لينا كنت حزوان زلكم علاتات مصنعتنا متحف كل جنبنا زلنا سوني ربع عربي ساعات شمانته بستقالة قد إفنا أفتح ساعات نمتع نخلاتنا تتجزي خدكم ولو مالتيو قلت إفكم متعو مالتيو يعني لو بكم تستمهرنا تمرتخا أب يوتيوب سلنزرقحو أفتناتي بروفايل كيتكم تانا يوتيوب channel لاواغيرلكم اللهم أتيهم لايك سبسكرايب نداغوركم نتستوهاب تمرتي كتمهارو لتخولي يهم مالتيو إيشي نسري ويلكم نوا خير سلام ليكم أحوات سلام نزقابير مسكن سلام نعها سلام كرسوس مساهيون آمين أنا قد حري لندي متأجن حنتي حتى لاتني اشتي كم حتى هينات مع لسن برئيسي نهر فقدنيا تتخمهم حتى أبزار استدعين أبزاني ماتيون ده حجي متشم كم كريستيان زي بيزيكالي زوم أربعة وانجيلات تكا كلاتنا نفلت من تخنا حجي ناي وي هيستوري ويك جينيريشن ناي غويتا يسوع كريستوس ويد مانتناتو كم هذا مساي ويد ما كم هذا مسيح زقوصرو لزنبر ناي ماتيوسي أبكال جن الله مثلني كم كلا أيتو سلو حتى يعني نورمال سيمبل حتى أبكال ناي أرثوذكس حواتنا جن مصحف هالو ديو ناي ولدو حجنا أمنسي كم زي مشالو كاب قال كاته وليد إيه كم زي قال بروسسات السوسي تناي لدت يسوع كريستوسي بجكا زام ناي وانجيل ماتيوسي بخلق مدايا الديو وي بخم اي قريب دولو زي اخ ملص لي ثانك يو ايش الحارة ثانك يو تبلوز اللي مصحف ناي اكسي معروس ناي بفانيسي حجي مستي عرسنا كابتي عرسنا سلازوزه حجي ማለት ንሱ ኻን ንምንታይ ዝገልጽ እዩ ክርስቶስ ካብ ሰበይቲ ከም ዝውለድ ንምግላጽ እዩ መብዛሕትኡ ግዜ ዋላት ዝጥቀስ ተቕስዎ ብዛዕባ እቲ መጽሓፍ ገለ ድሓን ንግደፎ ብዛዕባ እታ ጥቕሲ እንድሕር እታ ዝጠቐስካያ ግን ክርስቶስ ካብ ሰበይቲ ከም ዝውለድ እዩ ሕጂ እዚኣ ምስታ ናይ ዘፍጥረት እንድሕር ኣታሒዝካያ እንታይ እያ ትብል እቲ ተመን ክዛረቦ ከሎሲ ንስኻ ሸኾን ሆት ነክስያኻ ንስኻ ርእስኻ ጭፍልቕ እዩ ዝብል ኣሎ ሓቂ ነሽ ስለዚ ንሄዋን ክገልጻ ከሎ እቲ ኣቤል ኣብ ሰለስተ መስለና ዘፍጥረት ድያ ዘላ ብለካ أنا دحين كدلل هذا. እሺ دحين ردت እንዲያ ዋላ ግዜ ከይወስደልኩም እንትን ኣነ ዝበልኩስ أبو إنجيل أبو ريسة فترة مع فسلة. ዘፍጥረት
ዓሰርተ ኣርባዕተ ጀሚርና እንድሕር ኣንቢብና እግዚአብሔር ኣምላኽ ንተመን ከም ዝስዕበሎ እዚ ስለ ዝገበርካ ካብ ኩሉ እንስሳ ዘቤትን ዝናብ መረርን ዝጉብቁን ዝኸብድኻ ኸይድ ኩሉ ዘመን ሂወትካ ድማ ሓመድ ብላዕ ኣብ መንጎኻን ኣብ መንጎ እዛ ሰበይትን ኣብ መንጎ ዘርእኻን ኣብ መንጎ ዘርኣን ክኣፅልእ እተክል ኣለኹ ንሱ ርእስኻ ከጭፍሎ እዩ ንስኻ ድማ ሸኾነ ክትነክስ ኢኻ ኢሉ ሕጂ ኣብዚኣ እንድሕር ሪእኻ ኣብ መንጎኻን ኣብ መንጎ እዛ ሰበይትን ይብላ ኣሎ ንሄዋን ማለት እዩ ኣብ መንጎ ዘርእኻን ኣብ መንጎ ዘርኣን ክኣፅልእ እተክል ኣለኹ ስለዚ ኣብ መንጎ ሰይጣንን ኣብ መንጎ ክርስቶስን ማለት እዩ ንሱ ርእስኻ ከጭፍሎ እዩ ንስኻ ድማ ሸኾነ ክትነክስ ኢኻ ዝብሎ ዘሎ ሕጂ እቲ ርእሲ ተመን ዝጭፍሎ ክርስቶስ እዩ ሓቀይ ስለዚ ክርስቶስ ካብ ሰበይቲ ተወሊዱ ብዘይ ዘር ሰብአ ሓቀይ ስለዚ እቲ ካብ ጓልጓልካ ዝብል ዘሎ ክርስቶስ ብዘይ ዘርኢ ሰብኣይ ካብ ዘርኢ ሰበይቲ ከም ተወለደ ኣስተባሂሉ ዝግለፅ ትርጓሜ ማለት እዩ ስለዚ እታ ጠቂስካ ዘለካ ከምኡ እያ ግን ምናልባሽ ምስቲ ኣርእስና ስለ ዲያቆን ጎይታ ባርኽካ ኖ እቲ ክስታ ኮይ ኩሉ እዚ ክትብሎ ፀናሕካ ድሰማማዓሉ እንዲ ኣነ ግን ከም ሓሳብ ስለ ድመፀትኒ ኣምሻሎ ሕጂ እዛ ናይ እዞም ወንጌላውያን 4 እንድሕር ርኢናዮም ዮሃንስ ሉቃስ እዚኦም እንታይ ዝበሃል ናቶም እንታይ ድበሃል ኣለዎም ሕጂ ወንጌል ማቴዎስ እንታይ ተፃሒፉ ወንጌል ማሪቆስ እንታይ ተፃሒፉ ኩሉስ እንታይ ድበሃል ኣለዎ ቀጥዕታት ኣለዎ ሕጂ ኣነ ዝበልኩስ ማለት ነቲ ህዝቢ ወይ ነቲ ኣማኒ ክርስቲያን ካልእ ተወሰኽቲ መፅሓፍቲ ዘድልየሉ ምክንያት እንታይ ንምባል እየ ንሳምፀያ እምበር ከምዚ ክትብሎ ፀናሕካ ኤክስትራ እዩ ማለት እቲ መፅሓፍ እሱ ካልእ ማለት እዩ ሓቀይ እቲ ትውፊት ቤተክርስትያን እኮ ኣብቶም ውሉዳት መፅሓፍቲ ዝበሃሉ ኢና ንረኽቦ እዚ ምናልባሽ ድሓር እዚኣ ኣርእስትና ስለዘይኮነ ፅባሕ ድሓን ጎይታ ባርኽኩም ይቀኒየለን ነታ ግዜ ኸይና ቀትለሎም ዘመሓት ሓፍቲ ናይ ጥዕማ ዶ ኸውን ምናልባሽ ናይ መወዳእታ ሕቶ ክንቅበል እሞ እግዚኣብሔር ጓሳየ እዩ ኣለኹ ዶ ይጥዕማ እታ ኮይኑ ናይተያ ዘላ እሺ ኣሕዋት ሕቶ ተለኩም ኣብና ልማዓንቲ ከይዓፀና ከለና دايب حتى طلق ما تحته أبا خلا هذا عندنا جبريل سلامتين تن ونجلسي أنت ويجلس كان يركب مثلني تجاك 4 ونجل راح خنا زخالة لمخنياته أبي أدم السماء حبكنا እዚኣ ከቅርብ ክብት ትብልኒ ካብተን ዝኸብዳን ሕቶታት ሓንቲያ 4 ሰለምታት ነይሮም ምናልባሽ እቲ ምስጢር ከነማሳጥሮ ንኽእል ኢና ሓደ እቲ ናይ ኣብ ትንቢት ዳንኤል ተገሊፁ ዘሎ ዋላ ኣብ ራእይ ዮሃንስ ዘሎ እቶም 4 እንስሳ ዝበሃሉ ኣለዉ ሓትዮም 4 እንስሳ እቶም መላእኽቲ እቶም ናይ ዝለዓሉ መላእኽቲ ኪሩቤልን ሱራፌልን ማለት እዩ ንሶም ሕጂ እቲ ሓደ ብገፅ ሰብ እቲ ሓደ ብገፅ ንስሪ እቲ ሓደ ብገፅ ላሕሚ እቲ ሓደ ብገፅ ኣንበሳ ይግለፁ ሓቀይ ከምኡ ኣብ ትንቢት ዳንኤል ዋላ ኣብ ራእይ ዮሃንስ ተገሊፆም ዘለዉ ማለት እዩ ስለዚ እዚ እቲ ወንጌል ብኦም ነማሳጥሮ ኢና ካልኣይ እውን ኣብ ዓለም 4 ማዕዝን እዩ ዘሎ ሓቀይ ሰሜን ምዕራብ ምብራቅ ደቡብ እንዳበልና ኢና ንፈላለዩ ስለዚ እቲ ወንጌል ናብ ኩሉ ዓለም ከም ምዃኑ እውን ከነማሳጥሮ ንኽእል ኢና በዚ ማለት እዩ ንምንታይ 4 ሕጂ ንኣብነት እቲ ኣብቲ መጀመርታ ተፃሒፉ ናይ ባሓቂ ቁኑዓት ወንጌል ተን 4 እንደ ግን ኣብቲ መጀመርታ እዋን ኖስቲካውያን ብዙሕ ወንጌል ይፅሕፉ ነይሮም ካብ 19 ልዕሊኦም ዝኸውን ወንጌላት ተፃሒፉ ነይሩ እዩ ሕጂ ክፅሕፍዎ ከለዉ ከዓ ኣዝዮም ኣሸገርቲ ስለ ዝነበሩ እንታይ እዮም ዝገብርዎ ነይሮም ብስም ቅዱሳን እዮም ዝፅሕፍዎ ነይሮም ንኣብነት ወንጌለ ጴጥሮስ ዝበሃል ነይሩ ወንጌለ ቶማስ ዝበሃል ነይሩ ወንጌለ ማርያም መግደላዊት ዝበሃል ነይሩ
ብዙሕ ወንጌላት ኣለዉ ወንጌል ያዕቆብ ኣሎ ከምኡ እንዳበሉ ይፅሕፉ ነይሮም እዮም ንኣብነት ራእይ ያዕቆብ ወንጌል ባርናባስ ዝበሃሉ ኣሎ ሕጂ ብዙሕ ናይ ኖሲካውያን ፅሑፋት ነይሩ ሕጂ ኣቦታት ነዚ ክፈላልይዎ እንከለዉ እንታይ እዮም ኢሎም ኩሉ እቲ ፅሑፋት ኣይ እዚአን ካብ ሃዋርያ ዝተቐበልናየን ካብ ኣቦታት ዝተቐበልናየን እዘን 4 እየን ቁኑዓት ካብዚአን ወፃእ ዘሎ ግን ብምልኡ መንፈስ ኣምላኽ ዘይነፈሶ ሰባት ዝፀሓፍዎ ብስርዋዕ ዘእተውዎ ከእትዎ ዝፍትኑ ዘሎ ኢላ እምበር እዚአን ካብተን ኣቦታት ዝሃቡና ኣይኮነን ኢሎም ጉባኤ ገይሮም ነሪኦመን ማለት እዩ ሕጂ ብዙሕ መፅሓፍ ቅዱስ ክቁነን እንከሎ ወይ ከዓ መፅሓፍ ቅዱስ ተናይ ሓዱሽ ኪዳን ብፍላይ ሓንቲ መፅሓፍ ኮይና ንክትወፅእ ብዙሕ ዓመታት እያ ወሲዳ ብዙሕ ጉባኤታት እያ ሓሊፋ ማለት እዩ ብዙሓት ኣቦታት እውን እቲ ቁኑዕ ዝበልዎ መፅሓፍቲ እዚን ኢሎም ገሊፆም ኣለዉ ማለት እዩ ስለዚ በዚ መሰረት እቲ ወንጌላት ተን 4 ተጠሪፈን ማለት እዩ ስለዚ ብኸምኡ እቲ ወንጌላት 4 ኮይኑ ግን ኣብተን 4 ግን ብዙሕ መንፈሳዊ ትርጉም ክንበን ንኽእል ኢና ማለት ምስ ወንጌል ከነተሓዘን ንኽእል ኢና ከም ዝብለኩም ከዓ ምስ መኣዝናት ናይ ዓለም እውን ምስቲ ወንጌል ማቴዎስ 28:19 ዘለውን ከነተሓዙ ንኽእል ኢና ማለት እሺ ቃላይ ወተስማዕልና ናቱ ሓወይ ፀገመለን ወላ ብጌጋ ይኹን ደይብ እስከ ድምፅኻ ስማዕናና ሕቶ ሕተት ሜቢ ኣረስተና ኣይኮነን እምበር እታ ወንጌል ትሕዝትኡስ እንታይ እዩ እዚኣ እውን ተትገልፀልና ፅቡቅ ነይሩና ወንጌል ማቴዎስ ኩላ ክንመሃራ ስለ ዝኾና ወንጌል ማቴዎስ ሕጂ ሓደ ግዜ ሕቶ ለዓሊ ወንጌል ስለ ክርስቶስ ጥራሕ እዩ ዝበሃል ሕቶ ለዓሊ እዩ ግን ስለ ናይ ክርስቶስ ኣመፃፅኣ ውልድነት ሃዋርያት እውን እንረኽቦም ኢና ኣብቲ መፅሓፍ ማለት እዩ ውልድነቱ እዚ ኩሉ ነገር ንረኽቦ ኢና ስለዚ ወንጌል ስለ ክርስቶስ ጥራሕ ድዩ ዝዘረብ ኣብዚ ቅርብ ከወላ መልሲ ክትበና ዳ ትኽእል ወይስ ኣብ ካልእ ግዜ ክንትንክፋ እዚያ ድሓን ካብቲ ግዜ ዝበልናዮ ስለ ዘለና ካልእ ግዜ ክንትንክፋ ግን መብዛሕትኡ መፅሓፍ ቅዱስ ብሓፈሻ ድሓን ወንጌል ንደፎ መፅሓፍ ቅዱስ ታሪክ ናይ ደቂ ሰባትን ናይ ድሕነት ናይ ደቂ ሰባት ታሪክ እዩ ደቂ ሰባት ከመይ ኢሎም ወዲቖም ከመይ ኢሎም ዲሒኖም ዝገልፅ መፅሓፍ እዩ ሕጂ ካልእ ተወሳኺ ግን የለን ማለት ኣይኮነን ግን ሙሉእ ኣይኮነን ንኣብነት ኣብ ጎይታን ኣምላኽና መድሓኒና ኢየሱስ ክርስቶስ ዝነበሮ ዘመን ኣብ ወንጌል ተፃሒፉ ዘሎ እቲ ጎይታ ዝገበሮ ተኣምራት ብሙሉእ ተፃሕፈን ሓቀ ዮሃንስ ከምኡ ዝብለና ወንጌላዊ ዮሃንስ ኣብቲ 22 ከባቢ ዘሎ እቲ ንሱ ዝገበሮ ብሙሉእ ተዝፀሓፍ ነይሩ ምድሪ እውን እንታይ እያ ኮይና ኢና ንብል ብራማ ኮይና እንተትኸውን ተፃሒፉ ሳይ እንተወደአን ኢልና ሳይ ንገብሮ ሓቀ ሕጂ እቲ ኩሉ ጎይታ ዝገበሮ ንድሕነትና ዝኸውን ተፃሒፉ እምበር ኩሉ ዝገበሮ ተኣምራትን ድንቂ ነገራትን ኣይተፃሕፈን ከምዚ ይብልቲ ኣብ ወንጌል ዮሃንስ ምዕራፍ 20:30 ኢየሱስ ድማ ኣብዚ መፅሓፍ ዘይተፃሕፈ ካልእ ብዙሕ ተኣምራት ኣብ ቅድሚ ደቂ መዛሙርቲ ገበረ ግናኸ ኢየሱስ ንሱ ክርስቶስ ወዲ ኣምላኽ ከም ዝኾነ ምእንቲ ክትኣምኑ ኣሚንኩም ብስም ሂወት ምእንቲ ክትረኽቡ እዩ ዝተፃሕፈ ኢሉ ሕጂ እቲ ክርስቶስ ዝገበሮ ተኣምራት ብምሉእ ተፃሕፈን ማለት እዩ ግን እንታይ እቲ ንሕና ክንኣምነሉን ክንድሕነሉን ንኽእል ነገራት እዩ ዝያዳ ተፃሒፉ ማለት እዩ ወንጌላት ክፀሓፉ እንከሎ መጀመርታ ወንጌል ማርቆስ እያ ተፃሒፋ ካብቶም ወንጌላት ካብ መልእኽታት ከዓ ገላትያ መጀመርታ ተፃሒፋ ናይ ሓዱሽ ኪዳን መጀመርታ መልእኽቲ ተፃሕፈት ናይ ገላትያ ካብ ኩሉ ፅሑፋት እንተሪእናዮ ማለት ናይ ገላትያ ቅድሚ ወንጌላት ንስያ ትመፅእ ማለት ብድሕሪታ ናይ ወንጌል ማርቆስ ከዓ ካብተን ናይ ወንጌላት ማለት ስለዚ ሉቃስ ሆኑ ዮሃንስ ሆኑ ማቴዎስ እታ ናይ ማርቆስ አንቢቦም እዮም ዝያዳ ፅሒፎም ማሲ ካብኡ ዝነበረ ሓሳባት ወሲዶም ምስኡ ኣሰማሚዖም ፅሒፎም ብፍላይ ካተን ሰለስተ ወንጌላት ንብለን ማቴዎስ ሉቃስ ማርቆስ
ሳይኖፕቲክ ጎስፐልስ ኢና ንብሎ ማለት ዝሰማምዓ ዝሳነያ ወንጌል ኢና ንብሎ ማለት እንጂ እዚ ሕጂ ንኣብነት ሉቃስ እዚ ካብቲ ናይ ማርቆስ ምርኩስ ገይሩ ከም ዝፀሓፈ ክንርዳእ እንተደሊና ኣብቲ ወንጌል ሉቃስ ምዕራፍ 1 እንታይ እዩ ዝብለና ንቴዎፍሎስ ክፅሕፎ ከሎ او ክቡር ቴዎፍሎስ ከምቲ ብዙሓት ነቲ ኣባና ብምልኣስ ዝተፈፀመ ነገራት ክፅሕፉ ዝጀመርዎ ይብል ሕጂ ራእዩ ከምቲ ብዙሓት ነቲ ኣባና ብምልኣስ ዝተፈፀመ ነገራት ክፅሕፉ ዝጀመርዎ መን እዮም ፅሒፎም ከም ቅድሙ ዝነበሩ ማለት ነው ኣብነት ማርቆስ ቅድሙ ይፅሒፉ ማለት ልክዕ ከምቲ ቦቶም ናይ መጀመርታ ናይ ዓይኒ መሰኻኽርን ናይቲ ቃል ኣገልገልትን ኣባና ዝተመሓላለፈ ይብል ኣሎ ስለዚ እቶም ብቐጥታ ምስ ክርስቶስ ዝነበሩ ሓደ ካብኦም እቶም ወንጌላውያት ማለት ማርቆስ ሕጂ ካብ ጴጥሮስ ይፅሒፉ እቲ ታሪክ ናይ ወንጌል ማርቆስ እቲ ማርቆስ ኢዳ ፀሓፊ ኣንበት እቲ ዛንታ ካብ መጀመርታ ዝፅሕፎ ዝነበረ ካብ ጴጥሮስ እመቤታችን በአካል ካብ መጀመርታ ክርስቶስ ተፈልጦ ምስኡ ዝነበረት ስለዝነበረት እቲ ብሙሉ ዛንታ ካብ ደና ቅዱስ ድንግል ማርያም ዝመፀ ዛንታ ማለት እዩ ምክንያቱ ናይ ዓይኒ መሳኽር እዮም ተባሂሎም ዘሎ ካብቶም ናይ መጀመርታ ናይ ዓይኒ መሳኽር ዝነበረት ከዓ ደና ቅድስት ድንግል ማርያም እያ ማለት እዩ ልክዕ ከምቲ ቦቶም ናይ መጀመርታ ናይ ዓይኒ መሳኽር ናይቲ ቃል ኣገልገልትን ኣባና ዝተመሓላለፈ ንዓይ እውን ካብ ኣብ ዝሓለፈ ቀረባ ግዜ ነቲ ነገር ካብ መሰረቱ ሒዘን ብጥንቃቐ ምስ መርመርክዎ ናይቲ ዝተምሃርካዮ ነገራት እርጉፅነት ኣፀቢቕካ ምን ክትፈልጥ ኣከታቲለ ክፅሕፈልካ ቁኑዕ ኮይኑ ትራእይኒ ዘሎ እንዳበለት ኣብ ወንጌል ሉቃስ ቴዎፍሎስ ዝፀሓፋ መልእኽቲ እያ ማለት እዩ ስለዚ ብኸም እዩ እቲ ወንጌል ተፃሒፉ ምናልባሽ ሕቶ መሊስ እያ ደይመለስካ ንቕረታ ግን ብኸም እዩ ተፃሒፉ ማለት እዩ ኩሉ እቲ ዛንታ ግን ንክርስቶስ ጥራይ ዕላሙ ንክርስቶስ እዩ ኣብኡ ግን ዝኣተው ብዙሓት ተዋሳእቲ ኣለዎ ማለት እዩ እቲ ዕላማ እቲ ቀንዲ መልእኽቲ ናይ ወንጌል ግን ክርስቶስ እዩ ንፅር ቃለ ህይወት ስሚዓልና ቃለ ሰናይ أبا أقول هذا عن حنت ملاك تخلف أحوات أبتحت زلهم أن جمرة ساعات ساعة منتهي بناي أوروبا ساعات أبعد إنجليز زلهم باهم حد ساعات ندحرت سلزخونة ساعة شو عدت هون على مالتي بناي سويس جرمن أو شويدن زلهم ساعة شو منتهي هون على بناي أبد سابا زلهم أحوات أبا أفريقيا زلهم باهم ساعات خسايز هون عصر تيز هون على مالتي تنجمرة ساعات أبا أمريكا تلهم كا 3 PM ناي PM هنا لو مالتي USA 3 PM بخومينا نجمر سوني ربع عربي يتمرتنا لو ما عندي توقيرنا لنا وانجيل ماتيوس أبزمت كتفكم متو كحالفكم انتان تمرتي ده حالفكم كا يوتيوب channel كفيتنا لنا أو سلام زرقحو أبز تحت تحفوا تانيكم حوات أفتناتي بروفايل مسكتكم أفتناتي تحتي هذا الأفتا تحتي بروفايل أبا لينك علاتكم نا يوتيوب لينك نعاد راح تنكفواش أو دايركت لتوصلكم من أفت channel مالتي بكا حطوت زيلا كنا عاطينا حواتنا ديكون بكا إيشي حتى خحتات الناشي سلام بكريستوس كريستيان بولد ولدان منفس قدس منفساويان تسمخم نخلهم مستفالي كلنا عالم زلهم سلام نيكزابير سلام تيبزح لكم امين قالي وتي سمع لنا سلا زمهارنا تكسصنا تبل حنتي شبشبتا كزمرنا اذا حتيتي اتبل كونفيز زندي خوينا إذا كريستوس تبل سمسي قدمي سقاوي دياس دهري سقاوي مصحف قدس تقسم يدلي مالتي እሺ ሓራይ ምናልባሽ ሳምሓዊ ኣነ ጥራይ ከይኮን ምናልባሽ ኣብረኒ
ቀጽል ኣሚንና ኣኸለኹ ምስ ወዳእኹም ቅድሚ ጸሎት ስለ ዝምሃረና ክብል ኣብ ቤተይ ግዜ ተሃልየኩም ማለት እዩ። እሺ ሓራይ ፀገም የለን ክትብል ይኽእል ዲያቆን መለሱላ ሞ ሽዑ ናባ ክድሓን ክትዘምድልና ይኽእል ዜና ገብርኤል ሓዊ ናባኸ ኣነ ዝኾነ ስታይ ኣለኒ ቀጽል እሺ ሓራይ ወድሓን እቲ ቅቡእ ወይ ከዓ ክርስቶስ ዝብል ናይ ስጋዊ ስም ዋላ ኣብቲ ምስለ ስላሴ ክንመሃር ከለና እቲ ናይ ስመ ስጋዊ ኢልና ንገልጾ ኢየሱስ ክርስቶስ ኣማኑኤል መድኃኔዓለም እንዳበልና ኢና ንገልጾ እቲ ሕጂ እቲ ብስጋ ዝተገልጸ ክርስቶስ ማለት እዩ ሕጂ ብስጋ ተገልጸ ንብሎ ዘለና መኒ ካብቶም ሰለስተ ኣካላት ሓደ ኣካል ዝኾነ እግዚኣብሔር ወልዲና ብስጋ ተገሊጹ ንብሎ ዘለና ሕጂ ብስጋ ተገሊጹ ንብል ከለና ናብቲ ናትና ባህርያት እዩ ማለት እቲ ቅድሚ ዘመናት ዝነበረ ዘመን ዘይቁጠረሉ ኣምላኽ ኣብ ማህፀን ቅድስቲ ድንግል ማርያም ሓዲሩ ካብቲ ካብኣ ስጋ ወሲዱ ዘር ወሲዱ ተዋሂዱ ሰብ ኮይኑ ተወሊዱ ዝተገለጸ ማለት ከማና ሰብ ኮይኑ ተወሊዱ ካብ ልደቱ ስጋ ሞቱ ግዜ ዝተቆፀረሉ ማለት እዩ ካብዛ ግዜ እዚኣ ስጋ ኣብዛ ግዜ ዝበሃል ዘሎ ማለት ስለዚ እቲ ክርስቶስ ዝብል ቅቡእ ዝብል ስመ ስጋዊ ነቲ ስጋዊ ዝምልከት ማለት እዩ ነቲ ስጋዊ እቲ ቅቡእ ተባሂሉ ዘሎ ከዓ እቲ ድሕነት ዝህብ መሲሕ ወይ ከዓ እቲ መድሓኒ እቲ ቅብኣት ዝበሃል ዘሎ ወይ ከዓ ተልእኮ ማለት እዩ እቲ ቅቡእ ክበሃል እንከሎ ካብቶም ሰለስተ ኣካላት ሓደ ኣካል እግዚኣብሔር ወልድ ተላዒኹ ካብ እግዚኣብሔር በፈቃድ ኣቦ በስምረተ መንፈስ ቅዱስ ኢና ንብል ሓከምሽ ብፍቃድ ናይ ኣቦን ብስምረት ናይ መንፈስ ቅዱስን ካብ ሰማያት ወሪዱ ከማና ሰብ ዝኾነሉ ምስጢር ማለት እቲ ምስጢር ስጋዊ ንብሎ ዘለና ማለት ስለዚ ካብ ደና ቅድስቲ ድንግል ምስ ተወልደ እዩ ንሕና ኢየሱስ ክርስቶስ መድኃኔዓለም ኢልና ስም ነውፀሉ ዘለና ማለት እዩ ንፅርተ ተኮይና ምናልባት ተዘይኮይና ግን መልስ ክትሓትም ትኽእል ኢኻ ኦኬ ኣብ ታሕቲ እውን ሊድያ ፅሒፋ ክልክላ ወንጌል ዮሃንስ 4:25 ሳምራዊት ዝገለቶ ማለት እዩ ኣብ ኢላና ያዕቆብ ተራኺቦም ነግረን ትኽእል ዶ ክብርሓዊ ቅሬታ ኩር ዲያቆነይ እንታይ تا تقصي وانجيل يوحنس مراف 4:25 سيدات على اللي حفتنا اوكي شنو كذا انت ترى خياغ ويتا املاح من حنا يسوع كريستوس نتاسامراوي سبيتي ماستيني لكل منا كله صحا هدا كلها امريكان سامراويت مايت لمنا الله الى ذي حتتو صحا سبعة سواء كان دلوا سواء كان ديلا كان نجرته جحاسوت كان دنوروا شعوت زلمنا كذا لما مخانتة فلتاني ركسي مستخدم الاسم لما كان يركي زلمنا نخذ ده نلاش كيف بلاش وتي قصدي كذا قبل كان كابت وينجل كان بقوم عليه بفلاتا يسوسن حانت سامراوي سبيتن زبل عقلال عندي انتهي زبل عبو قزاراربون كله انتهي بلا سكيل سبعي كتوعيكي نابزن إبلا تاسبيت مريسا سبعي يبلين بلوتو يسوس كا سبعي يبلين بون باكس تبو تدارفي حموشة سبعي نيروم هيهم إذا حج مساحزلون أي سبعي كني إذا حق تدارك بلا تاسبيتها قويتها إنسحان نبي مهانكا جانا حجي يرد عنا علو عبوتاتنا عبزن بعض سجلوا نشاطكم كنا سجل زجباء سفرة عب يرسالم أخون تقول بلوتو يسوس كا أتسبيت عبزن بعضي ويا عب يرسالم نبوذ يشغل الجزء كم مزمنني نشاطكم زي تفوتوا يخون تسجلوا إحنا قلنا امتحان كعب عايشين مو نتون نفوتوا هنا نسجل انتهنا أتوم بحق سجلتي نبوب منفسن بحق نسجلوا لا ساعات تمسيح
ንስኻ ሕጂ ኣቦ ከዓ ክንዲኣቶም ዝበሉ ሰገድቲ እዩ ዝደሊ ከመይ ኣምላኽ መንፈስ እዩ እቶም ዝሰግድሉ ከዓ ብመንፈስን ብሓቅን ክሰግድሉ ይግባእ በላ እታ ሰበይቲ ድማ እቲ ክርስቶስ ዝብልዎ መሲሕ ከም ዝመፅእ እፈልጥ እየ ንሱ ምስ መፀ ከዓ ኩሉ ክነግረና ይበለቶ የሱስ ከዓ ኣነ እዚ ዝዛረበኩ ዘለኹ ንሱ እየ በላ ሽዑቶም ደቂ መዛሙርቱ መፁ ምስ ሰበይቱ ክዛረብ ስለ ዝረኸቡ እውን ተገረሙ ግናኸ እንታይ ትደሊ ወይ ስለምንታይ ምስኣ ትዛረባ ኣለኻ ዝበሉ ሓደ እኳ ኣይነበረን ይብል ማለት ሕጂ ምናልባሽ ነታ ሕቶ ክትምልስ እቲ ክርስቶስ ዝብልዎ መሲሕ ከም ዝመፅእ ፈልጥ እየ ንሱ ምስ መፀ ኩሉ ነገር ክነግረና ይበለቶ ትብል ቃል ክርስቶስ ዝመፅእ ከም ምዃኑ ምስ መፀ ክርስቶስ ከም ዝበሃል ካብዛ ጥቕሲ እዚኣ ክንርዳእ ንኽእል ማለት እዩ ኣሚን እግዚኣብሔር ይኽብረለይ ኣብ ኣምደ ወርቂ ይፅሓፍልኩም ብጣዕሚ እግዚኣብሔር ይኽብረለይ እና እሺ ስለ ዝመሃረና ዝገስፀና ትብል መዝሙር ንበረከት ኣብኡ ከለኹ ክሳተፍ ብስም ስላሴ ብስም ኣብ ወልድ መንፈስ ቅዱስ ሓደ ኣምላክ ኣሚን ብመብርሃን ተማህፂና ሓቢርና እንዘምር ስለ ዝመሃረና ዝገሰፀና ቃሉ ዝሃበና ስለ ዝመሃረና ዝገሰፀና ቃሉ ዝሃበና ንእግዚአብሔር ይኹኖ ምስጋና ንእግዚአብሔር ይኹኖ ምስጋና ንእግዚአብሔር ይኹኖ ምስጋና አሚን ለእግዚአብሔር ይኹኖ ምስጋና ስለዝመሃረና ዝገሰፀና ቃሉ ዝሃበና ስለዝመሃረና ዝገሰፀና ቃሉ ዝሃበና ንእግዚአብሔር ይኹኖ ምስጋና አሚን ንእግዚአብሔር ይኹኖ ምስጋና ንእግዚአብሔር ይኹኖ ምስጋና አሚን ንእግዚአብሔር ይኹኖ ምስጋና ስለዝመሃረና ዝገሰፀና ቃሉ ዝሃበና ስለዝመሃረና ዝገሰፀና ቃሉ ዝሃበና ንእግዚአብሔር ይኹኖ ምስጋና አሚን ንእግዚአብሔር ይኹኖ ምስጋና ንእግዚአብሔር ይኹኖ ምስጋና አሚን ንእግዚአብሔር ይኹኖ ምስጋና አሚን ወስብሐት ለእግዚአብሔር ሎል ወለወላዲቱ ድንግል ወለመስቀሉ ክቡር ፅን ኢልኩም ዝሰማዕኹም ንእግዚአብሔር ኣምላኽ ኣብ ትገብርዎ ኩሉ ፅን ኢሉ ይስማዕኹም እግዚኣብሔር የኽብረለይ ዌልካም ዲያቆን ክቡር ሓውና ንፅኻ ኣሚን ማርያም ላእቲ ይስማዓልና እግዚኣብሔር ኣብ ቤቱ የንበርኪ ተባረኺ ዕምደ ዘብል ኣብ ልብና ይሕድረልና ዲያቆነን ጓዕ ድሓን ተደመለስካና ሓበሻ ዝኾነ ነገር እንተዘየላ ኣነ ስራሕ ስታርት ክገብር ክጅመር ስራሕ ምክንያቱ ንሰዓት ገለ መለ ንፀንሕ መሲልኒ ዳርጋ ሰዓት 3 ሰዓት ዝኣክል ዘለኹ ፅባሕ ሒዝናካ ሶሪ እያ ናኖ ፀገም የለን በቃ ተሓንቲ የራኽበና ረቡዕ እሺ ኣብ ጸሎትኩም ዘምሓተ ይغنልና አሚን አሚን ሰማሐዊ ቃለቤት ይስማዓልና ጓዕ ሰላም መጽሐ አይተጥፋና ይኻ እዙም ዝማሬ መዳእኽቲ ይስማዓልና ኣባሃዊ ኣነም ክዝምር ዶ የላ ብሩኻት ይቀጥሉ በቃ ኣብ ጸሎትኩም እሺ ደስታ ብደስታ ከማነ ኣብዚ ኸደ ክዝምር ኢለ ደይ ባማንኻ ክዝምር ኢለ ደይ በሎ ኺኻትፍ እኔው ጽቡቕ ሓፍሻ ደስ ኣብዚያ መብራህቱ ከሰተ ሓቲትዋ ዘሎሲ እሺ ነበረ ክጣን
أنا مكساتف ካብቶም 4 እንስሳ ኣየናይ እዩ ኢልና ኣሎ ንወንጌል ንሐዋርያዊ ማቴዎስ ይመስለኒ نحن حواري وماتيوس مش تنكفنا نيرا عن توي زينا ببوزح مثالي لو مش لحكي مش 4 انسسا قص سب قص نسري قص انبسانا قص لحمي ني 4 وانجيلا مثاليهم كل 4 معزن نيز عالم زي مثالي ني 4 وانجيلا يعني 4 افلاقات ناي جنتون ني 4 وانجيلا مثاليهم كان 4 مجب تخاخب تزبهر له ماتي حلم من ميل ملكيه ناري لنا وحش 4 لو هات 4 مجب تخاخب تزبهر ناتهم مثالي ناقن تحت خبني 4 انسسا ስለዝኾነት ካብቶም 4 እንስሳ ራእይ ዮሐንስ ምዕራፍ 4 ምዕራፍ 5 ይገልጾም ማለት እዩ ገጽ ሰብ ዝመስል ኣሎ ብሎ ገጽ አንበሳ ገጽ ለሐሚ ገጽ ንስር ዝመስል ዝብሎም ማቴዎስ ብሰብ ዝመስል ማለት እዩ ማቴዎስ ብገጽ ሰብ ዝመስል ምንታይ ብገጽ ሰብ ተመሲሉ ኸዓኒ ኣቀድማ ቢሎም ሕዋትና ምክንያት ጽሕፈት ከረድኡና ከሎ ማቴዎስ ወንጌል ክጅምር ከሎ ብሓረግ ትውልድ ስለ ዝጅምር ማለት እዩ ናይ ክርስቶስ ናይ ኢየሱስ ክርስቶስ ናይ ትውልድ ሓረግ ወደ ዳዊት ወደ አብርሃም ይሉ ስለ ዝጅምር بزرع ويكانتايم كاب بوتات ويكانيك بزرع بس يزخون ناي بوتات ولد سلا زرزر ناي سبات ماتي ابراهام نيسا ولد يساو ني يعقوب ولد يعقوب نخص ولد እንዳበለ ለዝመጽ ዘኻ ናይ ሰባት ናይ ትውልድ ዘር ስለ ዝኾነ ብኸም ይገጽ ሰብ ተመሲሉ ማለት እዩ ብገጽ ሰብ ዝምሰለ ማቴዎስ ማለት እዩ ናይ ሓረግ ትውልድ ስለ ዝጽሕፍ ማለት እዩ በአንበሳ ዝምሰል ማርቆስ እዩ بلحم زمسل لوقاسي أو مسبحنا خرينا بنسر زمسل كاي يوحنس مالتي هاجرون زين عرفتن هاجروا فلسطيني من الوقت عنتي زين نقرأكم يتخصص جيرنير هاجروا فلسطيم أو إسرائيل فلسطيم تما هسال هاجر سلزنا بتشجع زين هاجروا فلسطيمي عرفت خاطكم تعسى تخلتي مالتي برختنا وانجيلا وقدس ماركوس صحافلنا الوقت عنتي تتقيس نيري نمنتاي وانجيل صحيفو زبل تتقيس نيرو وي كان منتاي وانجيل صحيفو نزبل بتليتهم كاب ايهود زمصو كريستيان توم ايهودايان يጨንቆም ነይሩ ማለት ክርስቶስ ወደ ዳዊት ወደ አብርሃም ድሕዳ ኮይኑ እስከ ቆጽርኩም አርኢና ወይ ካኒ ቆጽርኩም ሰፊርኩም ንገሩና ብሎም ነይሮም ስለዚህ ንሶም እንቶም ተማሃሮ ናይ ማቴዎስ ከረድኦም ስለዘይከኣሉ ምስ ሓተትዎ መጀመርያ በቃል ነጊሮም ድሓር ግን በቃል ዘሎ ስለዝርሳዕ ብጽሑፍ ዘሎ ስለዝውረስ ጽሒፉ ሰይድሎም ማለት እዩ ዘርዚሩን በቲኑ ምክንያቱ ዘርዚሩ ጥራሕ ጽሒፍሎም ተትኾን ዘርዚሩ ማለት ካብ አብርሃም ክሳዕ ክርስቶስ 42 ትውልዲ ማለት እዩ ክሶን ክስተወለደ ዝብል ዘርዚርና ድሕሪና በቲና ድሕሪና 42 እዮም ብጥቕልል ከዓ 3 እዮም ካብ ዳዊት ክሳዕ ዛሬት ካብ አብርሃም ክሳዕ ዳዊት ካብ ዳዊት ክሳዕ ፍልሰተ ባቢሎን ወይ ናይ ባቢሎን ስደት ካብ ፍልሰተ ባቢሎን ከዓኒ ክሳዕ ክርስቶስ ዘሎ በብሰለስተ እንዳገበረ ዘነጊሮ ማለት እዩ ምክንያት በቲኑ ጥራሕ ወይ ዘርዚሩ ተጽሕፈሎም ነይሩ አይ በቲኖም ሐዋርያት በቲኖም በር ጠርኒፎም ክጽሕፉ ይክእሉ እዮም ብበሎ ጠርኒፉ ተዝነግሮም ነይሩ ከዓኒ ጠርኒፎም በር በቲኖም ክጽሕፉ ይክእሉ እዮም ስለ ኢሎም ምክንያት ምእንቲ ከይረኽቡ ኢሉ በቲኑን ጠርኒፉን ነጊሮም በቲኑ ማለት 42 ትውልዲ ነጊሮም ብዝርዝር ከዓኒ ብሰለስተ በ14 ከፊሉ ካብ አብርሃም ክሳዕ ዳዊት ካብ ዳዊት ክሳዕ ባቢሎን ዝወርዱ ካብ ባቢሎን ዝወርዱ ከዓ ክሳዕ ክርስቶስ ትውልድ እናበለ ሰለስተ ግዜ ብሰለስተ ከፊልዎም ማለት እዩ ብሓፈሻ ወንጌሉ ጽሓፈሉ ምክንያት ግን እቶም ህዝቢ ስለ ዝሓተተው እዩ ማለት ናይ ኢየሱስ ክርስቶስ ናይ ትውልድ ሓረግ ነገረና ምስ በሎ ብመጽሓፍ ጽሒፉ ከምሰደሎም ንርኢ ማለት እዩ ምናልባት ኣባ ሓዊተ መሊሳት ኮይና ነቲ ሓውና እንዳፅሒፍልና ነይሩ ክትፅሕፈን ቃል ሂወት ተስምዐልና ኢሉ ኣሎ ብጣዕሚ ፅቡቅ ዋተ መሊሳት ለያ ትኾን ግዜ ተዘሒዝናካ ናይ ልዱ ሓፍትናሲ እታ መፅሓፈ መቃብያ ሓንቲ ተቕስላኽትን እያ ዝደለያ መጽሐፈ መቃብያን ኣነ እንኳን የብለይ መጽሐፍ ናይ ካልኣይ ቆልና ኦኬ ፅናሕ ኣነ እውን ላትንስካ ፍቅዲ 21 ደልያታ ዘላ መስለና እሺ ናይ ፅባሕ ርእሲ መሪፅኩም ኣይመረፅኩምን ሶኒ ሮባ ዓርቢ ክትብል ሰሚዐካ ኣይመረፅናን እዋ ኣይመረፅናን ንስኻ ዝኾነ ሓሳብ ተለካ ክንትንክፎ ዘለና ምናልባት ዜና ወፂ ድሓር ተመሊሱ ፅቡቅ ላ ተዘይኮይኑ ሓን ብውሽጢ ክድብለሉ እዩ ብዛዕባ ናይ ነገረ ቤተክርስትያን ተንርኢ ፅቡቅ ነይሩ ኣብተን ክልተ መዓልትና ማለት እዩ ኣብ ሰሉስን ሓሙስ ፐርፌክት ብጣዕሚ ነገር ቤተክርስትያን ከዓ ፅቡቅ ነይሩ ኣብቲ ናይ ነገረ መለኮት እውን ተትንሪኦ ፅቡቅ ነይሩ ከይሰብሓና ኢለ የሱ ዳ መኻድና ይተርፈናኒ ግን ፅቡቅ ሓራይ መኻድና እውን ኣይተርፈናኒ እሺ ከምዚ ደለኩም ዝጠዓመኩም ድሓን
ايش دهنا خاطب اللي هون مدب حيزو هيلو ايش عم ببل مبل اوكي كاميرا خفت حاسبه صعبيات لا اوكي دهان كان ببلكم يفوت اسران حدا يهودا نيقونور كم سعارو عاتمل قالات يهودا نتم سبعبي فنان حابم مأنتي امنتمن مأنتي هاجرمن تحقسو كم زموتون أدالوهم بدحرزي يهودا نتي سراويت أب أربعة كفلي كفالهم ويكا خفلهم يا تبدلا اوكي اللي بدو حفت انت عينت حسابي نخن حزاب زي تلغي مساهم بس كم يمشخم زقابير مسكن كم يمسخي ندير مسكن أهل السنة يسمع لنا نخلهم هاي أنت زعمتوا حفتنا زمزة حسابسي من البات ويا قدامي قال عندها هالس لزرزر مصحف مكاويان بسرعة زي نكره وان خلنا جنسي تا سويت انت إلى اللافتي يوهانس 4 زلسي نسو كرست نسو تي كرستوس مسمز كل نجرن أي إلى كرستوس زولو إلى أيات ذاري وادلا زولو ختول كلاس إنته هالخمس أن حيزر يكا كرستوس زولو مسح كم زمتسي فلت الله كرستوس زولو مسح كرستوس زولو مسح مجن إنته هالخمس أن حيدر يتحسبنا تامالتنا أو نقول كده المصحف ونسي فلايتي عن أباها بسرعة تركوا نمبر أفتح مصحف المكاويانسي كرستوس كم زمتسمو برهان صحي كم زخون اللهم تم هزبي تم أب تحت بارنت نور خعنسي حارنت ننات الناس كم زخون اللهم جلزوا الحسب اللي هو مصحف المكاويان قال بغالسي كرستوس زول اللي هو أبقى لدي بلد اللي مثلا دلاس عم بحاول كساي أنا يوم حارني لي أخي أنا يوم حارني لي أخي تخون ليدو روح اللي على مسناي تقدرنا إيش أوكي هذا أنا بمحارني يريا تأجمي لأنها من الوقت واحد عجينا رأيني خمس أموني أنا محيزركم خمس يعني محارني متحف قدس لزلني مسناي أوكي مكابين تبو أوكي تانا مكابين دلا تففتي كونات مالدي أبقى لا يكوننا أيكونن كساي كترجمه خلو ناي مازوريتك تكست إننا ناي كساي تكست لزلو قرب كساي له هذا ناي جز بعلو التكست مالتي كان بعلو زلنا حجنا مثال دانيال حجنا أمنت مقدس تتهنت اسكا كريستوس نجوز وأمزت تتمزبر بالحساب نيرو أمنا تقرنيا نرخبونا ماتي حسابه تكست قولي لله ترجم كله ماتي እና ከምዛ ዓይነት ኣሎ እንጂ ሲራክ ንባዕሉ መቃበያ ዳንኤል ክርስቶስ ዝብል ቃል ኣሎ ማለት እዩ ልድንዑ ያ ክትብለና ክርስቶስ ዝብል ቃልሲ ይፅበይዎ ነይሮም እዮም ሕጂ ክርስቶስ ወላ ተዘይኮነ ብዕብራይስጥ ቃል መሲሕ ዝብል እቲ መሲሕ ከም ዝመፅእ ብግሪክ ተፃሓፈ ኸ እቲ ናይ ሰባ ሴፕታጁን ከዓኒ ሴፕታጁን እቲ መሲሕ ዝብል ክርስቶስ ኢሎም ስለ ዝተርጎሞ ብዙሕ ግዜ ካብ ሴፕታጁን ዝተተርጎመ እዩ ክርስቶስ ዝብል ንረኽቦ ማለት እዩ ዕብራይስጥ ተኸይኑ ግን ያው ሓደ ሓደ ግዜ መሲሕ ብሎ ሓደ ሓደ ግዜ እውን ولا نبي لو مخسك قبر زحلفو ماتي ويك حلفو وصل الزخالو أو يتات قرب سكسيالو ناكا وصفت رشي قري خلا كاين جالو يدوزو تالو أو زينام تمري شما دوصلو أو ناسي أي بحافظ أسي أنتن كمتي مش كريستوس قدمي مولادسي أنت لمثال حدي أو يوحنس ونجل ولا معرف حدا ونسي النبي ديخا ويس كريستوس ديخا ويس إلياس ديخا تيجي تجاكسخو من داول سي حتى ويومنا بسرب أيهوداويان زين دسي كريستوس قد مكابد إنجل مريم مولاد ونسي زو ما سمعت زياتهم سي صبي وخمس نور بزو ما سمعت زيهم خمس وعكفت سوينا مخانو مسترزت حزي مثلا تيجي تجاكنا اليوم أسمعت زياتهم سنعوش فلوطات يوم نيرهم جن من يوم عزي مزة بخمي يقبل ودخه ويسك أوان وجلجن ياو مستني حدث كده مستعمل مزازا جلسوا زو سنينا قدم مولاد ونسي قدم كابدن جل مريم بسقام جلاس ونسي
ክርስቶስ እናተባሃለ ከምዚ መፀውዒ ሽሙ ከምዚ ፀንሐ ሲ አይደን ዝተማሃርኩ ይመስለኒ ግን ትፅሓፍዎ ኣብ ገዛ ስለ ዝገደልኩስ ብዙሕ እውን ስለ ዝገበረ ከስታውስ ከዓ ኮን ሕዚ ቃለ ሕይወት የስማዓልና ልዩ ሓፍተይ የለን ኣይኮና ኣሎ እዩ ሓሳብ ፅባሕ ምናልባት መፅሓፍ ምስ ሓዝና ይኸነ ምፀልክ ኢልና ኢና እምበር ዝበልክ ሓሳብ ክርስቶስ ዝብል ኣሎ ኣብ ናይ ብሉይ ኪዳን ግን ብዙሕ ግዜ ክርስቶስ ዝብል ግን ቃል አንተ ስለ ነጊሮምና ነበሩ ናይ ግሪክ ቃል እዩ ማለት እዩ ብዕብራይስጥ መሲሕ ወይ ጆስዋ ዝብል ቃል ስለ ዝጥቀሙ ናይ ሰብዓ ሊቃናት ትርጉም ተረኪብና እዩ ዝበዝሕ ግዜ ክርስቶስ ዝብል ንረክብ ዝብል ሓሳብ እዩ ግን ፅቡቅ ኣለኺ ናይ ሓድሽ ኪዳን ንባዕሉ ያው ናይ ዮሃንስ ወንጌል ብቋንቋ ግሪክ ስለተፃሕፈ ንስኻ ዮሃንስ ዲኻ ወይ ኤልያስ ዲኻ ወይ ከዓ ክርስቶስ ዲኻ ክብሎ ከለዉ እዚ ተስፋ ስለ ዝነበሮም ማለት እዩ ከጥምቕ ከሎ ዝሓተት እውን ምክንያቱ ዝመፅእ ክርስቶስ ንሱ ተስፋ ዝተገብረሉ ናይ ኦሪት ሕጊ ኩሉ ከዓ ዝፍፅም እና ብናይ ነቢያት መንገዲ ዝመፅእ ምኳኑ ይፈልጡ ስለ ዝነበሩ እዮም ስለዚ ፅቡቅ ኣለኸ ክብለኪ ኢለ ማለት እዩ እና ቃለ ሕይወት የስማዓልና ኣብ ባሕዊ ምናልባት ፀሎት እንተንገብር በዘይወዲእና ተወዲና በቃ ዲያቆን ዜና ገብርኤል መፅኦም ኣሎ ሞ ንፅባሕ እንታይ ዓይነት ኣርእስቲ ሓሲብኩም ነርኩም ንገሩና እሞ ዜና ገብርኤል ንፅባሕ ካብ ወንጌለ ማቴዎስ ምዕራፍ 1 ብምእታው ማለት እዩ ንዓ ክሪኣ ኢና ንሮብዓ ይበልና እንዲና ሰዳ ንፅባሕ ኦኬ ንፅባሕ ክሳይ ክንገብር ኢና ብዛዕባ ትምህርቲ ኣቦታት ክብል ፀኒሑ ክስቶ ዲያቆን ሜሮ ኣይ ድሓን ኣርእስቲ ዝሓዝዎ ተሎ ሽግር የለን ነገረ ቤተክርስትያን እንተለና ከመይ መስለኩም ኢልና ሓስብ ኢና ዜና ሓወይ ኣብ 35 ይገፍሓና ዶ ንግዜ ንረክብ ኢና ምናልባሽ ምስ ስራሕ ገለ ክሳይ ከይኮነና ግን ድሓን ክንዛረብ 2 ሰዓት ፅቡቅ ነይሩ ዘሎ ሰሙን ዋላ ክሳይ ክንገብራ ፅባሕ ግን ብናተይ ሓሳባት እዚ ናይ ብቋንቋታት ምፅላይ ዝብል ከነብስላ ኢና ፅባሕ ኩላትኩም እዛ ፕሮቴስታንት ቋንቋታት ምፅላይ ዝብልዎ መፅሓፍ ቅዱሳዊ ድዩ ካበኦም ከጀሚሮሞ መሰረቱ እቲ ቋንቋታት ንፅሊ ኢና ገለ ዝብልዎ ዘለዉ ከምቲ እቲ ቋንቋታት ዝብል ኣሎ እንዲ መፅሓፍ ቅዱሳዊ ማለት እታ ናይ መጀመርያ ቤተክርስትያን ካብቲ ዝተዋሃባ ፀጋታት ብብዙሕ ቋንቋታት ክዛረቡ ሃዋርያት እዩ እዚ ትርጉም ዘይብሉ ዘውፅኦ ቃላታት እንሻሎ እዚ ናይ ፕሮቴስታንት ንሱ ካበይ ይመፅዩ መሰረቱ ሲ ካበይ ይመፅዩ ነዚኣ ኣፀባቕ ኣቢልና ብታሪክን ካብ መፅሓፍ ቅዱስን ኣምፂና ከነብስላ ኢና ፅባሕ ንሳ ፕሮግራም ሒዘ ኣለካ ኣነ ምናልባሽ ሰዓት ክንደይ ንግበራ ገለ ትብል ግን ክንዘራረብላ ንኽእልና ድሓን ብውሽጢ ክንዘራረብ ኢና ፅቡቅ እዩ እሺ ዜና ሓዊ የሰማምዒ ፅቡቅ ሓሳብ እሺ ሸሞንተ ጥዕመካ ድያ ዲያቆን ሜሮ ከምዛ ናይ ሎማ ዓንቲ ናትና 9 ግን ዓንቱ 10 ክትብል ሰሚዐካ ሞ ናይ ኣፍሪቃ ሰዓት 9 እዩ ናትኩም 8 ፀገም የብሉ ትጠመኒ እያ 2 ሰዓት ኢና ነፈላለምሳኹም 1 ሰዓት እዩ በቃ ወሳኝ ንግበር ፅባሕ ዋላ ቀድማ ኣቢልና ክሳይ ክንገብር ከይመስመታ ክሳይ ቀድማ ኣቢልና ድሓን ክንዳዋሉ ሞ ሽዑ ኣብ ራንደምሊ ክሳይ ክንገብር ክንኣትዋ እሺ ሊዱ ተዓዲም ክለኽ ብዚኣ ተመክሮ ስለ ዘላተከ ከይትተርፊ ፅባሕ ሊድያ ንፈልክን ተመክሮ ጌርክለኽ ብዚኣ ጀሚር ግዲ ገጥ ኣቢሎም ክገና ፀኒሕን ቲክቶክ ሊዱ ክትምህረና እያ ማለት እዩ ፅባሕ ቋንቋታት ክለ ዝብልዎ ካበይ እንታይ እዩ ከመይ መሰረቱ መጀመርታ ንዕኡ ዝተጠቀሙ መንን ገለዝና ፅቡቅ ጌርና ብታሪክን መፅሓፍ ቅዱስን ከበየ በቃ ብጣዕሚ ፅቡቅ
ናይ ፅባሕ ሰባት ይበለልና እሺ አሜን። በቃ ጸሎት ግበሩልና ዲያቆናትና ክናአጽሽ በል ዲያቆኔ ወዳና እሺ እሺ ሓራይ ሕልና ንጸሎት ነዳሉ ኣብ ቅድመን እንታይ ንምሕታት እንደወይድና ከም ዘለና ሕሳብ ንዘክርን መላ ኣካላትና ሰውነትና ከዓ በቲ ጎይታናን ኣምላኽናን መድሓይናን ኢየሱስ ክርስቶስ ዝተሰቕለሉ ትምህርተ መስቀል ገጽና መላ ሰብነትና ምስ ስላሴ ሓደ ግዜ ንማዕትብ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በሰላም ዘዋዓለ አምላኽ በሰላም አምሲ በሰላም ይሕድረና በሰላም ዝሕደረ አምላኽ ከዓ በሰላም የውዕለና ትምህርትና ይግለጸልና ንዝመሃርና መምሃራን ከእግዚአብሔር አምላኽ ቃል ሕይወት የስማዓልና ቃል ሕይወት የስማዓልና ስሙምን ስምናን ከዓ ዘይተሓልፍ ዓምደ ሕይወት ኣብ ኢየሩሳሌም ሰማያዊት ይጽሓፈልና እግዚአብሔር አምላኽ በእምነትና ክሳብ መጨረሻ እስትንፋስ ክንጸንዕ ናቱ ሰናይን ቅዱስን ፈቃዱ ይኽነልና። በረከተ ረድኤት ናይ ሊቀ መላእክት ቅዱስ ገብርኤል በረከተ ረድኤት ናይ ቅድስት ድንግል ማርያም ክፈለና። እግዚአብሔር አምላኽ ካብ ዘቐንዕትን ቅድስትን ኦርቶዶክስ ተዋህዶ ሃይማኖት ወፂኦም ጠፊኦም ንዘለዉ ኣሕዋትና ብዓይኒ ምሕረት ጠሚቱ ናብ ዘቐንዕትን ቅድስትን ኦርቶዶክስ ተዋህዶ ሃይማኖት ብንስሓ ህይወት ክምለሱ ካልኣይ ግዜ ናይ ንስሓ ዕድል ክቦም ናቱ ሰናይን ቅዱስን ፈቃዱ ይኽነለን። ኣነ እውን ብእምነትን ብንስሓን ፀኒዕና ክንነብር ብፀጉኡ ይደግፈና። እግዚአብሔር አምላኽ ንዝምሁርና መምሃራን ዕድመን ጥዕናን ይሃበልና ቃል ሕይወት የስማዓልና። ንዝደኽሙ ኩሎም እግዚአብሔር አምላኽ ይድኻሞም ዓስብን ዋጋን ይኽፈለና ንበል አቡነ ዘበሰማያት አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃዲከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ውስተ መንሱት